ፍራስና ሳፍላና ባባ ካለንታትና፣ ፍራስና ሳፍላና ባባ ካለንታትና፣ ወዳዋት ሳፍላና ዋል ሓፍራ ሱራትና፣ ወዋልዳር ሳፍላና ሸሪክ ትተጎማትና፣ እብራሂም ስልጣን ሳፍላና ሳፍለለዩ ላፍያትና፣ ወላሳብ ሳፍላና ማክሰና የመርባትና፣ ወካብስ ሳፍላና ቀዋል እግራለንታትና። ሉል ባሕሪ። ወካብስ ሳፍላና ቀዋል እግራለንታትና። ምስና ወስሊ ማይና ምስል ሳና ለሳትና ወደ ቤት ዴራ ባባላት ግዳትና። ሳቢ ሳቢና ናምበር 3። ፍራስና ሳፍላና ባባ ካለንታትና። እብራሂም ስልጣን ሳፍላና ሳፍለለዩ ላፍያትና። ወዋልዳብ ሳፍላና ሸሪክ ትተጎማትና፣ ወደ ሐሳብ ሳፍላና ማክሰና የመርባትና። ዓብደል እድሪስ ሳፍላና ኢዴና ትዌጣትና፣ ወካብስ ሳፍላና ቆል እግናለንታትና፣ ወግድፍል ሳፍላና ይትካፈለት ይትካረ መሳያትና፣ ወዳንጌል ሳፍላና ሙማላናውያትና። ምስና ወስሊ ማይና ምስል ሳና ሌሳትና፣ ወደ ቤት ኢዴና ባባልሃት ግዳትና የሎት ከፈም። ሰላም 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 ኩልኹም፣ መርሓባ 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 መርሓባ። ሉል ባሕሪ። ፍራስና ሳፍላና ባባ ካለንታትና። ፍራስና ሳፍላና ባባ ካለንታትና፣ ወዳዋት ሳፍላና ዋል ሓፍራ ሱራትና፣ ወዋልዳብ ሳፍላና ሸሪክ ትተጎማትና፣ እብራሂም ስልጣን ሳፍላና ሳፍለለዩ ላፍያትና፣ ወላሳብ ሳፍላና ማክሰና የመርባትና፣ ወካብስ ሳፍላና ቀዋል እግራለንታትና። ወካብስ ሳፍላና ቆል እግራለንታትና። ምስና ወስሊ ማይና ምስል ሳና ለሳትና፣ ወደ ቤት ዴና ባባላት ግዳትና፣ ወየሎት ከፎ ምስላ ባትካራ ላፍያትና። ፍራስና ሳፍላና ባባ ካለንታትና። እብራሂም ስልጣን ሳፍላና ሳፍለለዩ ላፍያትና፣ ወዋልዳብ ሳፍላና ሸሪክ ትተጎማትና፣ ወደ ሐሳብ ሳፍላና ማክሰና የመርባትና፣ ዓብደል እድሪስ ሳፍላና ኢዴና ትዌጣትና፣ ወካብስ ሳፍላና ቆል እግናለንታትና፣ ወግድፍል ሳፍላና ይትካፈለት ይትካረ መሳያትና፣ ወዳንጌል ሳፍላና ሙማላናውያትና። ምስና ወስሊ ማይና ምስል ሳና ሌሳትና፣ ወደ ቤት ኢዴና ባባልሃት ግዳትና የሎት ከፈም። ሰላም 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 ኩልኹም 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 ኩልኹም። ሼር ኤንድ ኢንቫይት በልዎ። እቲ ግዜ መታን ክንቁጥብ። next 10 hours. ሰላም፣ ሰላም፣ ሰላም። Share and invite, share and invite, share and invite, share and invite. Share and invite. ቅድም ሰላምታ ክህበኩም፣ ኣርእስቲ ኸኣ ክነግረኩም። መጀመርያ መደብና መደብ ደቂ ሓደ ልቢ፣ ምዑታት ደቂ ምዑታት፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም ከኣ? ምኽንያቱ ሓደ ክልተ መዓልቲ እንድሕር ዘይኣተኹ ከኣ ናፍቐኩም እንድየ፣ ነዊሕ ኮይነ እንድየ ጥዕመኒ። ሰላም ከም ትብሉኒ ከምቲ ወትሩ ተጠራጢረ ኣይፈልጥን እየ። ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ። ሕራይ። እንኮ ኣብ ዓለም ሰላም ንዘርእ፣ ሰላም ንዓጽድ፣ ብጀካና ኣሎ እንተኢልና ካሊእ ከምዚ ንሪኦም ዘለና ኣኽላባት ማለት እዩ። ሕራይ እምበዓር ናይ ሎሚ ምሸት ኣርእስትና ካብ ኣኽላባትን ሃመማን ኣይክንወጽን ኢና። ኣርእስትና ኣብኡ እዩ ክኣቱ ሎሚ ምሸት። እዚኦም ኣኽላባት ግን ኣብ ክልተ እዮም ዝኽፈሉ። ኣኽላባት ናይ ስዑዲ ዓረብን ኣኽላባት ናይ ደደቢትን እዮም ዝበሃሉ። እዞም ኣኽላባት ናይ ደደቢትን ኣኽላባት ናይ ስዑዲ ዓረብን ንዓና ንኤሪትራውያን እንታይ ኮን ይገብሩና? ክገብሩና ይኽእሉ። እስኪ ምናልባት ናይ ስዑዲ ዓረብ ኣኽላባት ክነብሑ ከለዉ፣ ናይ ደደቢት ኣኽላባት ክነብሑ ከለዉ፣ ነንሕድሕዲኦም ከማን ኣይራኸቡን እዮም። ብቋንቋ ኣይረዳድኡን እዮም። ሕጂ ምናልባት ኣብ መንጎኦም እስኪ ሕራይ ወዳ ዋላ ብኣፈጣጥራ ስዑዲ ዓረብ በዚ ሰሜን ኣላ። እዞም ኣኽላባት ናይ ደደቢት ከኣ ብደቡብ ኣለዉ። ብክልቲኦም ውሕውሕ እንድሕር ኢሎም ኣብ ውሽጢ ዘለናስ ንዓናስ እንታይ ኮን ይስምዓና ኸውን? ወይ እንታይ እዮም? ንዓና ድዮም ዝሕልዉና እቶም ኣኽላባት ውሕ ክብሉ ከለዉ? ወይ ንዓና ድዮም ዝጎድኡና? እስኪ ኣብዚ እስኪ ገለ ምኽርኹም ሃቡኒ። ምኽንያቱ እዞም ኣኽላባት ናይ ስዑዲ ዓረብን ኣኽላባት ናይ ደደቢትን፣ ደደቢት ትፈልጥዎ ኢኹም። መደበር ናይ ማሕበር ለማኖ ትግራይ ማለት እዩ። ኣጋይሽ ከይትኾኑ። ኣነ ኣይወፅን እየ ካብኡ። ካብ ደደቢት ማለት መደበር ማሕበር ለማኖ ትግራይ ማለት እዩ። ሃመማ ዝበቆልሉ። እንጂ እዞም ኣኽላባት እዚኦም ውሕውሕ ድብሉ ዘለዉ ለንቀነ ንርኢ ኣለና። ብገለ ገለ ውሕ ውሕ ነንሕዲኦም ካይሰማምዑን እዮም። ልኡኽና ከም ዝሓበሮ ኣብቲ ውሽጢ ዋላ ብቋንቋ ይረዳድኡን እዮም። ዝገርመካ በፍጹም ዋላ ተመሲሖም ክድረሩ እውን ኣይክእሉን እዮም። ሕጂ እዞም ኣኽላባት ዝነብሕዎ ዘለዉ እስኪ ንዓና ንኤርትራውያን እንታይ ኮን ክገብሩና ክእሉ? ምኽንያቱ ካብ ምንባሕ ሓሊፎምሲ እንታይ ኮን ክገብሩና ክእሉ? እስኪ ገለ ምኽርኹም ሃቡና ንሎሚ ምሸት ትኸውን እስኪ ካባኹም። መቸም መደብና መደብ ደቂ ሓደ ልቢ በጀካ ሃብታማትን ኣዝዮም ሓያላትን ካልእ እኳ ኣእትያ ኣይትፈልጥን እያ። ባዕላ እያ ትነጽጎም፣ ሪጀክት እያ ትብሎም። ሕጂ እስኪ እዞም ኣኽላባት ናይ ስዑዲ ዓረብን ኣኽላባት ናይ ደደቢትን እንታይ ኮን ገብሩና ኾኑ? ወይ እንታይ ኮን ኸውን ትደንብሖም ደሎ? እስኪ ትደንብሖም ደሎ ኸ እንታይ ኮን ኾኑ? እቲ ምንባሕ ኸ ንዓና ይጎድኣና ዶ ወይ ትንክፈና ዶ ኸውን? እስኪ ገለ እስኪ ንበል። እስኪ ገለ ንበል እሞ ገለ ምኽርኹም እስኪ ኸዓ ነዚ መደብና ሸሽ በሉሉ ኢኹም። ከምቲ ልሙድ ሃይ በሉኒ ኢኹም። ስጋዕ ሃይ ትብሉኒ ኣዘናግዓኩም እየ። ሼር ኤንድ ኢንቫይት በልዎ። ሼር ኤንድ ኢንቫይት በልዎ እቶም ኣዕሩኽና ክመፁ። ኣርጊዮምና ብምሉእኹም ሰላም ካብ ኤ ስጋዕ ዜድ ዘለኹም። ካብ ኤ ስጋዕ ዜድ ከይትበኣሱ መታን ሸሽሕ ሰላምታ ንዓኹም። Share and invite, share and invite, share and invite. ከምቲ ልሙድ ሃይ ክትብሉኒ ትኽእሉ ኢኹም ካብዛ ሕጂ ሰዓት ዘላ። ሸር ኤንድ ኢንቫይት በልዎ። እታ ኣርእስትና ኸዓ ኣንብብዋ ኢኹም። እቶም ድሒርኩም ትኣትዉ ዘለኹም ኣኽላባት ናይ ስዑዲ ዓረብን ኣኽላባት ናይ ደብረ ዘይትን ወይ ናይ ማሕበር ለማኖ ትግራይን ውሕውሕ ንሰምዕ ኣለና እሞ ንዓናስ እንታይ ይውክሉና? ጠቕሙና ዶ ይጎድኡና? ወይ ከ እንታይ ክገብሩና ክእሉ ንዝብል ምኽርኹም ለግሱልና እያ ትብል። عباد عقاس الزريعة. الحمد لله بالسلامة حبيبي. Share and invite. ሼር ኤንድ ኢንቫይት በልዎ። ሃይ ክትጅምሩ ትኽእሉ ኢኹም። ኣኽላባት ትኣትዉ ዲኹም? እቶም ትድውሉ ዘለኹም ሃይ ጥራሕ በሉኒ። ኣስግር። ናይ ጋሽ ጥራሕ ጸኒሓ ምሽ? ኣደይበኩም እየ በሉ፣ ከበሳ ገጸ። ኣርግጽ። ቀበል ተወድታ ካላሴ። ኣዝብረኻ ኣረ ዝሓልት ኣተር ኣለኻ፣ እታ ወዲ ገፈፍ ኣብሎ። ማይ ደም ዝበሎ እስኪ ንዕርዲ። ምስጉን ዝሓልት ኣተር ኣለኻ፣ ሰሓብ፣ ሰሓብ። ሕጂ ግርም። ሕራይ ክንጅምር ኢና። ቀዳማይ ደዋሊ፣ ዘይተጋግየ፣ ኤርቲ፣ እንታይ ኢኻ ዘለኻ? ከይ። ኦኬ። ኖት። ኦኬ፣ ኖት። ስኬፕ። ኦኬ። ራይ። ASMRT። ASMRT። ኮነክሽንካ ኣይሰርሕን ኣሎ፣ ደዊልካ ጸኒሕካ። ASMRT። RT። ሰምዓና ተለኻ ኮነክሽንካ ኣይሰርሕን ኣሎ። ስለዚ ካልኦት ተለኹም ሃይ በሉኒ። እቲ መድረኽ ንዓኹም ይቕድም። ኣነ ቻርጅ ስጋዕ ድገብር ዘረባ የለን። ወፍጹም ዘረባ ድበሃል የለን። ትልሚ ንዘርኢ ክርዳድ። ዋ። ኣለኹም ዶ? ፈሪሕኹማ ዲኹም እዛ ርእሲ ናይ ሎሚ ምሸት? አ? ኣይረኣኹምን ውዕውዕ ዝብሉ ክላባት? ቻርጅ ክገብር ኣለና ንቕድም። ለሞት ሐየት ሰርጎታ፣ እለሞ ለኩኖራ፣ ለቤት ፋርስ ቤት ናታ፣ ሳየፍናት ይሳራ፣ ስሜት ኣብሃ ወብዕባ፣ ሓጠት እንተቲ ሱራ፣ ዲመታዩ ካብረታ፣ ንጎላ፣ ዲመታዩ ካብረታ፣ ሻድሻይ ክፋል። ኣንታ እዚኦም ዲኣትዉ የብሎምን፣ በየን እዮም ዳኣትዉና? ገጾም ትደምሰስ። እሞ ሃይ ዝበልኩም ዘለኹም ክንርእየኩም እንዲና። ዘለኹም ግን ኣይትመስሉን ኢኹም። እስከ ንርእዮ ኢና። ሓደ ሙዚቃ ሰዲድልና ኣሎ። ሓደ እንታይ እዩ? እንታይ ድዩ ብርሃነ ስዩም? ሰላም፣ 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 ሰላም ኩልኹም ካብ ኤስ ጋዕ ዜድ ዘለኹም ብምልኹም። እታ ርእስቲ ከቢዳ ድያ? ዋላ ደይሰማዕኹማ ኢኹም? እዞም ኣኽላባት ናይ ስዑዲ ዓረብን ወረገድን ንኣእምሮ ብዙሓት መንእሰያት ኣኽላብን ኣኽላብ ናይ ደብረ ዘይትን ውሕውሕ ኣብዝሑ ኣለዉ። ውሕውሕ እቶም ሲ ንዓና ንኤሪትራውያን ኮይኖም ኣብ ፈቐዶ ኣብያተ ሻሂ፣ ኣብያተ ካብ ውሕውሕ ኢልካ ሃልኪ ኣበይ፣ በየን ዝገብሩና ኣለዎም ድዩ? ወይሲ ተጋድሎ ሓርነት የብሎምን? እስኪ ገለ በሉ። ሻዕብያ ዝበሃሉ ብባሕሪ ይቀላቐሉ ኣለዉ። ገለ እስኪ በሉና። ምኽርኹም ሃቡና። እቲ ዕድል ናባኹም እዩ ዘሎ። እንትርፎ ውሑዳት ነቲ ህሞት ብዕምቆት ዝርድኡ ገዲፍካ፣ እቲ ዝበዝሐ ካብ ስምዒት ዝሓልፍ ኣይነበረን። ቻርጂ፣ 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 ቻርጂ ደልየ ኣለኹ። ቻርጂ፣ ቻርጂ። ኣብ መጀመርያ ሰብዓታት እዩ ገለ ክፋል ናይቶም ህላዌኦም ከረጋግጹ ኣብ ስንጭሮታትን ኣጻድፍን ሰሜናዊ ባሕሪ ዝተዓቕቡ ውሑዳት ተጋደልቲ ህዝባዊ ሓይልታት ምስቲ ብወገን ሰሜን ዝነፍስ ዝሑል ንፋስ ኣና ከማን ምስልኩም ህሌኩም ያ ጀማዓ። ኣእዛን መንእሰያት ኣስመራን ህሌኩ፣ ዮም ህሌኩ፣ ፈጅር ህሌኩ። ታንኪዩ ብርሂን ጠጠው ኢላ፣ ምኽንያቱ ከምኡ ይገብረኒ። ሕራይ፣ ቅድሚ ምጅማረይ ሕጂ እውን ሙዚቃ ክበኩም እየ፣ ምኽንያቱ ኣብኡ ገጸ ስለ ዝኣምን ኣነ። ቅድም ንስኹም ክትጅምሩ ኣለኩም። ሓየት እንታ ፈጢርካ ብኣማን፣ ኣማን፣ ኣማን፣ ኣስካሕካ ውዕባይካ ይታስሎ ኣዜማ፣ ዋትትሃላ ኣግሓማ፣ ሓየት እንታ ዜማ። ሓየት እንታ ፈጢርካ ብኣማን፣ ኣማን፣ ኣማን፣ ኣስካሕካ ውዕባይካ ይታስሎ ኣዜማ፣ ዋትትሃላ ኣግሓማ፣ ሓየት እንታ ዜማ። መሳክብካ ካባቱ ምስል ሓየት ተረር ሳኪን ተመንበሮ ትወስር ሓፂኒኩም ኣብ ጠንቀወ ሳጥር ኣበለም ትወደ ክንበር ስምምታ ጥልቀት ክክል ኣባያት ኣድናይ ልክፈት ካልኦት ወዴት ትኣብር ኣሳትር ዮናስ ዓርኩ፣ ኣቲኻ ውፃእ እስኪ። መስመር ኣባኹም ሕማቕ ኣሎ ድዩ? እስኪ፣ መስመር ሕማቕ ኣሎ። ኣቲኻ ውፃእ። ወዲ ዓርኩ። ሓየት እንተ ወድ ሓዩት ባከል ተቐብል። ሓየት እንታ መንበዲርካ ብኣማን ኣማን ኣማን ኣካሕካ ወኣባይካ ይተቕስኖ ኣዜማ ዋትትኣላ ኣግሓማ ሓየት እንታ ኣዜማ። ሓየት ራሪ ኣንታ ትተብር ቀደም ያይካ ኣምባሴራ ተንተንዋ ኣጌ ሮሪ ማሳዋ ሓልሓል ጀንገረ ላሊ ኩላ ረምየ በርከል ዓባይ ዳልየይ ትሰበር ግን ነብራ ዓዳለ ጋድም ሰማር ወደንከል ትዘርእ ገናድል ገናድል ኣለም ካሕላለ ምዛን ሓየት ብረንጋ እፍሓረ ኣከበይ ሰላም ሕሳላ ኣትዋለ ገቢል ፍራሕዎ ለኽሰንግዋረ ተማ ኣጀል መስታምር መዳይከ ኣደግሪ። ሓየት እንታ ምን በዲርካ ኣማን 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 ኣካሕካ ኣባይካ ይታስኖ ኣዜማ ወደትሓላ ኣግሓማ ሓየት እንታ ኣዜማ። ሓየት እንታ ሓየት እንታ ሓየት እንታ ዓውዲካ ትገብር። ከማ ከማ እማንዋይ ካረፈዩ ደሸባይ መግባይ። ሕራይ ክንጅምር ኢና። ASMT ተመሊሱ ኣሎ መስመር። ASM RRRRRT S። ASM RT ASM RT ASM RT ተለኻ ልዕላ። ሕራይ ካልኣይ ዕድል እያ ተዋሂባትካ ጸኒሓ። ኦኬ። ሕራይ እቶም ሙዚቃ ትሰዱ ዘለኹም እንጂ ንግዚኡ ግዜ ክንቁጥብ። በጻይ ዕርዲ ክጅምር እየ። ከመይ ምሲኻ? ሰላም፣ ደሓን ዶ? ኸይር፣ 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 ኸይር። ትከታተለና ኣለኻ ዲኻ? ያ፣ ናይ ግድን፣ ናይ ግድን እምበር ከኣ። ከመይ ከ? ኩሉ፣ ኩሉ፣ ኩሉ ሰላም እዩ። እንታይ ትብለና በዚ ናይ ሎሚ ምሸት ኣርእስቲ? ጽቡቕ፣ ጽቡቕ፣ ብጣዕሚ፣ ኣዝያ፣ ነዚ ሕጂ ዘሎ ህሉው ኩነታት ኣገዳሲት እያ። ምናልባሽ፣ ኩላ እቲ ኣይ ዘይበለት ወይ ስለ ዝነዓቐት፣ እቲ ንዕቀት ኣብ ልዕሊኦም ስለ ዘለና እንተዘይኮይኑ፣ ብዛዕባ እዚኦም እንታይ ክንዛረበሉ? ምኽንያቱ ለፍሊፎም ኣብ ዝበጽሕዎ ነገር ስለ ዘይብሎም፣ እንታይ ክንዛረበሎም ነዚኦም ስለ ዝበለ እቲ ደቂ ዝምዑት ህዝቢ ክሳብ ሕጂ ሃይ ዘይበሉ፣ ብሓፈሻ ኣነ ሕጽር ኢሉ፣ ብዛዕባኡ ኣነ ክዛረብ ተዛ ኮይነ። ቅድሚ ናብቲ ኣርእስቲ ምእታወይ፣ ንብምልኦም ኣብ መስመር ዘለዉ ደቂ ዝምዑት ህዝቢ፣ ደቂ ዝሓላል መሬት፣ ደቂ ሓደ ልቢ፣ ካብ ታሕቲ ክሳብ ላዕሊ ንኹሎም ሰላም። ከመይ ውዒልኩም፣ ከመይ ኣምሲኹም በለለይ። ካብኡ ቅጽል ኣቢለ፣ እዞም ኣስነን ዘይብሎም ኣኽላባት ናይ ስዑድያን ኣኽላባት ናይ ደብረ ዘይትን በዚ ውሕውሕ ዝብልዎ ዘለዉ ንዓና ንኤርትራውያን እንታይ ይስምዓና ወይ እንታይ እዩ ይመስለኒ እንተዘይተጋግየ? እወ፣ እንታይ ክገብሩና ይኽእሉ? ካብ ምንባሕ ሓሊፎም ዘውርድዎ ሳዕቤናት ኣለዎም፣ ጽልዋታት ኣለዎም ዶ? እንታይ እዩ ዕላምኦም? ሕጂ ሓደ፣ እንታይ ኢና ንብል፣ እዞም ሰባት እዚኣቶም ናይ ሎሞም ኣይኮነን፣ ናይ ቀደሞም እዩ። ኩሉ ግዜ ኣመል ምስ መግነዝ ኣሎ ማለት፣ ከልቢ ናይ ኣቦኡ እዩ። ናይ ኣቦኡ ስለ ዝኾነ ውሕ ይብል ቀጻሊ ማለት እዩ። እዚኦም እኳ ናይ ኣቦታቶም እዮም። ካብቶም ኣኽላባት ፈሊና ንሕና ንሪኦም ኢና። ኣኽላባት ኢኻ ጥራሕ ክትብሎም ትኽእል። ምኽንያቱ ውሕ ካብ ምባል ኣየዕርፉን እዮም። ኣመል ምስ መግነዝ ንሱ እዩ ስርሖም። እሱ እዩ ሰብ ኣመል ስለ ዝኾኑ ዋላ ሓንቲ ውሕ እንተበሉ እውን ንዓና ብዙሕ ዘምፅዎ ለውጢ ወይ ኣብ ልዕሌና ክገብርዎ ዝኽእሉ ነገራት ዋላ ሓንቲ ነገር የብሎምን። ምኽንያቱ እዚ ምዑት ህዝቢ ወዲ መን እዩ እንተባሂልካኒ ካብቲ ውድብና ውድብ ህዝባዊ ግንባር ውሉድን ውላድን ናቱ ስለ ዝኾነ ልክዕ ኣከያይድኡ ኣከያይዳ ኣቦታቱን ኣዴታቱን ስለ ዝኾነ ነዚኦም ብዙሕ ክዛረበሎም እውን ኣይደልን እየ። ኣብ ልዕሊ እዚ ምዑት ህዝቢ እውን ዘምፅዎ ወይ ዝገብርዎ ነገር እውን ዋላ ሓንቲ ነገር የለን። ደኺሞም ጥራሕ እዮም ክተርፉ። እዚ ውሕ ኢልካ ዋላ ጽርግያ ጽርግያ ኬድካ ጸሎት ጌርካ እዚ ነዚኦም ከም ንሕና ከም ምንታይ ኢና ንሕና ክንርእዮ ዘለና ከም መስሓቂ ድራማ እዩ ንዓና። ምኽንያቱ እዞም ሰባት እዚኣቶም ንዓና ከስሕቑ ኢሎም እዮም ተወሊዶም ተፈጢሮም ክትብሎም ትኽእል። ስለዚ ንሕና ከዓ ትኽዝ ዝብለና ነገር የለን። ዝገበሩ እንተገበሩ ናይ ሎሞም ዘይኮነ ናይ ቀደሞም ስለ ዝኾነ ካብ ቀደም ውሕ ምባል ስለ ዘይገደፉ ዘምፅዎ ለውጢ ወይ ዘፍርይዎ እውን ስለ ዘየለ በዚኦም ብዙሕ እንተተዛረብና ዳርጋ ትርጉም ዘለዎ ኮይኑ ይስምዓና። ኣብ ልዕሌና እውን ከምፅዎ ዝኽእሉ ዋላ ሓንቲ ነገር የለን። ምኽንያቱ እዞም ሰባት እዚኣቶም መን እዮም እንተባሂልካኒ ብምሉኦም እቶም ናይ ልኡኻት ናይ ደቂ ደደቢት ለማኖ ናይ ማሕበር ትግራይ ምዃኖም ፍሉጣት እዮም። ካልእ እውን ምስኣቶም ተወሰኽቲ ኮይኖም ኣብኡ ውሕ ዝብሉ ዘለዉ ንሳቶም እውን እቶም ደቂ ወልደገባ፣ ደቂ ምልሻ ስርናይ፣ ደቂ ኣምሓሩ ናይ መንነት ቅልውላው ዘለዎም ንሳቶም እዮም። ማለት ብድሕሬና ሳዕሪ ትቆላ ዝዓይነቱ ስነ ሓሳብ ዘለዎም፣ ኩሉ ግዜ ምስ ዝመፀ ማለት ኤርትራ ተልያ ምስ ኤርትራ፣ ኤርትራ ተዘይሃልያ ምስ ኢትዮጵያ ከምኡ ዝብል ስነ ሓሳብ ስለ ዘለዎም በላዕቲ ክልተ ፃሕሊ ስለ ዝኾኑ ነዞም ሰባት እዚኣቶም ንሕና ከም ሰብ ከማን ንሕና ኣይንሓስቦም ኢና። ምኽንያቱ ኣቦታቶም ዘፍርይዎ ዘውፅዎ ወላ ሓንቲ ነገር ኣይነበረን። እዚኦም እውን ደቆም እዮም። ስለዚ እዚኦም ውሕ ኢሎም ወላ ኛው ኢሎም ወላ ሓንቲ ዘምፅዎ ለውጢ የለን። ስለዚ ንሕና ክምህ ክብለና ይብሎም። ወላ ዝገበሩ እንተገበሩ፣ ኩሉ ግዜ ሽሮሲ ካብ መኽደን ድስቲ ትሓልፍን እያ ወይ ሃመማ እንተበዝሑ መኽደን ቶፋ ኣይከፍቱን እዮም። ስለዚ እዚኦም ሃመማ እዮም ወላ ሓንቲ ንዓና፣ ንደቂ ህዝባዊ ግንባር ንዓና እዚ ውሕ በሉ ኛው በሉ ወላ ሓንቲ ዘምፅዎ ነገር የለን። ወላ ሓንቲ ክገብሩ ኣይክእሉን እዮም። እቲ ቀንዲ ዕላማታቶም ንዓና መሲሎም ነቲ ክድፈር ዘይክእል ከም ሓፂን ዓረ ተሪር ዝኾነ ሓድነት ናይዚ ህዝቢ ብሃይማኖት ዶ ብኣውራጃ ዶ ብዓዲ ዶ ብእንዳ ቀቢላ ገለታት ገለን እንዳበሉ ኣብ ውሽጢ ዝገብርዎ ዘለዉ ህዝብና ከዓ ቀሊል ህዝቢ ኣይኮነን። ኩሉ ከዓ ነቒሕናሉ ስለ ዝኾንና ብዝተፈላለየ መንገዲ እውን ተፈቲና ኢና። ሳላ ሓድነትና ሳላ ደው ኢልና ሳላ ዝመከትና ከዓ ኩሉ ተበዲሉ ስለ ዝኾነ ብሕጂ ወላ ዝመፀ እንተመፀ ሕጂ እውን ዘምፅዎ ለውጢ የለን። ንሕና ጥራሕ ከም ቀደምና ሎሚ ከም ትማሊ ሸጥ መዓንጣና ንቕሓትና ክብ ኣቢልና መስተውዓልቲ ክንከውን ክንክእል ኣለና። ስለዚ እዚኣ እየ ክብል ዝኽእል ክቡር ብጻይ ሄኖክ፣ ስለቲ ዝሃብካኒ ዕድል ብጣዕሚ እየ ዘመስግነካ። Thank you, thank you. ኣነ እውን ኣዝየ የመስግነካ። ብስመይ ዓወት ንሓፋሽ። ብስመይን ብስም መደብ ደቂ ሓደ ልብን የመስግነካ። Thank you. ራይ ብጻይ ከሰተ ሓጎስ። ብጻይ ከሰተ ሓጎስ። ሃሎ። መርሓባ፣ ከመይ ኣምሲኻ? ሰላም እዩ፣ ደሓን ዶ ኣምሲኹም? መርሓባ፣ መርሓባ፣ ከመይ ኣምሲኻ? ክሱት ደሓን ዲኻ? ኩሉ ኼር እዩ፣ ሰላም እዩ። ቀዳምነት እሞ ሰላም መለለይ እዚኦም ጀጋኑ። ሰላምታኻ ጣዕም ይብሉኻ ኣለዉ፣ ፍሽኽ ፍሽኽ ይብሉ ኣለዉ። መርሓባ። ሕጂ እቲ ኣርእስቲ፣ እዚኦም ጎረቤትናን ናይዚኦም ኣብዚ ስደት ዝርከቡ ደሓን ኣብኡ ከለና ደሓን እንታይ ኢልናዮ ኣለና? ኣብ ክልተ መቒልናዮም። ኣኽላባት ናይ ስዑዲ ዓረብን ኣኽላባት ናይ ማሕበር ለማኖ ትግራይ ኢና መቓቒልናዮም ዘለና። እዋ ደሓን ዋላ ሕልኖም ቃርቦም ከዓ ኣናብስ ናይ ፌስቡክ ከዓ ክንብሎም ንኽእል ኢና ደሓን። ሕራይ ቀጽል። እዋ ሕጂ እንታይ ክብል ደልየ፣ ሓደ ናይዚኦም ኣበይ ክበፅሑ ይኽእሉ ወይ እንታይ ከፍርዩ ይኽእሉ ንዝብል ሕቶ መጀመርታ ከፍርይዎ ወይ ከምፅዎ ዝኽእሉ ለውጢ ከምዘየለ ኣነ ኣደልዲለ እፈልጥ። ኩላህና እውን 100 ካብ 100 ንኣምነሉ ሓቂ እዩ። ምኽንያቱ ናይዚኦም ሰባት እዚኦም ሓደ መጀመርታ እንታይ ኣለዎም ኢኻ ክትብል ትኽእል። ሓደ መበገሲኦም ንህዝብን ሃገርን ሓልዮት፣ ንህዝብን ሃገርን ፍትሒ ወይ ዲሞክራሲ ንምንጋስ ዝብል ዕጥቂ ዓጢቕና ኣለና እዮም ዝብሉ። ነዚ ውፁዕ ህዝቢ፣ ነዚ ዲክታተር ይኹን ብጉጅለ ህግደፍ ከምቲ ንሳቶም ዝብልዎ እናተፀቕጠን ክሳዱ እናተረግፀን ዝኸይድ ዘሎ ህዝቢ ናፃ ንምውፃእ እዮም ዝብሉ። ስለዚ እቲ ናፃ ምውፃእን ዘይምውፃእን እቲ ዝገብርዎ ዘለዉ እከይን ሰይጣናዊ ተግባራትን ንዓና ንኤርትራውያን ጥራይ ዘይኮነስ ንህዝቢ ዓለም እውን ዝሪኦ ዘሎ ሓቂ ስለ ዝኾነ ኣብኡ ዘማትእ የለን። ሕጂ ሓደ ከም መበገሲ ናይዚኦም ሰባት እዚኦም ስማዕ ኣለኹ ድየ? እወ እወ ስማዕ ኣለኻ፣ ቀጽል ስማዕ ኣለኻ፣ ጽቡቕ ከማን ስማዕ ኣለኻ። እወ ሕጂ ናይዚኦም ካብ መሰረቱ ሓደ ከድምዕዎ ዝኽእሉ ነገርሲ ብኸመይ ተኣምራታዊ ሓይሊ እዮም እሞ ከድምዑ ዝኽእሉ? ምኽንያቱ ሓደ ድልዱል ሰረት ዘለዎ ውድብ ይኹን ወላ ተቃዋሚ ሓይሊ መበገሲ ባይታ ክህልዎ ኣለዎ፣ መንጠሪ ባይታ ክህልዎ ክኽእል ኣለዎ። ስለዚ ካበይ ተበጊሶም እዮም እዚኦም ግን ናበይ ክነጥሩ? ስለዚ ሓደ ድልዱል ዝኾነ ውድብ ፈጢሮም ከይንብል ኣይፈጠሩን። ሓደ ድልዱል ሓይሊ ኣጥርዮም ከይንብል ዘጥረይዎ ሓይሊ የለን። ዓመታት ኮይኑ ኣሎ ጫውጫው ካብ ዝብሉ፣ ውሕውሕ ካብ ዝብሉ፣ ካብ ዝጉዕሩ፣ እንትርፎ ካብ እዚ እንሪኦ ዘለና ላይፍን ፓልቶካትን ሓሊፉ ግን ከምፅዎ ዝኸኣሉ ለውጢ ወይ ከምፅዎ ዝኽእሉ ሓቂ ወይ ዝጨበጥዎ ነገር የለን። ዘምፅዎ ሓይልስ የለን። ምኽንያቱ ኩሉ ግዜ ሓቂ ዘይብሉ፣ ከምዚ ሓቂ ዘይብሉ መዓኮርቲ ማይ ሰትዩ ጥርጥ ዝብሉ ኣቦታትና፣ ማይ ሰቲኻ ዳ ጥረጥ ተኾይኑ ማይ ሰቲኻ ትሸይን ኢኻ እምበር ኣይትጠርጥን ኢኻ። ስለዚ ናይዚኦም እቲ ሓቂ ዘይምህላዉ ምኽንያት ደለይቲ ፍትሒ ኢና እንዳሉ፣ ደለይቲ ሰላም ኢና እንዳሉ፣ ንህዝብን ሃገርን ክንመርሕ ኢና፣ ዲሞክራሲያዊ ስርዓት ክንተክል ኢና እናበሉ ከለዉ፣ ብኣንጻሩ ናይቲ ናይ ህዝቢ ባንዴራ እናቃጸልካ፣ ኣብ ኣፍካ ዘላ ወይ ኣብ ኣፍና ዘላ ማስቲካ ንክብሪ ስውኣት ክንብል ካብ ኣፍና ኣይነውፅን ወይ ካብ ኣፍና ቱፍ ኣይንብልን ኢና እንዳበልካ፣ እዚ ኩሉ ዝግበር ዘሎ ሰይጣናዊ ኣካይዳ ብኸመይ እዮም ህዝቢ ክስዕቦም ዝኽእል? ብኸመይ እዮም ከ ሓይሊ ከምፅዎ ዝኽእሉ? እዚ ውድብ ንብሎ ዘለና፣ እዚ ውድብ ህዝባዊ ግንባር ወይ ህግደፍ ንብሎ ዘለና እኮ ካብ ሳክት ኣይኮነን እቲ ሓይሊ ወይ እቲ ፓወር ኣምፅዎ። እንታይ ደኣ ቅኑዕን ፍትሓውን ውድብ ስለ ዝነበረ፣ ምእንቲ ህዝብን ሃገርን ዝሰርሕ ስለ ዘይነበረ፣ ዝሰርሕ ስለ ዝነበረ፣ ማይ ሓሬት እናሰተየ፣ ማይ ሓሬት እናጎጥጎጠ፣ ከብዱን ሕቑኡን እናተራገበ፣ ከም እንስሳ ዘገዳም እናተሃድነ፣ እናጸመየ፣ እናጸመየ፣ ን30 ዓመት ዝኣክል ሕሱም ዝኾነ ናብራ ገድልን መስገደልን ሕሊፉ፣ ንህዝቡ ወኪሉ፣ ህዝቡ ኸኣ ኩሉ ስራሕ ናይ ውሉዱ፣ ስራሕ ናይቲ ውድብ ሪኦ ስለ ዝነበረ፣ ንኩሉ ነገራት ከኣ ኣብ ጎኑ ህዝቡ ኮይኑ ጠጠው ኢሉ ንኽምክት፣ ህዝቡ ኸኣ ኣብ ጎኑ ውድቡ ኮይኑ ጠጠው ኢሉ ንኽምክት ዝኸኣለ ሓይሊ እዩ። ካብ ሳክት ኣይኮነን ዝተበገሰ። ህዝቢ ኤርትራ ኸኣ ንመሪሕ ውድብ ህዝባዊ ግንባር እውክለና እዩ ኢሉ ቅዋሙን ፕሮግራሙን ንህዝቢ ብንጹር ዕላማታቱ ንህዝቢ ምስ ኣቕረበ፣ እውክለና እዩ ኢሎም ከዓ ቆፅሉ ወዲቖም እዮም። ብልክዕ ከዓ ወኪሉ ከዓ ውድብ ህዝባዊ ግንባር ኣብዚ ኩሉ በፂሕናዮ ዘለና ደረጃ ክንበፅሕ ኸኢልና። ስለዚ እዚኦም ተቃወምቲ ንብሎም ዘለና ግን ሓደ ታሪኽና ንረኣዮ ኣንፃር ታሪክ ህዝቢ ኤርትራ፣ ታሪክ ህዝቢ ኤርትራ እቲ ብስርሑ ብስሪኡ ብጅግንነቱ ዝፈጠሮ ታሪክ ኣብ ጓሓፍ ክኣቱ ዝብል ስነ ሓሳብ፣ ሰይጣናዊ ስነ ሓሳብ እናተኸተሉ ህዝቢ እውን ከመይ ገይሩ ነዚኦም እስከ ክውክሎም ወይ ከወክሎም ዝኽእል? ሓደ መሰረታዊ ሕቶ ክንርድኦ ዘለና ንህዝቢ ክትሓሊ ተኾንካ ታሪኹን ክብርታቱን ባህሉን ዓቂብካ ነቲ ተደልዩ ዘሎ ትሕቲ ዲሞክራሲ ከተንግስ ንበረኻ ወፂኻ ኣብዚ ዘይኮነ ንበረኻ ወፂኻ ባይታ ሕሽካ ክትቃለስ ምስ ትኽእል ጥራይ ኢኻ። እቲ ክብልዎ ዘለዉ ህዝቢ እውን ክምስክረሎም፣ ህዝቢ እውን ከምቲ ናይ ውድብ ህዝባዊ ግንባር ቆፅሊ ከውፅአሎም ዝኽእል። ስለዚ እዞም ሰባት እዚኦም ግን ከምኡ ዓይነት ሰባት እዮም ዘለዉ፣ ከምኡ ይኮኑ። ስለዚ ናይዚኦም ከምዚ እንታይ ዝብል ብሓርኡ ናፁ ዝተነጥቀ መንደቕሲ ብድምፂ ዘማሙ ፈረሰ ከም ዝብልዎ ናይዚኦም ዋላ ሓንቲ ሓይሊ ሃልዎም ክገብርዎ ዝኽእሉ ነገር የለን። እንታይ ደኣ ሃማማት ተዘይቀተለ የቕሕር ከምቲ ዝብልዎ። ስለዚ ሕጂ ናይዚኦም ዋላ ሓንቲ ኣብ ክበፅሕዎ ዝኽእሉ ነገር ወይ ከምፅዎ ዝኽእሉ ለውጢ ኣሎ ኢለ ኣይኣምንን እየ። ብዝያዳ ኣብቲ ዝገብርዎ ዘለዉ ግን ኩሉ ግዜ እቲ ምፍልላይ፣ ምፍንጫል፣ እቲ ንሳቶም ዝገብርዎ ዘለዉ ስራሓቲ ነቲ መንግስቲ እውን ክጥቁንዎ ወይ ካልእ ዘይስሙ ክህብዎ ከፀልምዎ እዮም ዝውዕሉ ዘለዉ። ግን እቲ ሓቂ ከምኡ ድዩ? ኣይኮነን። እኳ ደኣ መንግስቲ ህዝባዊ ግንባር ነቲ ትሽዓተ ብሄራት፣ ነቲ ክልተ ሃይማኖት ኣሳንዩን ኣፋቒሩን ታሪኽና ዝምስክሮ እዩ። ኩሉ ግዜ ኣደጋገም ኮይኑ እምበር ኣስላማይን ክርስትያናይን ኣብ ዘይፍለጠሉ በስመ ኣብ ብስምላህ ኢሉ ጥራሕ ተቋዲሱ በብቲኣ ዝኣምነላ ሃይማኖት በሊዑ ሰትዩ ክኸይድ ጥራሕ ከም ዘለዎ፣ ብዛዕባ ሃይማኖት ናይ ውልቂ ሃገር ግን ናይ ሓባር ዝብል ጭርሖ ሒዙ ንኩሉ ነዚ ትሽዓተ ብሄራት ነናቱ ቋንቋ፣ ነናቱ ባህሊ፣ ነናቱ ልምዲ፣ ነናቱ ኣካይዳ ዝነበሮ ብሄር ኣብ ሓደ ኣምፂኡ ክሰርሕ ዝኸኣለ ወይ እቲ ናፅነት ክጭብጥ እውን ዝኸኣለ። ስለዚ ናይዚኦም ሰባት እዚኦም ዋላ ሓንቲ ሓደ ውዳበ ዘይብሎም፣ ቅዋምን ፕሮግራምን ዘይብሎም፣ ብቅዋምን ፕሮግራምን ዘይምርሑ ከመይ ኢሎም እዮም እስከ ንሃገር ክመርሑ ዝኽእሉ? ንሃገር ኣብ ዘይተደልየ ረግረግ ሰልሚ ወይ ጭቃ ክእትዉ ተዘይኮይኖም፣ ነቲ ህዝቢ ኣብ ዘይተደልየ ሕንፍሽፍሽን ኣብ ዘይተደልየ ደም ምፍሳስን ከምቲ ቅድሚ ሕጂ መጋበርያ ወይ ኢደ በዛ ናይ ፀላእቲ ኮይኖም ፀላእትና ዝገብርዎ ወይ ዝሰርሕዎ ዝነበሩ ኣካይዳ ንዕኡ ሕጂ ኣምፂኻ ዝኣረገ ዝሓለፈ ናይ ቅድም ዝሓለፈ ግዜያት ውፅዋይ እናምፀኻ ሕጂ ነቲ ታሪክ ቅድሚ ሕጂ ዝሓለፈ ታሪክ ክትደግም ምፍታን እዚ ፀሊም ታሪክ ዳግማይ ንምምፃእ እዩ። እዚ ከዓ ዋላ ሓንቲ ሓይሊ ዘለዎም ኣይኮኑን። እዚ ኩሉ ዘምፅዎ ዘለዉ ኣነ ብሓቂ እቲ ጀብሃ ዝበሃል ውድብ ሲ ካብቲ ቀዳማዩ ዳሕራዩ ዝኸፍእ ብሓቂ ኩሎም እዚኦም ኣረገውቲ ኣብዚ ንሪኦም ዘለና ብፍላይ ሕጂ ሲ ኣንስቶም ኣይትበል ዋላ ሰብኡቶም ኣይትበል ሲ ቅድሚ ሕጂ መንእሰይ ጥራይ ይረኣዩ ነይሮም ክገርመካ። ሕጂ ግን እሳቶም ክትፀርፍ ሲ የገድደካ፣ ብሓቂ የናድደካ። ሕማቕ ታሪክ፣ ሓተላ ታሪክ ሒዞም ናይ ቅድሚ ሕጂ ፀሊም ታሪክ ሒዞም ኣመዝጊቦሞ ዘለዉ ክሳብ ሕጂ ኤርትራ ከም ኤርትራ ዘይፈልጥዋ ሕጂ እባ ተረኸበ ኢልካ ሆሆ ምባል ብሓቂ እቲ ናይ ቅድሚ ሕጂ ታሪክ እውን ዳግማይ ከምኡ ኢሎም ክቕፅልዎ ብሓቂ የገርመካ እዩ። እዚኦም ከዓ ከምዚ ቀፃሊ እንብሎ ኣስናኖም ዝወድኡ ዝረገፉ እዩ። ናይ ጀብሃ ተረፍ መረፍ ክሳብ ሕጂ እቲ ጀብሃ ዓባይ እናተባሃለ ዝዝረበሉ ዝነበረ እወ ጀብሃ ናይ ኩላህና እያ ነይራ። ኣካይዳ ስለ ዘይቆርዓወ፣ ኣካይዳ ስለ ዘይፀበቐ ግን ክትጠፍእ ተኣዚዝላ ጠፊኣ ከዓ ነበር ኮይና ተደሪፍላ እዩ። እዋይ ነበር ምዃን ክሓስም ሓፍ ኮፍ ትብል ነርካ ድሓር ብትን ተባሂሉ ተደሪፍላ እዛ ሰብ ኣብቂዑ እዩ። ሕጂ ነዚ ንምምፃእ ዝግበር ሓይሊ ወዲ ዓሻስ ክልተ ግዜ ዝፅፋዕ እቲ ዝገብሮ ዝነበረት ስራሕ ናይ ጀብሃ እኮ ኩላና ደልዲልና ንፈልጦ ኢና። እቲ ስራሕቲ ናይ ሙሉእ ህዝቢ ኤርትራ ዝውክል እኳ እንተነበረ ኣብቲ ውሽጢ ትሕዝቶ ኣቲኻ ግን ታሪክና ዝመስክሮ ሓቂ ስለ ዝኾነ ንሕና ንዑ ሕጂ እውን ክንዛረበሉ ኣይንደልን። እዚኦም ዘምፅዎ ዘለዉ፣ እዚኦም ዝጉስጉስዎ ዘለዉ፣ ዝቆንቆኑ፣ ዝመሽመሹ ምሽሙሻት ናይ ታሪክ ዳግማይ ነዚ ታሪክ ንምምፃእ ዝገብርዎ ዘለዉ ኮነ ኢልካ እዩ። ስለዚ ዋላ ሓንቲ ህዝቢ ኤርትራ ከዓ ለባም ህዝቢ እዩ፣ ድሕሾ ዝፈልጥ እዩ። ድሕሾ ፈሊጡ ከዓ ኣብ ዝማሞቆ ዝሓድር እዩ። ናቱ ምርጫ ኣለዎ፣ ናቱ ፖለቲካዊ ሕርያ ኣለዎ። ኣገልጊሉ ከዓ ምርጡ ፖለቲካዊ መስመሩን ፖለቲካዊ ሕርዩን ከዓ መን ሕሸና ወይ መን ሕሸኒ ኢሉ ክሳብ ሕጂ ተቐቢሉ ዝኸይድ ዘሎ እዩ። እንተዘይኮይኑ ህዝቢ እዩ ሓይሊ። ውድብ ህዝባዊ ግንባር እኳ ንብሎ ዘለና ካብቲ ኣብ ሳሕል ተበጊሱ፣ ካብ ባርካ ተበጊሱ ንሳሕል ከይዱ ሓይሉ ሰዊዱ ክመፅእ ከሎ እኳ ህዝቡ ኣብ ጎኑ ኮይኑ ኣጆኻ ስለ ዝበሎ፣ እንተዘይኮይኑ በይኑ ይኮነን መለሹ፣ በይኑ ይኮነን ተዋጊኡ መፅዩ፣ በይኑ ይኮነን እዚ ሓይሊ ዝምፅዎ፣ ሓፋሽ ህዝቢ እዩ። ስለዚ ከምታ ዝኣመኖ እምነቱ ከዓ ናፅነት ንህዝቢ ኤርትራ ከዓ ኣጨቢጡ፣ ሕጂ እውን እንተኾነ ዳግማይ ከዓ ኣብ ጎኒ መንግስቲ ኮይኑ ህዝቢ ኤርትራ ፖለቲካዊ ምርጭኡ ፖለቲካዊ ሕርኡ ስለ ዝኾነ ንዕኡ ድሕሾ እውን ስለ ዝፈልጥ ነዊሕ ስለ ዘቋምት ናይ ቅድሚ ሕጂ ዝነበረ ኣካይዳን ስራሕን ኣደልዲሉ እውን ስለ ዝፈልጥ ንመንግስቲ ኤርትራ ወይ ንህግደፍ ብክልተ ኢዱ፣ ሓደ ኢድ ዘይኮነ ብክልተ ኢዱ ኣገናዕ እንዳበለ ዝሕብሕቦ ዘሎ ህዝቢ እዩ። ስለዚ ሕጂ ኣብዚ ዳ በየን ተረኽበ ተባሃለ ሆሆ እናበልካን ካልእን ካልእን ዝግበር ዘሎ ነቲ ሓድነት ንምብትታን፣ ሓድነት እዩ ዝብትን ዘሎ፣ እስላማይ ይቐትል ኣሎ፣ ከምዚ እንዳተባሃለ ዝግበር ዘሎ ንሕና ንፈልጦ ታሪክ ዘርከብናሉ፣ ኣያታትና ዘፅንሑልና ታሪክ፣ ኣያታትና ዘፅንሑልና ሓድነትን ፅንዓትን ፀኒሕና እዩ። ንሕና ዋላ እንተዘይተጀሃርና ካብቲኦም ካሊእ ኢና እንተዘይበልና ኣብቲ ዕድሜና ኣኪብና ኣብ ዝተሳተፍናሉ ወይ ኣብ ቃልሲ ዝመፀናሉ እውን ንሕና ከምዚ ዓይነት ኣስላማይ ክስታናይ ንእስላማይ ክፀቅጥ፣ እስላማይ ከዓ ንክስታናይ ክፀቅጥ ርኢናን ሰሚዕናን ኣይፍለጠናን። ሓንቲ ዕላል ስኸዕለካ ሓደ ኣቦይ ፍቕረን ወዲ ሓሊማን ዝበሃሉ ነይሮም። ነቲ ናቶም እቲ ዝብልዎ እቲ ሓሰውቲ ምዃኖም ብሓቂ ዝገርመኒ ሕጂ ክልቲኦም እዚኦም ብፆት እዚኦም እዚ ተጋደልቲ እዮም፣ ኩሉ እዩ ዝፈልጡ። ሕጂ ግን ኩሉ ግዜ ኣሎ ህዝባዊ ግንባር ግን ቀስ ብቀስ ኣብ መስመር እዩ ዘውፅኦ፣ ፀቕጢ ይገብርኒ። ኣብ ሃይማኖት ዝበሃል ምትእትታው ኣየምስልን። ባዕሉ እቲ ግዜ ዝምህረካ፣ ባዕሉ እቲ ግዜ ነቲ ዝደልዮ ነገራት ግዜ ምስ ሰኣንካሉ ኸ ኣብቲ መስመር እናመፅኻ ትኸይድ። ስለዚ እዚኦም ክልተ ብፆት እዚኦም ዋላ እቲ ኣቦይ ፍቕረን ወዲ ሓሊማን፣ ኣቦይ ፍቕረን ድሕር ሓንቲ ክስታይ ሓሪድዋ ወዲ ሓሊማ ፆም ውዕል። ኣቦይ ፍቕረን ድሕር ሓሪድዋ ኸ It's 11 hours. ወዲ ሓሊማ ተሓሪድዋ ኸ ኣቦይ ፍቕረ ኸ ፆም ውዕል። ሓደ ከምዚኣ ዝብሎም ነገር የለን። ኣነ ክነግረካ ብላዕ ዝበሃል ኣስገዲድካ የለን። እምነቱ ድዩ ወ በቃ ትሕሾ ትበል። ኣብ እምነት ክሳብ ተረዲእዎ ንኩሉ ነገር ፈሊጡ ክሳብ ዘይኣተወ እወ ተባሂሉ ንምንታይ ኢሉካ ፀቕጢ ጌርካ ወይ ሃዲድካ ፀቂዕካ ዝበሃል ነገር የለን። እዞም ክልተ ብፆት እዚኦም በቃ ከማ ኢሎም እሰግድ እቲ ሓደ ጸሎት ትገብር የለን። እቲኣ ምስጋድ ግን ዕርፍቲ ንሕር ዘይብላ ኮይና ኩሉ ወታደራዊ ንጥፈታት ኣሎ፣ ፖለቲካዊ ትምህርቲ ኣሎ፣ ድፋዕ ምስራሕ ኣሎ፣ ካናለታት ምቕዳድ ኣሎ። በይኖም ከርክቡላ እቲኣ ምስጋድ እንተርኪቦም ሰግዱ ኣይርከቡን። ከምኡ ዝበሃል ነገር የለን። እታ ሕጊ ከዓ ስለ ዝፈልጥዋ ኣብቲኣ ንሰግድ ኢና እንድሕር ኢሎም ግዜ ኣልዎም ከዓ ንምንታይ ትሰግድ ኣለኻ ወዲ ሓሊማ ንምንታይ ጸሎት ትገብር ኣለኻ ኣቦይ ፍቕሪ ዝብሎም ሰብ የለን። ውድብ ህዝባዊ ግንባር ሓደ ዓቢኡ ነዚ ኣብዚ ሎሚ ግዜ ዘይኮነ ቀደም ኣትሒዙ እዩ። ከም ዕላማ ኹን ከም መትከል ኹን ነዚ ኣነፂሩ ዝሰርሓሉ ዝነበረን ዝሰርሓሉ ዘሎን። ስለዚ ንባዕሎም ሕጂ ነዚ ዝበሃል ዘሎ ነገራት ዋላ ሓንቲ እዚ ከፍርይዎ ዝኽእሉ ነገር የለን። ሓደ ኣብ ሓድነትና ኹን ኣብ ገለ ክበታትኖ ዝኽእል ነገር የለን። ህዝቢ ኤርትራ ኩሉ ነገር ኣደልዲሉ ስለ ዝፈልጦ ኣብዚ ከዓ መሰረት ዘለዎም ሰባት ስለ ዘይኮኑ ኪንኡ ሓሊፎም ካብ ምንባሕን ካብ ምግዓርን ሓሊፎም ከምፅዎ ዝኽእሉ ለውጢ መቐይሮ ስለ ዘየለ ዋላ ሓንቲ ነቢሖም ግዒሮም ጥራዮም ክተርፉ ዝኽእሉ ብዙሕ ኣሎ። ንሕና ከም ታሪክ ዝተሓልፈ ከም ታሪክ እንፈልጦ ኣብዚ እዚ ስለ ሓደ ዘይኮነ ኩሉ ነገራት ቅድሚ ሕጂ እውን ነይሩ እዩ። እዚ ኣብዚ ጥራይ ዘይኮነ ቅድሚ ሕጂ እውን እኮ ብዙሕ ምግድዳዓት፣ ብዙሕ ተንበርካኽነት፣ ብዙሕ ካልእ ረብሓታትን ዝመበገሲኡ ብዙሕ ተመክሮታት እዩ ሓሊፉ። ስለዚ ንሳቶም መሲልዎም ዳ እምበር ኣብ ክበፅሕዎ ዝኽእሉ መገዲ ዓለም እውን እኳ ትፈልጥ እያ ዘቢላ ኣበይ ኣሎ እቲ ሓቂ ትፈልጥ እያ። ኣብዚ ሲ ኮ ኢሎም ከምፅዎ ዝኽእሉ ለውጢ ኣሎ ኢልኩም ትሓስቡ? ምክንያቱ ዓለምና ብሓቂ ብስነ መጎት ብፍትሒ ተኣምን ነይራ ተትኸውን እሞ ከዓ ንሕና ካብቶም ቀዳሞት ፍትሒ ዘይረኸብና ህዝቢ ኢና። መሬትና ተገቢቱ ክንደይ ንብረትናን ካልእን ተዓሚፁ ንኸይድ ዘለና ብዓመት ህዝቢ ኢና። ስለዚ ሕጂ ከዓ ኣብዚ ኣብ ዝተፈላለየ ከድካ ተናባሕሩ ወይ ካልእ እንተገበሩ ከምዚ ምፅእ ኢሎም ነቲ ስርዓት ብርቁ ክደብልዎ እዩ ዝመስሎም። ክንደይ ሃገራት ኣለዋ እንዶ ናይ በዓል ሊብያ ናይ በዓል ዒራቅ ዝተገብረ ነገራት እኮ ኣሎ። ግን እንታይ እዩ ህዝቢ ጅኾም ኣይበሎምን። ህዝቢ ባዕሉ ተበጊሱ ህዝቢ ምስ ተበገሰ ግን ምኽንያት ጥራይ ንደልያ። ህዝቢ ኤርትራ ግን ይብገሶ። እዚኦም ከይብገሱ ኣይብገሱን እዮም። በየናይ ስረ በየናይ ሓሞት እዮም ክብገሱ? ንሳ ሓይሎም ኣብዚኣ ኮንካ ዳውን ዳውን ምባል ጽርግያ ጽርግያ ከድካ ኣብ ኤምባሲ ከድካ ኣብቲ ናይ ጀነቭ ድኻ ዝተፈላለየ ናይ ዘለዎ ሃገር ስደተኛታት ኣብኣ ኮይኖም እዚኣ ኡይ ኡይ ይብልዋ ወዲኦም ኣለዉ። ስለዚ ብኸመይ እሞ እዮም እቲ ከምፅዎ ዝኽእሉ ወይ ሓደ ነገር ንዓና ክተስፈና ዝኽእል ነገር የለን። እቲ ክብሪ ናይ ሰማእታትና እቲ ጀጋኑ ተሰዊኦም ዘምፀናዮ ናፅነት ብመሰረቱ ህያው ኮይኖም ናይ ሰማእታትና እቲ ደም ንባዕሉ እዩ ዝዛረብ። ህዝቢ ኤርትራ እውን ብኩሉ ነገራቱ ዝተወፅዐ ህዝቢ እዩ። ሓቀኛ ፍትሓዊ ኣበሳ ዘይብሉ ሰናይ ናይ ዓለም ሰናይ ናይ ከባቢኡ ሰናይ ናይ ዞብኡ ዝምነ ህዝቢ እዩ። ስለዚ እዚ ዓይነት ህዝቢ እዚ በዚ ዝመፅእ ነገር ናቱ ዘይናቱ ዘይኮነ ንናቱ ከማን እናተወፅዐ ዝኸይድ ዘሎ እዩ። ስለዚ ስለ ዝኾነ ብዙሕ ዘማትእ ነገር የለን። ሄኖክ ሕጂ ደሓን ንኻልእ እውን ዕድል ምሃብ ፅቡቅ እዩ። ኣብዚ ከምዚ ብዝኾነ ነገር ጥራይ ንሕና ዝያዳ ንሕና ጥራሕ ክንሕይል ክንስውት ከም ዘለና ክላቦ ዝኽእል ዝተዛሃብካኒ ዕድል እንዳመስገንኩ ክብርን ሞገስን ንመሪሕ መንግስቲ ኤርትራ ህዝቡን ዓወት ንሓፋሽ ክብሪ ከዓ ንሰማእታትና። ታንክ ዩ። ኣዝየ የመስግነካ ብጻይ ከሰተ። የቐንየለይ ኣነ እውን። ታንክ ዩ። መርሓባ። ራይ ምንኬል ዑቕባዝጊ። ሰላም ምንኬል፣ ከመይ ምሳኻ? ሄኖካ። መርሓባ መርሓባ። ከመይ ምሳኻ? እግዚኣብሔር ይመስገን። ከመይ ምሳኻ? ሰላም ሰላም። እስኪ ታደስ ኣንብበለይ። ኣርእስትና እንታይ እያ ትብል መስለካ? እዞም ኣኽላባት ናይ ስዑድ ዓረብን ኣኽላባት ናይ ማሕበር ለማኖ ትግራይን ውሕውሕ ይብሉ ኣለዉ ኣብዚ ከባቢታት ንሪኦ ዘለና ክልታት ናይ ዓለም። ንዓና ንኤርትራውያን ሲ ካብ ውሕ ምባል ሓሊፎም ዝገብሩና ነገር እንታይ ኣለዎም? ወላ ሓንቲ። ወላ ሓንቲ። ኣነ ኣብ እስራኤል እየ ዝቕመጥ። ወላ ሓንቲ። ካብዚ ሙሉጌታ ዝበሃል ኣብዚ እስራኤል ዘሎ ምሳይ ኣብዚ ከባቢ እዩ ዘሎ። ካብኦም ዝኸፍእ የለን። ነዚኦም ክነግረካ እንታይ እሞ ነዚኦም ትግርኛ እኳ ከምዚ ሓደ እብራሂም ዝበሃል ኣሎ ኣብዚ እስራኤል ዝቕመጥ ተዛረቦ ወድሆ ናይ ብሓቂ ዓቢ ሰብ ተዛረቦ ሰብ ኣሎ። እዚኦም ትርጉም ዝበሃል የብሎም። ከምዚ ፕሬዚደንት ኢሳያስ ዝበሎ ኣይሞቱን፣ ሕጂ እውን ክትስዮም ዝኾነ ክትፍትንዮም ኢልካ እኳ እዩ። ብኣሜሪካ ቅድሚ ወርሒ ዝገበራ። እዚ ሕጂ እቲ ናይ እስላም ገለ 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 እቲ ናይ ሱዳን ደሓን ኣብዛ ተዓብድዎ ጥራሕ ኣይኮኑን እቶም ኣብ ሱዳን ዘለዉ እንታይ ከም ዝግብኦ እንታይ ከም ዝሰርሓሎም ወይ እዞም ኣብዚ ካልእ ካልእ ዘለዉ ካብቶም ርሑቓት ዘለዉ ግን እቲ ግዜ ጥራሕ ንሕደጎ። ካልእ ግን እንታይ ዝብላ ናይ ሓንቲ ለንቲ ኩሉ ኤርትራዊ ዝብል ወይ ከዓ ኣነ ኤርትራዊ እየ ዝብል መንነት ዘለዎ ሰብ ከም ኤርትራዊ በዛ ናይ ቀደምና ጥራሕ ንኸይድ። ሓደ ብዛዕባ ትግራይ ይዛረብ፣ ሓደ ብዛዕባ ሰዋ ይዛረብ፣ ሓደ ብዛዕባ ትሽዓተ ብሄራት ኣይዛረብ። እቲ ስቕ ዝብል ኤርትራዊ ጥራይ እዩ። እዞም ኣብዚ ኣነ ክነግረካ፣ እዚ ኣብዚ ዘሎ ሙሉጌታ ዝበሃል ኣብዚ እስራኤል ወዲ ደቀምሓረ እዩ። ኣነ ግደ ዝሰምዑ ኣለዎም። ሓንቲ መዓልቲ ሰሪሑ ይፈልጥ ኣብዚ ሃገር፣ ኣብ እስራኤል ሰሪሑ ይፈልጥ እዩ። ደቂ ሰማዕኒ ኢለ ነበረ ሰሪሑ ይፈልጥ እዩ። ሓንቲ ሰሪሑ ይፈልጥ እዩ። ኣሉ መጀመርያ ማሕበር ስምረት ኢሎም፣ ድሕሪኡ ማሕበር ናይዚ ነታ ሃገር ክሸጡ ኢሎም ኣውፂኦም። ድሕሪኡ ኣብ ሸውዓተ ተቃውሞ ኣትዩ። ሕጂ እንታይ ኣውፂኡ? ነዚኣ ካብዚ ምስ ቁላዕ ነዚ ናይ ተስፋ ሒዝዋ ዘሎ ዝዛረቦ ዘሎ ኣብኣ ኣትዩ ኣሎ። እዚኦም ትርጉም ዝበሃል የብሎም። እሶም ኣይሰርሑን እዮም። ኣብታ ኤምባሲ ከይዶም ገንዘብ ዝኸፍሉ ኣለዉ። 5,000፣ 6,000 ኣላ ናይዚ ሃገር ዝኽፈልዎ ኣለዉ። እዚኣ ንፅህቲ ኣብ እስራኤል ዘሎ ሰብ ማንም ሰብ ፈልጥ እዩ፣ ናይ ሙሉጌታ ማለት እዩ። ማንም ሰብ ተቃዋሚ ዝበሃል 5,000 ካብ ባንኪ ካብ ኤምባሲ ኢትዮጵያ ዝወስድ ኣለዎ። እዚ ኩሉ ኢትዮጵያ ለቃሕ ትወስዶ ካብ ዓለም ኣብዚ ናይ እዞም ተቃወምቲ ዝበሃልቲ ወይ ከዓ ብዛዕባ እስላም ዝበሃል እኳ ኣነ እዚ እስላማይ ዝበሃል ኣድሃማ ኣይዛረብን። ሃይማኖት ሓደ ሓንጎል ገይሩ ብዛዕባ ሃይማኖት ዝዛረብ ንሕና ኢና ብዙሕ ኣብኡ ኣይኣትን እየ። ግን ነዚኦም ሰባት እዚኦም ነጽንዓዮም። መን እዮም እዚኦም? እዚኦም ሲ መን እዮም? እዚ እብራሂም ዝበሃል ኮ ወይ ዓርኩ እብራሂም ዝበሃል እኳ ይፈልጦ እየ። እሱ ናብ እስራኤል ዝቕመጥ ፈልጦ እየ ጽቡቅ ገይረ። ኩልና ፈልጦ እየ። ግን ገሊጽዎ ከንጭበካ ኢልዎ። ምክንያቱ ልክዕ ከንጭበካ ክግብኦ እዩ። ምክንያቱ መን እዩ? መን እዩ ትኸም ድበለ? መን እዩ ትኸም ድበለ? መን እዩ ከንጭበካ ኢሉ? እብራሂም ዝበሃል እዮም ኢልዎ። እንታይ ኢሉ ነይሩ? ቅድሚ ዝሓለፈት ኣብ ፌስቡክ እዞም ዓረብ እዞም ደሆ ዶ እዞም በዚ ክፉቶ በዚ ባሕሪ ክፉቶ ገለ ኢሉ ተዛሪቡ። እብራሂም ከዓ መሊሹ። ንሕና ኣሕዋት ኢና፣ ንዓኻ ግን ማለት ፈልጦ እዮም። ክልቲኦም ኣብዚኦም ዘለዉ እስራኤል ኣሎ ክልቲኦም። ሕጂ እዚኦም እዚ ሙሉጌታ ዝበሃል ሰሪሑ ይፈልጥ እዩ። ኣክተለካ ትግራዋይ እያ ሰበይቱ ሰሪሑ ይፈልጥ እዩ። ወዲ ደቀምሓረ ዝብል ሰሪሑ ዝበሃል ኣይፈልጥን ሃገር። ካብታ ኤምባሲ ኢትዮጵያ ግን ወርሓዊ ገንዘብ ወስድ ኣሎ። ኣነ ፈልጦ ኣና ፈልጦ እየ፣ ጽቡቅ ገይረ ዝፈልጦ። ወይ ካብ ኤምባሲ ኢትዮጵያ ወይ ካብ እንዳ ቴድሮስ ዝበሃል ኣሎ፣ ካብኣ ወስድ። ሰሪሑ ጉልበታዊ ዝበሃል ወሲዱ ኣይፈልጥን። ከምዚ ኣብቲ ኩሉ ኤርትራዊ ዘሎ ሰሪሑ ዝኽፈል ሰሪሑ ይፈልጥ እዩ። ሕጂ ብዛዕባ እዚ እቲ ናይ ሱዳን ብዙሕ ትርጉም ኣይኮነን። ናይ ሱዳን ደሓን ኣለዉ፣ እቶም ኣብኡ ዘለዉ ሓያላት ነቡኮዶር፣ እቲ ዝፈልጡ ነቡኮዶር እንታይ ከም ዝሰርሑ ርኣይዎ። ኣብዛ ወርሒ ተወርሒ ርኣይዎ። ብዛዕባ እዚ ናይ ምስልምና ገለ ተዋዓዊዑ ስለ ዘሎ ብዙሕ ኣብኡ ትርጉም ኣይንሃብ። ሓንቲ ክብል ዝኽእል ግን ወዲ ሓጂ ዝበሃል ኣሎ፣ ሓደ ረሳሕ ሰብ። ደሓን ወዲ ሓጂ ዝበሃል። ጽሉል እዩ ደሓን፣ ከምሳና እንዲ ደሓን ጽሉል እዩ ደሓን ኣይትሓዘብ። ገለ ኤርትራዊ ድዩ ኤርትራዊ ኮነ ኣይፈልጥን እየ። ደሓን ሓደ ጸገም ኣለዎ ናይ ኣእምሮ። ሽሙ ዘይብሉ፣ መትከል ዘይብሉ ሰብ ከምኡ ሪኤ ኣይፈልጥን እየ። ትማል ትማል እንታይ ይዛረብ ነይሩ? ትማል እንታይ ሰሪሑ? ትማል ትማል እንታይ ይዛረብ ነይሩ? ትማል እንታይ ሰሪሑ? እዚ ካብቶም ግን ኢልዎ እኳ እዩ። ነዚ መን ዝበሃል ኣብዚ ካብ ዓደን ስዑድያ ኣብዚ መራኸብ ጨዊ ዝኸደ መን ዝበሃል ሓወቦይ እኳ ኢልዎ። ኣብ 87፣ 87 ሓወቦይ ኢልዎ እኳ እዩ። ሕጂ እሱ ሕጂ እንታይ ክብለካ ደልየ፣ ምቅላዕ፣ ሓደ ምቅላዕ ፍተው። መን እዩ ዝሕሱ ዘሎ? መን እዩ ዝዛረብ ዘሎ? ኣበይ እዩ? እንታይ እዩ? እዚ ኢልካ ተሓባቢኻ ተሓባቢኻ ዝክየድ ነገር የለን። ኣብ ኣስላማይኒ ኣብ ትግርኛ ወይ ከዓ ኣብ ሕልፊ ኣብ ህዝቢ ኤርትራ ኣብ ሙስሊም ዝመፅእ ነገር ለውጢ የለን። እሱ እሱ እዩ። ኣነ ክርስትያን ኣምን ሓደ ንፉዕ እንታይ ኢሉ ኣብ ሓደ ስድራ ቤት ኣብ ኤርትራ ክልተ ሙስሊም ይቕመጡ ልክዕ ትኽክል ኣለዎ። ምክንያቱ ትማሊ ኣብዚ ቀብሪ ናይ ሚኒስተር እዛ መን ይበሃል እዛ ምስቲ ሙሳ ኣርባዕተ ሰወትን ወዲ ሙሳ እንታይ ይበሃል? ሳሙኤል ሙሳ ይበሃል። ሳሙኤል ሙሳ ዝተባሃለ ሰበይቱ እንታይ እያ? ትግርኛ እያ። ክርስትያን እያ። ንሱ ከዓ ሙስሊም እዩ። ንሕና ኤርትራውያን ክልተ ገዛ ኣብ ሓደ ገዛ ክልተ ዝገልጾም ዘለኹ ኣብዚ ንኣብነት 1000 ናይ ምወላ ናይ ኢትዮጵያ ተመፅዩ ኣብዞም ተቃወምቲ ዝበሃል በቃ ዘለኹ ኣብኦም እዩ ዝኸውን በል ዝሕወል እዚ ገንዘብ ካልእ ኣይኮነን። እዞም በዓል እዞም ረስሓት በቃ ዘለኹ ኣብ እስራኤል ዘለዉ በዓል ሙሉጌታ ሰሚዕኹም ካልእ ሰብ ኣይትሃውትት ኣይትሃውትት በልዎም እዚኣ ክብለካ ዘለና ኣነ። ታንኪዩ፣ ኣዝየ የመስግነካ ሚካኤል ዕቑባዝጊ። የቐንየለይ። ኣነ እውን ብስመይ ብስም መደብ ደቂ ሓደ ልብን ልዑል ምስጋና የቐንየለይ። መርሓባ። ታንኪዩ፣ ታንኪዩ። ራይ ዚና ነመስግነኩም። እንተለኹም እውን ሃይ ክትብሉ ንትኽእሉ ኢኹም። ቅድሚ ኣነ ምጅማረይ እቲ ግዜ መታን ክንቁጥብ፣ ምክንያቱ ግዜ ምቁጣብ ዝመስልዎ የለን። እኮ ሓንቲ ሙዚቃ እስኪ ሃይ እንተ ኢልኩም ተዘይኮነ። ከማ ከማ ማንዋይ ካረበዩ ደሸባይ ማንዋይ ካረበዩ ደሸባይ። ራይ እምበዓር እቲ ግዜ መታን ክንቁጥብ ጃ ተገሊጹ እዩ፣ ግን ኣዳላዊ መደብ ስለ ዝኾንኩ ከይተሓሚኑ ከዓ ተረጉረብ ከይበልኩም ምኻድ ከዓ ኣይፈቱን እየ ኣነ። መጀመርያ እዚ ንሪኦ ዘለና ለንቀነ ሰላማዊ ሰልፍታት ኣሎ። ሰላማዊ ሰልፍታት ኣሎ። እንታይ እቲ ሰላማዊ ሰልፊ? ናይ መን እዩ ኸ? በየን ዝመፁ እዮም? እንታይ ዕላምኦም? እዚኦም መጀመርያ ንፈልጦ ዘለና ክልተ ኣኽላባት እዮም። እቲ ሓደ ብስዑዲ ዓረብ ዝምወል እዩ። ኣኽላባት ናይ ስዑዲ ዓረብ ሕጂ ጀሚረን ኣለዋ። እዞም ናይ ስዑዲ ዓረብ ምናልባት ሕጂ ሰሚዕኩሞ እንድሕር ኮንኩም ኣብዚ ፌስቡክ ዝቐነየ ኣብ ሱዳን ዘሎ ዶክተር የሱፍ ዋላ ዶክተር መን እዩ ዝበሃል ዓረባዊት ሃገር ክገብራ እየ፣ ናይ ሸሪዓ ሃገር ክገብራ እየ። እዚ ምወላ እዚ ካበይ እዩ? ናይ ስዑዲ ዓረብ ምወላ እዩ። ምኽንያቱ ኩሉ ግዜ እንታይ ኢና ክንብል እንድሕር ከምዚ ዓይነት ኮይኑ እዞም ሰባት እዚኦም በዓል መን እዮም? በየን እዮም ዝምወሉ? ንኤርትራ ኸ እረብሑና ድዮም? እንታይ እዩ ዕላምኦም ጥራይ ኢና ክንብል ዘለና። እዚ ናይ ማሕበር ለማኖ ትግራይ ልክዕ ኣብቲ ሰላማዊ ሰልፊ ተሪእኹሞም ኩሎም ኤርትራውያን እዩ ዝመስሎ ሰብ። ዋላ እቲ መንነት ኤርትራዊ ዝብል ገለ ንኤርትራ ዘየድመፁ ኣለዉ። ከምዚ ብፃይና ከሰተ ክብሎ ዝፀንሐ እዞም ጀብሃ ዝበሃሉ ተረፍ መረፍ ማለት እዩ፣ ኣስናን ዘይብሎም ኣኽላባት ማለት እዩ። ንናፅነት ኤርትራሲ ንልእላውነት ኤርትራስ ዘየድመፁ ኣለዉ። ከም በዓል ኣብራር ዑስማን ማለት እዩ። ናፅነት ኤርትራ ኣየድመፁን። ብዙሓት ኣለዉ፣ ክንደይ ኢለ ስማቶም ክፅውዖም። እዛ ሃገር እዚኣሲ ናፅነታ ረኺባ ልእላውነታ ረኺባ ክትነብር ዘድመፀ ኤርትራዊ ኤርትራዊ ጥራይ። ቀይሕ ደዝመፁ ኸ ኣይናትናን እዮም። ግን ተወሊዶምላ ስለ ዝኾነ ኤርትራውያን ይብሉ ብኣፎም፣ ንስለ ኤርትራ ከዓ ዝጣበቑ ይመስሉ። ንስለ ኤርትራ ግን ካብዚ ኩሉ መግዛእትን ጸሊም ዝነበረ ኣሰቃቂ ህዝቢ ኤርትራ ካብኡ ተቐንጢጣስ እወ ንናጽነት ኢለ ኣየድምፅን እየ እንተ ኢልካ ሰብ ከመይ ጌርካ ኤርትራዊ ክትብሎ? እንታይ ይደሊ ደሊ ዳ? እቲ ጸልማት ንዑ ብርሃን እዩ ነይሩ። ምኽንያቱ ኤርትራውያን ኣሕዋቱ በብሓንቲ ኪሎ ስርናይ እናሃበ ኣብ ማርያም ግቢ፣ ኣብ ሽዕብ፣ ኣብ ጸላም ሰንበት ኣቑርደት የርግጽ የረሽን ስለ ዝነበረ እዚ ድራር እዩ ንዑ። እንታይ ኢሉ ከድምፅ? ምኽንያቱ ይረኽበኒ ተን ስርናይ ዳሕራይ ድሕሪ ህዝባዊ ግንባር ምእታዋ። ሕጂ እዚኦም ኣኽላባት ናይ ስዑዲ ዓረብ ሕጂ እንታይ እዮም ኮይኖም ኢና ንብል ሕጂ? ኣብ ኤሪትራ ናይ ሙስልምና ናዕቢ ኣይተፈጥረን፣ ኣይተፈጥረን። ነፍሲ ወከፍ ናይ ግሊ ቤት ትምህርትታት ብካሪክለም ሚኒስትሪ ትምህርቲ ክኸዳ ግዴተአን ሓላፍነትን እየን። ፈትየን ጸሊአንካ ክቑሕሞ ጥራይ እዩ ዘለወን። ኣነ ብናይ ኣቦይ ትካል ስም ከውፅእ ክእል እየ። ትካል እንዳ ኣቑሑት ድዩ እንዳ ክዳውንቲ፣ ናይ ሃይማኖት ግን ከውፅእ ፍቓድ ኣይኮንኩን፣ ፍቓድ እውን ኣይወሃበኒ። መን ኢኻ ሕጂ ሓላይ ትኾንካ ብደገ ተመዊልካ ኣዋልድና ክሽፈና፣ ኣዋልድና ከይሽፈና ክብላ እየን። ድፋዕ ድፋዕ ከይደን በዓል ጓል ያሲን ክትመሃር ኣለክን ክትጋደል ኣለክን እንዳበለት ኣምሂራ ኣጋዲላተን። እንታይ ሸሪዓ ኢልካ ዘረባ? ሸሪዓ ንስዑዲ ዓረብ እምበር ንዓና ኣይንታይናን፣ ኣይዘመድና ከማን ኣይኮነ። ኣዋልድና ክሽፈና፣ ኣዴታትና እውን ብዘይ ዝርያ ከይተሸፈና ኣይወፃን እዩ። ኣበይ ዘለኹም ሕጂ ካልእ ባህሊ ክተምፁልና ትደልዩ ክንብሎም ግዴታናን ሓላፍነትናን እዩ። ዝኾነት ዓባይ ሰበይቲ ከይተሸፈነት ኣይትወፅን እያ ኣዴታትና። ኣብ ቤት ትምህርቲ እንድሕር ንእሽተይ ኮይና ግን ተሸፊና ክትኣቱ ኣይፍቀዳን እዩ ዋላ እሳ። ኣብ ባህልና ኩሉ እቲ ምሽፋን ኣሎ። ጥልው ጥልው የብላን እየን፣ በዓል ኣደይ ነፀላ ደይብለን ወይ ዝርያ ደይብለን ኣይወፃን እየን፣ ነውሪ። ዋላ ነተን ደቀን ፅልልቲ ዲኺ ትብል፣ ከም ነፀላ ዘይትገብሪ ፅልልቲ ትመስሊ። ከምኡ እየ ብባህሊ እዚ። ምሽፋን ደምፆ ፅድቂ የለ፣ ምሽፋን ደምፆ ሓጢኣት ግን የለን። ኣሎ ድዩ? የለን። ባህሊ እዩ። ባህሊ ኣብ ኤርትራ ዝፀደቐ እዩ። በዓል ኣደይ ካብ 40 50 ዓመት ንላዕሊ ዕድሜን ከይተሸፈና ኣይወፃን እየን ንሹቕ፣ ነፀላ ዙርያ ከይገበራ። ሕልፍ ሕልፍ እዩ እንተደሊኹም ግን ሓንቲ ልውየት ድውንናየን ኣዴታትና ክትፈትዉ ክትፀልኡ እቲ ዙርያ ከማን ተሪፉ እዩ። ልውየት ከይተሸፈነት ኣደይ ግን ከይዳ ኣይትፈልጥን ንሹቕ። ንዓ ተኸዲና ትኸይድ። ኣደይ እስላመይቲ ኮይና ኣይኮነትን። ኣደይ ክርስትያን እያ። ንሹቕ ክትከይድ ከላ ግን ኣብኡ ከላ ብደይ ነፀላ ኣይትኸይድን፣ ልውየታ ገይራ ትኸይድ። ማማ ዘይነብ፣ ማማ ሳዕድያ ንበለን፣ እዚአን እውን ተሸፊነን እየን ዝኸዳ። እዚ ግን ኣብ ውልቂ ማሕበራዊ ጉዳይ እዩ፣ ንዓኻ ክትብል ኢልካ። ምኽንያቱ ክብረትካ እዩ ስለ ዝኾነ እቲ ምጉልባብ ማለት ከም ክብረት ማለት እዩ። እዚ ባህሊ እዩ፣ ምስ ሃይማኖት ዘተኣሳስር ግን ኣይኮነን። ኣደይ ኣስላመይቲ ኣይኮነትን፣ ግን ለውየት ገይራ እያ ትኸይድ ኣደይ። ሓብተይ ከምኡ፣ ኣሞይ ከምኡ፣ ሓትነይ ከምኡ፣ ከምኡ ገይረን እየን ዝኸዳ። ኣስላም ኮይነን ማለት ድዩ ልውየት ናይ ኣስላም እዩ ተባሂሉ ይፅዋዕ? ሓደ ቀሽሽ እንታይ ኢሉ ኣብቲ ዓበናሉ ክነግረኩም። ካብ ከበሳ ስለ ዝመፀ ንጋሽ ባርካ ኩለን ልውየት ገይረን ኣብቲ ቤተክርስትያን ክሳለማ ርእይወን። ናይ ሓቂ እየ ዝነግረኩም ዘለኹ። እንታይ ኢሉ? ወይለይ፣ ካብ ክርስትናስ ምስልምና ድሳለማ እባ በዝሓ ኣብዚ ዓዲ ኢሉ፣ ኣብዚ ቤተክርስትያን ኢሉ። ንናይ ሓቂ እየ ዝነግረኩም፣ ዝደጋጠመና እዩ። ካብ ክርስትናስ ምስልምና ድሳለማ ኣብዚ ቤተክርስትያን በዝሓ ኢሉ። ምኽንያቱ ርእይዎ ኣይፈልጥን እዩ እቲ ልውየት። ሕጂ ደሓራይ ግን ወዲ ዓዲ ምስ ኮነ ግን ለሚድዎ፣ ከይፈተወ ማለት እዩ፣ ኣዳፕት ገይርዎ። እዚ ሕጂ እንታይ እዩ? ነፍሲ ወከፍ ናይ ባህልን ናይ ከባቢኡን ዝገዝኦ ኣከዳድና እዩ። እዞም ውሕውሕ ዝብሉ ዘለዉ ናይ ስዑዲ ዓረብ ዝተመወሉ እንታይ እዮም ደልዮም? ዝደልይዎ ዘለዉ ነገር እንታይ እዩ? ኩሉ ሻዕ ዕሱብ እንታይ ይደሊ? ዝደልዮም ነገር ረቋሒታት ኣሎ። እሳቶም ከዓ እንታይ ይብሎም? ኩሎም እዞም መጋበርያ ንባዕዳውያን መግዛእቲ ድሃርፉ ናይ ዕሱባት ናይ ወይ ከዓ ልኡኻት ናይ ባዕዳውያን እንታይ እዮም ዝደልዩ? ንሓድነትናን ክብርታትናን ባህልታትናን ታሪኽናን ኮምፕሊትሊ ናብቲ ሃገር ምድምሳስ ማለት እዩ። ታሪኽ ዘይብላ ሃገር የለን። ባህሊ ዘይብላ ሃገር የለን። ሕጂ ባህሊ ኮንካን ሸሪዓ ከተምፅኣላ ኣብ 21 ክፍለ ዘመን ከም ንምስልምና ከም ንክርስትና ዘኽብር ውድብ፣ ውድብ ህዝባዊ ግንባር ከዓ ኣይተራእየን። ብሃይማኖት ክትዛረብ፣ ብሃይማኖት ክትብል ኣብ ኤርትራ ፀገም የብልካ። እንተደሊኻ ኣላሁ ኣክበር በል፣ እንተደሊኻ በስመ ኣብ በል። እዞም ኩሎም ሓለፍትና ኣስላም ዘይኮኑ ክርስትያን እዮም ተመሪዖም። እዘን ኩለን ኣሕዋትና እውን ወይ ኣሕዋትና እውን ኣስላም ዘይኮኑ ክርስትያን እዮም ተመሪዖም መፂኦም ካብቲ ሜዳ። ወሊዶም ተዋሊዶም ፈርዮም ተፋርዮም ፋረዩ ኣለዉ። ናይ መን ሸሪዓ ኢኹም ክትምፁ ዳ ሕጂ? ሸሪዓ ማለት ከ እንታይ ማለት? ኣስላምና ናይ ኣስላም ሕጊ፣ ኣይ ናይ ሕጊ። ኣብ ገዛኻ ሕጊ። ኣብቲ ቤት ፅሕፈታት ናይ መንግስቲ ግን ናይ መንግስቲ ሕጊ ኣሎ። ናይ መንግስቲ ሕጊ ንመን ይጠቅም? ንህዝቢ። ሕጊ ከ እንታይ ትርጉሙ? ቀይዲ። ስነ ስርዓት ደልብስ ማለት። ነፍሲ ወከፍ ሃገር ናይ ገዛእ ርእሳ ሕጊ ኣለዋ። ክትቅሕምዎ፣ ክትውሕጥዎ፣ ብፍላይ እዞም ውሕውሕ ትብሉ ዘለኹም ኣኽላባት ናይ ስዑዲ ዓረብን ናይ ማሕበር ለማኖ ትግራይን፣ ሕጊ ኤርትራ ንኤርትራውያን ጥራይ እዩ ዝጠቅም፣ ንኣሜሪካ የገልግል እዩ። ንሕና ኤርትራውያን ብሕጊ ኣሜሪካን ካናዳውያን ኣይንመሓደርን ኢና። ክትፈልጥዎ ዘለኩም። ዲሞክራሲ ማለት ኣብ ዓለም ዲሞክራሲ ርኢኹም ኣይትፈልጡን በጀካ ክዛረቡ። ኣብ ኤርትራ ግን ዲሞክራሲ ኣሎ። የለን ዝብለኒ ሰብ የለን። ዲሞክራሲ ማለት እንታይ ማለት እዩ? ጸጋታት ናይቲ ሃገር እቶም ኣህዛብ ዝነብሩ ብማዕረ ምስ ዝማቐልዎ ጥራይ እዩ። ወይ ማዕረ ተጠቀምቲ ምስ ዝኾኑ እዚ ዲሞክራሲ ይበሃል። ኣሎ ዶ ከምኡ? እወ። እዚ ኩሉ በረኻታት ኣግነት ዝነበረ ኣብ ሓደ ተጠርኒፉ ነፍሲ ወከፍ ፅሩይ ማይ ኣለዎ፣ ነፍሲ ወከፍ ቤት ትምህርቲ ኣለዎ፣ ነፍሲ ወከፍ ፅርግያ መራኸቢታት ኣለዎ፣ ነፍሲ ወከፍ መወከሲ ሆስፒታል ኣለዎ። እንታይ እዩ እዚ? ንቕርሐ ፀጋታት ናይቲ ሃገር እዩ። እዚ ንቕርሐ እዚ ካበይ ድመፀ እዩ? ካብቲ ዲሞክራሲያዊ ኣተሓሳስባ ናይቲ ውድብ እዩ። እዚ ውድብ እዚ ሽፍታ እንድሕር ክትብሎ ኮንካ መንዳይ ዲሞክራሲያዊ? ኣሜሪካውያን፣ ቻይናውያን፣ ካናዳውያን፣ ኣውስትራልያውያን እሶም ድዮም እቶም ዲሞክራሲ? እንግሊዛውያን ዲሞክራሲ ኣይፈልጥዎን ክሳቶም። ሕጊ ኣለዎም ንዓዶም፣ ንህዝቦም፣ ንሃገሮም ፅቡቅ ገይሮም ይከላኸሉ ንፉዓት። ንሕና ኸ ሕጊ ኣለና። እልፊ መሽላጥ ደይ መሽላጥ መፂኡ ኣብቲ ሃገር ከመሓድር ብቕዓት የብሉ። ኣሜሪካ እታ ዝለዓለት ዓለም ፈጥፈጥ ትብላ፣ ኣብ ኤርትራ ግን ፈጥፈጥ ትብል እምበር ፈጥፈጥ ኣይተብሎን እያ ንህዝቢ ኤርትራ ንመንግስቲ ኤርትራ። ምክንያቱ ኣሜሪካ ናይ ገዛእ ርእሳ ሕጊ ኣለዋ። ንሕና ካብ ሕጊ ኣሜሪካ ኣይንምራሕን ኢና። ክትፈልጥዎ ዘለኩም ዋላ ድሕሪ ሕጂ እቲ ዳውን ዳውን ትርጉሙ ክትፈልጥዎ፣ እቲ ዳውን ዳውን ሕጂ ብዓረብ እንዲ ተቐይሩ ዘሎ ሰሚዕና ይንፈልጥና። ዳውን ዳውን ብዓረብ እስኪ ድገምሎ፣ እዚ ብዓረብ እንታይ እያ ትበሃል? ኣብዚ ጸሓፉለይ ተማቕዱ ባዕልኩም። ዳውን ዳውን ደርፊ እዩ። ናይዚ ዘመንና እዚ ዘሎ ደርፊ። ኢሳያስ ብዳውን ዳውን ኣይኮነን ዳውን ዝኸውን። ህዝቢ ኤርትራ ብዳውን ዳውን ኣይኮነን ድባታተን። ህዝቢ ኤርትራ ናይ ገዛእ ርእሱ ሕግታት ዘለዎ ህዝቢ፣ ናይ ገዛእ ርእሱ ባህልታት ዘለዎ ህዝቢ፣ ናይ ገዛእ ርእሱ ድውንኖ ሃይማኖት ዘለዎ ህዝቢ፣ ንሃይማኖቱ ንይምሰል ኢሉ ደይኮነ ሓቀኛ ዝኾነ ሃይማኖት። ሃይማኖት እንታይ ትርጉሙ? ሃይማኖት ተፋቒርካ ሕድሕድ ተኸባቢርካ ንበር፣ ሓወይ ሓብተይ በል፣ ሓትነይ ኣሞይ በል፣ ዝተጸገመ ዝተሸገረ ስድራ ቤት ሓግዝ፣ ድዓረቑ ሰባት ክደን፣ ድጠመዩ ሰባት ዓንግል። እዚ ናይ ክልቲኡ ሃይማኖት ኣብ ኤርትራ እዩ። ኣብ ዝኾነ ነፍሲ ወከፍ ዱዓ እንድሕር ሪኢኹሞ፣ ኣላህ ርሓሞ እዚ ሞይቱ ዘሎ ኣቦና ሸኽ፣ ኣብ መወዳእታ ዱዓ ናቱ ኩሉ ግዜ ከምዚ ኣላ፣ ደቂ ስዋኣትና ንእለ፣ ዘኸትምና ንእለ፣ ሽጉራትና ነኽደን። ኣላህ ርሓሞ ክርሕሞኻ እዩ። ጽቡቕ ዝገበረ ጽቡቕ እዩ ዝረክብ። ኣብ ኣብያተ ቤተ ክርስቲያናት እንተሪኢኻ ኸ እቶም መሃርቲ፣ እቶም መምሃራን እንታይ እዮም ዝብሉ? ግድን እዮም ከምኡ ዝብሉ። ንፋቐር፣ ሕድሕዳዊ ንከባበር። ንዝበደሉና ዝብል ኣሎ ብትግርኛ። በደሎም ከም ዝሓደግናሎም በደልና ናትናን ኣበሳልናን ከዓ ሕደገልና። ሕደግ ክሕደገልካ፣ ኣይሓደግካን ኣይሕደገልካን ብትግርኛ ማለት እዩ። ብዓረብ ከዓ ከምኡ ተርጉሞ፣ እቶም ትትርጉሞ ብዓረብ። ብኸምዚ ዓይነት ዝነብር ኣህዛብ ሕጂ ካበይ ድመፀ ውሕውሕ እዩ? ብስዑዲ ዓረብ ዝተመወለ? ኣብ ስዑዲ ዓረብ ክንደይ ዓመት ሰሪሕኻ ስራሕ? ኣብ ደብረ ዘይቲ ክንደይ ዓመት ሰሪሕካ ስራሕ? ንዓና ግን ኣይትውክለናን ኢኻ። ኣብ ሱዳን ክንደይ ዓመት ሰሪሕካ ስራሕ? እዞም ኣኽላባት እዚኣቶም ግን ንዓና በጀካ ስረ ክዕጥቑና ዝገብሩና ነገር ግን ከም ዘይብሎም ክንኣምን ጥራይ ዘለና። ውሕ ብጸጋም ውሕ ብየማን ጽቡቕ እዩ። እቲ ውሕውሕ ለሚድና ኢና። እንታይ ዓይነት ውሕውሕ ኢና ንብል ዘለና? ሓድሽ ውሕውሕ ስለ ዝመጸ ኢና ሕጂ። ኣብ ማእሰርቲ ዝነበሩ ኣቦ ወፂኦምሲ ዳግማይ ከም ተኣስሩ ገይሮም ጥቀምሉ ኣለዉ ሓደ ጳጳስ። እንታይ እዩ እዚ ሕጂ? መመሳሰሊ እስኪ ንጠቐመሉ። ንሕና እውን ንምስልምና ስለ ንድግፍ፣ ክርስትና ስለ ንድግፍ፣ ካብ ውድብ ህዝባዊ ግንባር ንክልተ ሃይማኖት ኣኽቢሩ ዝኸይድ ኣብ ዓለም ርኢና ኣይንፈልጥ ብዓይንና፣ ሰሚዕና ኣይንፈልጥ ብእዝንና። ውድብ ህዝባዊ ግንባር ውድብ ንክኸውን ጸዲቑ መሪቑ ውድብ ዝገበሮ ኣብ ዓለም የለን። ውድብ ህዝባዊ ግንባር ብቁርዒ መርሕነቱ ካብታ ጀብሃ ኢላ ትፍክር ዝነበረት ወይ ከዓ ውድብና ዝነበረት ብሓሙሽተ ሽዱሽተ ሸውዓተ ኣንቁራ ተፈልዩ ብሓያል ንቕሓትን ውዳቤኡን ውድብ ኮይኑ። ሓያል ንቕሓትን ውዳበን ከዓ እንታይ እዩ? ኣስላማይ፣ ክስታናይ፣ ትግረ፣ ትግርኛ፣ ሕዳረብ፣ ሳሆ፣ ብሌን ቋንቋ መመኽነይታ ከይተጠቐመ ሓደ ቁርዒ ዝኾነ ውድብ መስሪቱ፣ እሱ ከዓ ውድብ ህዝባዊ ግንባር ይበሃል። ንኹሉቲኡ ዘይኮነስ ንትሽዓቲኡ ብሄራት ዝውክል ውድብ መስሪትና። ውድብና ከዓ ከምቶም ኣነ ሃብታም እየ ኢሉ ሰማይ ጠቀስ ፐላሶ ዝሰርሕ ውድብ የብልና። ኣነ ሃብታም እየ ኢሉ ካራተ ከምዚ ገይሩ ሸናቂቑ ዝኸይድ፣ ጸሊም ተኸዲኑ ካባ ቆቢዕ ገይሩ ዝኸይድ ውድብ እውን የብልና። ሓላፊ ብምንታይ ሓላፊ ምዃኑ ትፈልጦ ሓላፊ የብልና። ክዳኑ ቀዳድ፣ ጫምኡ ብላይ። ኣበየናይ ዓለም ኢኹም ሪኢኹም እስኪ? እቶም መራሕቲ ዝበሃሉ ስትረፉ፣ ዋላ ሰራሕተኛ ናይ ምምሕዳር እስኪ ረኣይዎም ኣብ ከባቢኹም። እንታይ ክዳን ተኸዲኖም ይኸዱ፣ እንታይ ደሞዝ ዝኽፈሉ እስኪ ረኣይዎም። እንታይ ሃብቲ ውንን እሞ ረኣይዎም። እንድሕር ርእሲ ኣለኩም ዝሓስብ፣ እቶም ኣኽላባት፣ ብፍላይ እዞም ሕጂ ወፂኹም ዘለኹም ኣኽላባት ናይ ስዑዲ ዓረብ፣ ኣብ ኤርትራ ዘይተረኣየ ናይ ሃይማኖትን ናይ ገለን፣ ንሕና ኣላሁ ኣክበር፣ እንታይ ኣላ፣ ኣምላኽ ክበር፣ ናይ ኣምላኽ ደኽብር ግን ግበር። ዳውን ዳውን ኢሳያስ፣ መን እዮም እዚኦም ዳውን ዳውን ዝብሉ? ገጾም ዓጋመ፣ ግብሮም ዓጋመ፣ ስርሖም ዓጋመ፣ ልኡኻት ዓጋመ፣ ደሞዞም ዝኽፈሉ ካብ ዓጋመ። በየን ድመፁ እዮም እዚኣቶም? ሕጂ ሓደሽቲ ንዓና ኮይኖም ምስኦም ተሓዊስኩም ውሕውሕ ኣኽላባት ናይ ሰሜንን ናይ ደቡብን ኮንኩም ዘለኹም። በየናይ መንፅር? ኣበይ ነርኩም? እንታይ እዩ ዕላምኡ ከቲ ሰላማዊ ሰልፊ? ዕላምኡ እንታይ እዩ? ዝፈልጦ ነገር ሰብ ግን የለን። እቶም ኣብ ኤርትራ ክኣትዉ ዘይክእሉ ኣኽላባት ናይ ስዑዲ ዓረብን ኣኽላባት ናይ ማሕበር ደማኖ ትግራይን እንታይ ገብርኹም ኣለዉ? መላምንትን መዋዕልትን ገብርኹም ኣለዉ። ኣስናኖም ወዲኦም ብኣስናንኩም ዝፃወቱ ኣለዉ። ዕድሜኦም ወዲኦም ብዕድሜኹም ዝፃወቱ ኣለዉ። ያ ሸባብ፣ ያ ዞን፣ እንታይ ኢኹም ክተርእዩና? እንታይ ኢኹም ክተስምዑና? ኣብ ሓደ መኣዲ በሊዕና፣ ወሊድና፣ ተዋሊድና፣ ብላዕና ሓደ፣ ስታይና ሓደ። ሕጂ ኣብ ዲያስፖራ መፂኻ፣ ኣነ ትግሬ ሰደሬት ናተይ ረኣይዎ፣ ኣነ ከም ዝረኣዮ፣ ኣነ ከም ዝረኣይዎ፣ ልውየት ናተይ የለኒ። እዋ፣ ተኸዲንናዮ፣ ዓቢናሉ፣ ደቂስናሉ፣ በሊዕናሉ፣ ሰቲናሉ። ሕጂ እንታይ ኢኹም ክትኮኑ? እስኹም ዘይስኹም ክትመስሉ? ንዓኹም ከጠቕሙኹም ድዮም እዞም ውሕውሕ ዝብሉ ዘለዉ? ንምዃን ከ ኤርትራውያን ድዮም ኣድሚፆምላ ድዮም ንኤርትራ? ሕጂ መጋበርያ ናቶም ኮንኩም ናይ ስዑዲ ዓረብ ኣኽላባት ውሕ ስለ ዝበሉ ውሕ ትብሉ ምስኦም። ናይ ደብረ ዘይቲ ኣኽላባትን ናይ፣ ኣይሰማምዑን እዮም፣ ዋላ ብቋንቋ ኣይራኸቡን እዮም። እቲ ብዓረብ እዩ ዝነብሕ፣ እቲ ከዓ ኣብ ማሕበር ለማኖ ትግራይ ዝነብሕ። ኣብኡ ምስ ከድካ እውን ነንሕድሕዲኦም ኣይሰማምዑን እዮም። ነዚ ግን ህዝቢ ኤርትራ እንታይ ክሪኦ ኣለዎ? እንታይ ክንሓስበሉ ኣለና ንሕና? ጸላኢና እንታይ ይደሊ? ጸላኢና እንታይ ይደሊ? ንሳቶም ንኤርትራ ንኸይትህሉ ዕላማታት ኣለዎ ጸላኢ። እቲ ዕላማታት እንታይ እዩ? ብሃይማኖት፣ ብኣውራጃነት፣ ብወገንነት፣ ብዓሌትነት፣ ብጠቕላላ እዚ ታሪኽን ባህልን ህዝቢ ኤርትራ ምድምሳስ እዩ እዚ ሕጂ። ነዚኦም ክትድምስስ እንድሕር ኮንካ፣ እዞም ዝብለኩም ዘለኹም ሃይማኖት ክተምጽእ ኣለካ። ኣብ ዓለም ብሕጊ እምበር ብሃይማኖት እዝን እዝን ኢሉ ፈጣሪ ኣይፈጠረን። ንኣዳምን ሄዋንን ፈጢሩ በላሕቲ እንድሕር ኮንኩም፣ በላሕቲ ክንከውን ተደሊኹም፣ ንኣዳምን ሄዋንን ምስ ፈጠረ፣ ክርስትና ክኸውን ደለ ክርስትና ኢሉ፣ ምስልምና ክኸውን ደለ ምስልምና ኢሉ፣ ምርጫ ናቱ እዩ። ኣየኒ ደጽድቕ? እሱ ግደፍዎ። መን ርእይዎ? ጽድቂ ኣሎ ድዩ የለን ኣብ ዓለም? ጽቡቕ ግበር ስለ ዝበሉ ግን ጽቡቕ ግበር ክትጸድቕ ተደሊኻ። ጽቡቕ ግበር ንመን? ንማንም። መን እቲ ማንም? ሓውኻ መሓመድ ይኹን፣ እድሪስ ይኹን፣ ተስፋ ይኹን፣ ዋላ ሃለቃ ይኹን። ጽቡቕ ጥራይ ግበር ክትነብር ኣብዚ ዓለም። ምስ ሞትካ ክትጸድቕ ተኾንካ ከዓ ጽቡቕ ግበር። እንተሎ እቲ ጽድቂ ትረኽቦ፣ እንተዘየሎ ከዓ ከምቲ ዝፈጠረካ ገይሩ ካብ ሓመድ ፈጢርካ ናብ ሓመድ ክትከይድ ኢኻ። ኣብ ልዕሊ መሬት እንከለኻ ግን ሓንጎል ሂብካ ኣሎ ዝሓስብ፣ ዓይኒ ኣለካ ዝርኢ፣ እዝኒ ኣለካ ዝሰምዕ። ነዚ ካብዚ ንላዕሊ ትጥቀመሉ ናይ ስምዒት ህዋሳት ናትካ ኣስርሓዮ። ዳውን ዳውን ኢሳያስ ኢልካ ኣብ ኤምባሲ ከድካ እንታይ ኢኻ ዳውን ክትገብሮ? ውድብ ህዝባዊ ግንባር ከመይ ከም ተመስረተ ትፈልጦ ዲኻ? ኣብ ኢሉ ዝሰቐሎ ውድብ ኣሎ ድዩ? ወይ ናጽነት ኤርትራ መሰልኩም ኢሉ ኣብ ብያቲ ወርቂ ገይሩ ዘቐበሎ ውድብ ኣሎ ድዩ? ወይ ህዝቢ ኣሎ ድዩ? ኤርትራዊ መበቆል ዘለካ ነዚ ዘይትፈልጥ ታሪክካ እንድሕር ኮንካ ኣበይ ነይርካ? መዓስ ተወሊድካ? መነ መን ይበሃሉ ኣቦኻን ኣዴኻን? ነዚ ፍለጦ ቅድም። ኣቦኻን ኣዴኻን በጀካ ብሃይማኖቶምን ብቋንቋኦም ብታንኪ ዝተረግጹ ኣብ ሽዕብ፣ ብታንኪ ዝተረግጹ ኣብ ጸላም ሰንበት ኣቑርደት፣ ብታንኪ ዝተረግጹ ኣብ መሓጀር ዘበን ሻምበል በለው። እዚኦም እዮም ኣቦታትካ። እንታይ ኮይኖም? በታ ቋንቋኦምን በታ ሃይማኖቶምን። ነዚኦም ዘይትፈልጥ ዲኻ ሕጂ ካልእ ተምጽእ ዘለኻ? ነዚ ዝፈለጡ ኣቦታትካ ግን እንታይ እዮም ገይሮም? ምስልምና ናይ ውልቂ፣ ክርስትና ናይ ውልቂ፣ ዕድመ ነቶም መምሃራን ኣቦታትና ኢልካ ከማን ተመስገን ኢልካ ክትነብር ዝግባኣካ። መን እዮም እዚኦም ምሳኻ ተሓዊሶም ዳውን ዳውን ዝብሉ? ክንዲ ገለ ኸውን መስቀል 8 ኪሎ ዘለዉ እንታወት እዮም? ፍለጦም ቅድም። ደቂ ማሕበር ለማኖ ትግራይ እዮም። እቶም ሎማዓንቲ ክትገብሩ ዝወዓልኩም 8 ኪሎ ወርቂ ኣሎ ዝወዲ ማሕበር ለማኖ ትግራይ። ቅሽነት ኣሎ የብሉን። እንታይ ዳ ክገብር? ከምዚ ኸማኹም ዓሸሹ ናይ ስዑድ ዓረብ ኣኽላባት እንተረኸበ ኣነ ቀሺ እየ እንዳበለ ይምህር። ቀሺ ግን ኣይኮነን። ቀሺ ዝበሃል የለን ኣብዚ ኤውሮጳ። ኩሎም እዚ ቀሺ ክቃወም ክድግፍ፣ ቀሺ ክቃወም ክድግፍ ትብሉ ዘለኹም ኩሎም 8 ኪሎ መስቀል ገይሮም፣ 8 ኪሎ ብዝዕማ ገይሮም ዘለዉ ብዛዕባ መንግስትን ገለን ክፃረፉ ድውዕሉ ቅሽነት ዝበሃል የብሎም። እንተለዎም ከ ኣይሰርሕሉን። ናይ ቀሽሽቲ ኣይኮኑን ዝሰርሑ ዘለዉ። ቀሺ ካብ ቤተክርስትያኑ ወፂኡ ናይ ሰላምን ናይ ፍቅርን ጥራይ ድምህር። ኣብ ኣስላም ተላዓሉ ኢልኩም እዩ። ቅድሚ ዓመት እንድሕር ዝዝክሩ ኮንኩም ሓደ ጳጳስ ኣብ ኣሜሪካ ዝርከብ ኣስላም ተላዓሉ፣ ንሕና ጥራይ ኣይኮናን ፀገም ወሪድና ዘሎ፣ ናባኹም ከዓ ክመፅእ ኢልኩም እዩ። ቅድሚ ዓመት ሓደ ጳጳስ ኣብ ሰሜን ኣሜሪካ ነዞም ኩሎም ኣቕሽሽቲ ምሳኹም ዝወዓሉ ድመርሕ ማለት እዩ። ኣስላም ተላዓሉ ኢልኩም። እንታይ ክትገብሩ ኢኹም ክትለዓሉ? እዛ ሕጂ ትብልዋ ዘለኹም ሆ ክትብሉ ምስኦም፣ ውሕ ክትብሉ ምስኦም። ውሕ ምስ በልኩም ከ ገለ ደኾን ዝበሃል ኣሎ። ገለ ደኾን ተተረኽበ፣ ገለ ደኾን ተረሃወና። ኣስላም ተላዓሉ ዝብል መራሒ ሃይማኖት ሰሚዕኹም ትፈልጡ? ኣህዛብ ናዕቢ ግበሩ ኢሉ ተባሂሉ ብምስልምና ብክርስትና ሰሚዕኹም ትፈልጡ? የለን። ኣስላማይ እንተኾይኑ ናይ ፀጋም መፅሓፍ፣ ክርስትያን እንተኾይኑ ከዓ ናይ ፀጋም መፅሓፍ ሒዞም ዝኸዱ ግን እዚኦም ሸይጣውንቲ እምበር ናይ ረቢ ወይ ናይ ኣምላኽ ዘይኮኑ ሰባት እዮም። ናይ ኣስላም መፅሓፍ ክትብሉና ኢኹም እዞም በዚ ክሳድ ድሓርዱ ዘለዉ። ናይ ኣስላም መፅሓፍ ኣይኮነን እዚ። ኣስላም ድዮም ከ ኣይኮኑን እቶም ድሓርዱ። እንድሕር ኣፍልጦ ኣለኩም ነዛ ዓለም ክትመራመሩላ። ኣስላም ኣይኮኑ፣ ክርስትያን ኣይኮኑ፣ እንታይ ደኣ ሰብ ረብሓ ሰብ ገንዘብ እዮም። ሰብ ረብሓ ሰብ ገንዘብ ብኸብዶም ዝተዓስቡ ኣብ ክርስትና የለዉ፣ ኣብ ምስልምና የለዉ እምበር ኣላሁ ኣክበር እንተበሉ ኣስላማይ ኢሉ ክርስትያን መታን ክፀልኦም ዝተምሃዘ በተን ሓያላት ሃገራት እዩ። ኣብ ዓድና ዘለዉ ኣስላም ደኣ ዋይ ንክርስትያን ደይሓርዱ የለን ኣብቲ መፅሓፍ። እንተትህሉ ደይገድፉና ምገደፉና። ኣይ ወ እንታይ ኢሎም ገድፉና ዳ ድሕር ናይ ኣቦኦም ኮይኑ ወይ መፅሓፎም እንተሎ የለን። ግን ኣሎ ዝብለና ኣብቲ መፅሓፍ ኣብቲ ቁርዓን ሓቀኛ እቲ ተወሳኺ ዝበሃል ግደፍዎ። እታ ሓንቲ ቁርዓን ዓባይ ክንዲዚኣ ትኸውን፣ ክንዲዚኣ ትኸውን እንተላትኩም እታ ቁርዓን ትበሃል እዚኣ ኣብኣ ንኣስላማይ ንክርስትያን ሓሪድካ ትፀድቕ ኢኻ ድብል የለን። ኣስላማይ ንክርስትያን ተሓሪድካ ሲ ሸውዓተ ሕርያት ክርከባ እየን ኣብ ሰማይ ድብል የለን። ካበይ መፅዩ? ተወሳኺ ኣሎ ንኣህዛብ መቃተሊ ዝተምሃዘ ናይ ክስቶ ዶ ክስቶ ዝፀሓፈ ዶ ክስቶ ዝደረሰ ተባሂሉ ድርሳን ዝበሃል ኣሎ። እዚ ድርሳናት እዚ እንታይ እዩ? ንዓለም ሰላም ከይትህብ ሓው ንሓው ብኻራ ክቃደዱ ኢሎም ምሁራት ፍልስፍና ዝመሃዝዎ መፅሓፍቲ እዩ። ንርእሲኦም ኣብ ድሕሾም ሰፊሮም ነቲ መፅሓፍቲ ሸጥዎ። ኣህዛብ ከዓ ብኡ ይቃተል። ስለዚ ነዚ ካብዚ መፅሓፍቲ እዚ ወፃኢ ተጠቂሙ ሰብ ነስላማይ ክርስትያን ክፀልእ፣ ክርስትያን ነስላማይ ክፀልእ እንታይ ማለት እዩ ትርጉሙ ክርስትናን ምስልምናን ኢልካ ግን ርግእ ኢልካ እንድሕር ሓሲብካ ዋላ ሓደ ፍልልይ የብሉን። ንምስልምና ዝኣምን ሕግታት ኣለዎ፣ ዘፅድቕ ንዕኡ ይግበር። ሰብ ንሰብ ይቕተል ዝብል ግን ኣብ ቁርኣን የለን። ሰብ ንሰብ ይሕረድ ዝብል ግን ኣብቲ ሓቀኛ ቁርኣን የለን። የለን። ተወሳኺ መፅሓፍቲ ግን ኣሎ፣ ድርሳን ናይ ደቂ ሰባት ንሰብ ሕረድ ንሰብ ቅተል ዝብል ድርሳን ናይ ደቂ ሰባት እምበር እዚ ፅሑፍ ቃል ኣይኮነን ናይ ፈጣሪ ወይ ናይ ረቢ። ስለዚ እቲ መፅሓፍ ቅዱስ ይኹን ወላ ቁርኣን ሓደ ዓይነት እዩ ኣገባቡ። እቲ ብዓረቢ እቲ ብትግርኛ ኣላህ ኣምላኽ ፍልልይ ዝበሃል ነገር ከዓ የብሉን። ፍልልይ ኣበይ መፂኡ? ኣብ ድርሳን ደቂ ሰባት እዩ ዝመፅእ ዘሎ። ኣስላማይ መታን ክፀልኦ እቶም ከምኡ ኢሎም ሕግታት ዘፅድቑ ኸ ሃይማኖት ኣለዎም እንዶ ድሕርኩም የብሎምን። ኣብ ዲያስፖራ ዘለኹም ሃይማኖት ርኢኹም ትፈልጡ? እስኪ ካቶሊክ እያ ትበሃል 15 ደቂቕ ቤተክርስትያን ከይድካ ጭልው ጭልው ኣቢልካ ቻው ተወዲኣ። እቲ ምስ ዓርኩ ከይድ፣ እቲኣ ምስ ዓርኩ ትኸይድ፣ ስዕስዕ እቲኣ ትዕንድር። ሃይማኖት ድዩ እዚ? ኣይኮነን። ክንደዮም ናብኣ ድኸዱ ተልኩም የለውን። ኣብ ሓንቲ ዓዲ እንድሕር 10,000 ገባር ኣሎ፣ ሽዱሽተ ሰብ ኣይትረክብን ኣብቲ ቤተክርስትያን የለውን። እቲ ፍልስፍና ናቶም ግን እንታይ ገብሩ? ኣብዘን ድኻታት ሃገራት ዘይማዕበለ ድኻ ክብለኩም ድኻ ሓንጎል ዘሎ። ንሕና ሃብታማት ኢና ኤርትራ። ድኽነት ዝበሃል የብልና። ድኽነት ናይ ክዳን ህልወና፣ ሃብቲ ግን ናይ ሓንጎል ኣለና። ድኽነት ናይ ሓንጎል የብልና። ኣነ ኣስላማይ ሓወይ፣ ኣስላመይቲ ሓብተይ እያ። ኣነ ሃብታም እየ ብሓንጎለይ። ከምኡ እንድሕር ኢለ ንኩላህና ሃብታማት ምዃንና ንፈልጥ ኢና ሓቀይ? ሃብታማት እንድሕር ኮይና ብሓንጎልና እሶም ከ እንታይ ደልዩ? ድኻ ሓንጎል እዮም ዝደልዩ። ድኻ ክዳን ኣይኮነን። ድኻ ሓንጎል እንድሕር ረኺቦም እሳቶም ልክዕ እዚኦም ኩሎም ትሪእዎም ዘለኹም ንክርስትናን ምስልምናን ኣናቆይቶም እሳቶም ኣብ ክርስትና የለው፣ እሶም ኣብ ምስልምና የለው። ኣእዳዎም ኣጣሚሮም በልዑ። ብተፈጥሮ ዲያስፖራ እንድሕር ሪኢኹሞ መንበሪ ጸጋታት የብለን። ጸጋታተን ኣብ ርእሰን እዩ። ነቶም ዓሸሹ ደናቁር ሰባት ብርእሶም ኣባኢሶም ብሃይማኖት ብዓሌት ኣባኢሶም ኮፍ ኢሎም ሃብቲ ናቶም ይምሕቁ ኣለዉ። ኣብነት ርሑቕ ከይከደ ክወስደኩም ሱዳን። ሱዳን ዓባያ ብፍቕርን ሰላምን ዝነብሩላ ዝነበሩ ሃገር እያ። ነተን ሃብቲ ናይ ደቡብ ኣፍሪቃ ናይ ደቡብ ሱዳን ክወስዱ ግን እንታይ ገይሮሞ? ንስኹም ክርስትያን ኢኹም፣ እሶም ኣስላም እዮም፣ ክርስትናኹም ክነማዕብለልኩም ኢና፣ ክንድግፈኩም ኢና ኢሎም ወርሓዊ 500 ንሓንቲ ፋሚሊ ዶላር ገይሮሞ። ካብ ሱዳን ከም ዝንጸሉ ከዓ ገይሮሞ። ሱዳናውያን ደቡብ ሱዳን ተጠቒሞም ዶ? ኣይተጠቐሙን። መን ዳ ወስዶም ኣሎ ሃብታም? እቶም ሰብ ርእሲ ደባእሱ፣ ቻይና ትወስደላ፣ ኣሜሪካ ትወስደላ። ሱዳናዊ ክንቀሳቀሶ ደይክእል ቦታ ኣለዎም ንሳቶም በዓል ኣሜሪካ። ሱዳናዊ ክንቀሳቀሶ ደይክእል ቦታ ኣለዎ። እንታይ ወስዱ? ኩሉ ሃብቲ ናይቲ ሃገር ጓሕጒሖም ወስዱ ኣለዉ። እንታይ ከሲቦም? ምኽንያቱ እታ ዝደለይዋ ዝነበሩ ንሳ እያ። እምበር ደቡብ ሱዳን ደንጊጾምላ፣ ምብራቕ ሱዳን ጸሊኦማ ወይ ንዓ ፈትዮማ ኣይኮነን። እንታይ ዳ? ዓሸሹ ሓንጎል ክትረክብ ኣለካ። ድኻታት ናይ ሓንጎል ተረኺብካ ሃብቲ ናቶም ከዓ ከመይ ጌርካ ትዝርፎ? መስርሕ ናይቲ ሓለፍቲ ዝበሃሉ ወይ ከዓ ናይዞም ገበርትን ሓደግትን ዝበሃሉ ናይ ዓለምና ስቴርሶ ሰብ ርእሲ ድመሃዝዎ እዩ። ነዚ ዘይፈልጥ ኤርትራዊ ግን ኣለና ድዩ? ዝሓመቐ ሰብ ስጋ ሻሙናይ ታሽዓይ ክፍሊ ዘይተምሃረ ሰብ ኣለና ድዩ? እንታይ ግና ንቕሓት ኢልና ደኣ ንዛረብ? ንቕሓት እንታይ ትርጉሙ? ንቕሓት እኮ ፈታዊኻን ጸላኢኻን መሚኻ ምልላይ፣ ዝጠቕመካን ዘይጠቕመካን መሚኻ ምፍላጥ፣ ውዑይን ዝሑልን ምፍላጥ፣ ጸሊምን ጸልማትን ምፍላጥ፣ ብርሃንን ምፍላጥ፣ ጻዕዳን ቀይሕን ፈላሊኻ ምፍላጥ እኮ እዩ። ኣብ ኤርትራ ዘሎ ገነት ጻዕዳ ሲ ሓዊ ክንቅይሮ ኢና እንድሕር ኢሎምኩምሲ፣ ሆ፣ ዳውን፣ ዳውን፣ ኢሳያስ፣ ኣላሁ ኣክበር። ዋ፣ ካበይ ድመጻኹም ኢኹም? ካበይ ድበቆልኩም ኢኹም? ናይ እንዳ መን ኣኽላባት ኢኹም ከ? ኣብ ዓድና ከምኡ ድየለ? መሓመድ፣ ኣድም፣ እድሪስ፣ ተስፋይ፣ ሃይለ ብሓንሳብ በሊዕና፣ ሰቲና፣ ወሊድና፣ ተዋሊድና። ሕጂ እንታይ ኢኹም ክተምጹልና ደለኹም? ፍልስፍና ኣሜሪካ፣ ፍልስፍና ካናዳ፣ ፍልስፍና ኣውስትራልያ ንዕኦም ጥራይ። ዕድመ ንህዝባዊ ግንባር፣ ዕድመ ነቲ ሓያል ህዝቢ ኤርትራ ኢልና ከዓ ክንምካሕ ኣለና። ሃይማኖት ናይ ግሊ ምዃኑ ዝፈልጥ ውድብ ኣለና። ሃይማኖት ናይ ግሊ ምዃኑ ዝፈልጥ ህዝቢ ኣለና። እንታይ ድብላዕና ኣይትፈልጡን ዶ? እንታይ ድዩ ድመስል እንዳ ስጋና መሸጢ ኣይትፈልጡን ዶ? ስጋ ኣብ ዝረኸብካ ኣለኻ ከድካ ትገዝእ ኣባና። ኣብ ካልእ ሃገር የለን። ኪዱ እቲ ደቡብ ኪዱ። ኣይኮነን ስጋ ኣስላማይ ድሓረዶ፣ ታኒካ ኣስላማይ ድሓዞ ኣይሰትዩን እዮም። እቶም ጎረቤትና ናይ ደቡብ ትፈልጡ ኢኹም። ዓዲ ዓዲኹም ትፈልጡ፣ እንድሕር ዘይትፈልጡ ግን ክትፈልጡ ኣለኩም። ታኒካ ኣስላማይ ድሓዞ ነዛ ብኬሪ ማይ ኣይሰትየላን እዩ ትግራዋይ። ብልክዕ ዝነግረኩም። ነዚኣ ኣስላማይ ተሒዝዎ ኣይሰትየላን እዩ ትግራዋይ። ከምኡ ኣሎ ድዩ ባና? ንምዃን ከ ክርስትና ኣሎ ድዩ ይብሉኻ ኣብ ሱዳን እንድሕር ከድካ ሸያ ክትበልዕ ጸኒሖም። ንምዃና ክርስትና ኣሎ ድዩ ኣብ ኤርትራ? ህዝቢ ኤርትራ ቀደም ሓሊፉ ብምዕባለ ስጋ ስለ ዝበላዕኹ ኤርትራዊ ኣይኮንኩን ማለት ድዩ? ክርስትያን ኣይኮንኩን ማለት ድዩ? ዋላ ኣብቲ ቅዱሳን ናይ ቁርኣን ይኹን ናይ መጽሓፍ ቅዱስ ስጋ ምብላዕ ሓይጣት የብሉን። ፍልስፍናታት ናይ ማሕበር ለማኖ ትግራይ ካልእ ንፈልጥ፣ ንፍልስፍና ናይ ስዑዲ ዓረብ ተማሂሮም ዝመጹ ከዓ ካልእ ንፈልጥ። ኣይኮነን ዶ ናይዞም ሕጂ ተማሂሮም ዝመጹ ኣላሁ ኣክበር ተባሂሉ ዓረባዊት ሃገር ኢሎም ዝፍክሩ ዘለዉ ኣብ ሱዳን? ብላዲን ብዓቢኡ መጺኡ ኣብ ሱዳን ንኤርትራ ስጋ ኣፍንጮም ምሂሩ ስጋ ኣፍንጮም ኣዕጢቑ እዩ። ክሳብ ብኣካል ንፕረዚደንትና ክቐትል ቢልዮናት ዶላራት ከፊሎም ሰዲዶም እዮም። እንታይ ገይሮም ግን? ዋላ ብኸመይ? ንመን? መዓስ? ኣበይ? እዚ ክንፈልጦ እዩ ዘለና። ንህዝቢ ኤርትራ እስኻ ኣይኮንካን እንድሕር ክትብሎ ኮንካሲ እንታይ ኢኻ ትብሎ ዘለኻ? እዞም ካልኦት ብሽም ጻዕዳ ሪኦም ኣብ እግሪ ዝሰግዱ ኣለዉ፣ እዞም ናይ ጎረቤትና። ጻዕዳ ኩሉ ምሁር መስሎም ኸውን። ጻዕዳ ማለት ግን ተመን ማለት እዩ። ንዕኡ ድሕሾ ጥራሕ ድፈልጥ። ንዕኦም ይሕሾም እዩ። ንዕኦም ጠቕሞም እዩ። ኣብዚ መፂኻ ኣላሁ ኣክበር ኢልካ ደይስኻ ክትመስል፣ ኣብዚ መፂኻ ጴንጤ ተቐይርካ ሃሌሉያ ክትብል ግን መን እዩ ኣፍቂድልካ? ናይ ውልቅኻ እዩ። ግን ንመንግስቲ ንህዝብን ኣይትተንክፍ። ተሃድሶ ድበሃል ኣሎ፣ ኣብቲ ክርስትና ኣቲኻ ጴንጤ ድበሃል ኣሎ፣ ጀሆባ ኣሎ። እንታይ እዮም እዚኦም? ካበይ ድመፁ እዮም? እዚኦም ካብ ሰሜን ኣሜሪካ ድመፁ እዮም። ንደቂ ሰባት ብሃይማኖት እግሮም ክተልምሶም ኣለካ። በርከ ፍሬኖ እዩ ሃይማኖት፣ ቀሊል ከይመስለኩም። ከምዚ ጌርካ ኣልሚስካ ኣይትኩስ፣ ኣይጋደል። መን ድተኮሰልካ፣ መን ዝተጋደለልካ ደኣ ትበልዕ ትሰቲ። ኣብ ዓለም ብፍረ ጻማኻ ረሃጽካ ንበር እንተኢሉ ፈጣሪ ክትርህጽ እዩ ደለካ። ጤሳ እንዳቦኻ ከይደኳዕኻ፣ ጤሳ እንዳቦኻ ከይኮስኮስካ ምንባር ኣሎ ድዩ? የለን። ማሃገር ጤሳ እያ። ክትኩስኩስ ኣለካ። ምስ ለምዐ ፍሪኣ ክትበልዕ ትኾንካ። ዓዲ ሃገር ዝኮስኮሱልካ ጤሳ እንዳቦሓጎኻ ግን ብጎቦ መጺኻ ኣይትበልዖን ኢኻ። ስለዚ እዚ ፍልስፍናታት ነዚ እንድሕር ዘይንፈልጥ ኮይናስ፣ እሞ ንሕና ኤርትራውያን ኢልና ከማን ክንዛረብ ኣይግባኣናን እዩ እቶም ሰባት። ብፍላይ እታ መንእሰይ መስተውዓልቲ ኣቦታት እዮም ወሊዶምና፣ መስተውዓልቲ ኣዴታት እየን ወሊደናና። ሃይማኖት ኣይዛረቡ ስድራና፣ ብሃይማኖት ኣይኣዝዙና፣ ከምዚ ግበሩ ኢሎም ኣይዛረቡና። ወላ ሓንቲ ነገር የለን። ሕጂ ደኣ ካበይ ኢኹም መጺኹም? ኣኽላባት ናይ ስዑዲ ዓረብ መጺአን ውሕውሕ ዝበላስ ምስኦም ኮይትኩም ትኸዱ። እቶም መንእሰያት እኮ ኢኹም ተጉሂኑ እምበር፣ እቶም ኣስናኖም ዝወድኡ እኮ ወላ ሓንቲ ትገብርዎ የለን። እዚኦም ኣስናኖም ወዲኦም እዮም ኤርትራ ይኣትዉን እዮም፣ ኣየድመጹን ከማን ንኤርትራ ከም ሃገር። ኩሉ ኣላሁ ኣክበር ስለ ዝበለኻ ኤርትራዊ ከይመስለካ። ኩሉ ኣላሁ ኣክበር ዝበለ ኤርትራዊ ኣይኮነን። ትፈልጥዋ ኢኹም እዛ ማሕበር ለማኖ ትግራይካ። ኣለዉኻ ደቂ ኣኽሱም ከም በዓል ካልድ ዓብዱ። ከም በዓል ካልድ ዓብዱ ደቂ ኣኽሱም ከ ኣለዉ፣ ክትፈልጥዎም ዘለኩም። ንኤርትራ ተወሊዶምላ፣ በሊዖምላ፣ ሰትዮም እምበር ቅንጣብ እንዳበሓጎ ዘይብሎም ኣለዉ ከም በዓል ካልድ ዓብዱ። እንታይ ይምልከቶም? እዚኦም ከ ኣላሁ ኣክበር ስለ ዝበሉ ምስኦም ክትከዱ፣ እሶም ብዛዕባ ኣኽሱም እዮም ዝኸዱ። ኣብቲ ውሽጢ ዓዶም ከማን ዲሞክራስን መሰልን የብሎም። ዝኾነ ኣስላማይ ኣብ ኢትዮጵያ ኣብ ኣኽሱም ኮይኑ መስጊድ ክሰርሕ ኣይፍቀዶን እዩ። ሕጂ መስጊድ ስትረፍ ቀደም ጫማኦም ኣውፅኦም እዮም ናብኡ ዝኸዱ ነይሮም። ጫማኻ ኣውፂኻስ ኣስላማይ ተኾንካ ጫማኻ ኣውፂኻስ ነኽሱም ክትኣቱ። እቶም ደቂ ኣኽሱም ግን እንታይ ይገብሩና ንዓና ዘለዉ ሕጂ? ብሽም ኤርትራውያን እንዳሸቀጡ ኤርትራውያን ተመሲሎም ንዓና ሓድነትና ንምብትታን፣ እዚኦም ከ እንታይ ንብሎም? ኣኽላባት ናይ ማሕበር ለማኖ ትግራይ ንብሎም። ደቂ ኣኽሱም እዮም እዚኦም ከ። ኣኽላባት ማሕበር ለማኖ ትግራይ ውሕ እንተበሉ፣ ኣኽላባት ናይ ስዑዲ ዓረብ ከ እዚኦም ብሽም ሃይማኖት ኣላሁ ኣክበር ኢልካ ንመንእሰያት ከተልምስ በየናይ ዓንቀጽ ክንብሎም ኣለና? መንእሰያት ተማሂርና ኢና፣ ኣምሂርና እዩ መንግስትና ከማን ስጋዕ ኣፍንጫና እንተደለኹም ታዕሪፋ ከይከፈልና ጽጉም ስድራ ቤት ቦርዲን እንዳኸፈተ፣ ናይ ቴክኒካል እንዳኸፈተ፣ ውድብ ህዝባዊ ግንባር ንህዝቢ ኤርትራ ስጋዕ ኣፍንጭኡ ንጽጉማት ስድራ ከይተረፈ ብናጻ ዘይኮነስ ንብምሉእ ብናጻ ዘምሃረ ውድብ እዩ። ከይዱ ዘክርዎ ዝኽእሉ ቦርዲን ናይ ኣቑርደት ኣለኩም። መን እዩ ዝመሃረሉ? ሽግር ዘለዎም ስድራ ቤታት እዮም ዝመሃረሉ። መን ምውሎ? መንግስቲ ኤርትራ ምውሎ። ንምንታይ ምውል? ህዝቢ ክመሃር ስለ ዘለዎ፣ ህዝቢ ክነቅሕ ስለ ዘለዎ። እዚ ኩሉ ቦርዲናት ከይዱ ረኣዩ። ክንደይ ቦርዲናት ኣሎ ኣብ ኤርትራ? በዓል ሃይኮታ፣ ሽም ሃቡኒ፣ በዓል ጎኘ ኣለኩም፣ ቦርዲን ኣሎ። ነቲ ከባቢ ሽግር ዘለዎ ሕብረተሰብ ነፍሲ ወከፍ ቦርዲን ኣለዎ። ትፈልጡ ዘለኩም። ሳላ መግዛእቲ ብምሉኡ ሕብረተሰብ ናትና፣ ብፍላይ እዚ ሃይማኖት ምስልምና ዝበሃል ተዳሂኹ ተረጊጹ እዩ። እቲ ከባቢ ግን ኩሉ ነፍሲ ወከፍ ቦርዲን ኣለዎ። ንምንታይ? ሓደ ካብ ትምህርቲ ድሒሩ ጸኒሑ፣ እቲ ሕጃውን መጓሰይ የለን፣ ዓቕምታት የለን። ነፍሲ ወከፍ ግን ቦርዲን ኣለዎ። ኣሎ ድብለኒ ኤርትራዊ የለን ኣብዚ። ኤርትራዊ እንተኾይኑ ማይ ክበኩም ይኽእል እዩ። እዚ ኩሉ ቦርዲናት ኣበይ ተተኺሉ ዘሎ? ኣብቲ ጽጉማት ስድራ ቤታት ዘለዎ። ንምንታይ ከምኡ ገይርዎ? ውድብ ህዝባዊ ግንባር ሓፋሽ ይንቃሕ ይወደብ ስለ ዝበለ፣ ክነቅሕ ስለ ዘለዎ ክመሃር ኣለዎ። ከምዚ ዝገብር ውድብ ዳውን ዳውን ክትብሎ ብየናይ ዓንቀጽ ኢኻ ትፈልጥ ዲኻ ንምዃንከ? ከምዚ ዝገብር ውድብ ከሎ ድዩ? እታ ትመሃሩላ ዘለኹም፣ ትነብሩላ ዘለኹም ዓዲ ክንደይ ንወርሒ ከፊልኩም ትመሃሩ? ቅድም ሕተቱ። ቀይሕ መስቀል ስለ ዝኸፈሎ ደይ ስንኻ እንቆርጥመሉ ኣይትበሉ። ንወርሒ ክንደይ ትኸፍሉ? ንወርሒ ክንደይ ትኸፍሉ? ነዛ ቋንቋ እየ ዝብለኩም ዘለኹም። በቡ ትብልዋ። ነዛ ኣሊፍ ባእታ ትብልዋስ ክንደይ ትኸፍሉላ ንወርሒ? ሕተቱ። ኣብ ኤርትራ ንምንታይ ግን መንግስቲ ኤርትራ ድጎማ ገይሩ ኣብ ትምህርቲ? ዓቕሚ ስለ ዘይብሉ ህዝቡ፣ ህዝቡ ግን ክነቅሕን ክመሃር ስለ ዘለዎ ዘይተኣደነ ድጎማን ምወላን ገይሩ ይደንብረና። ትራንስፖርት ድጎማ እዩ ኣብ ኤርትራ። ካብ ኣስመራ እንተሰነይ 50 ቅርሺ ከፍል እየ ናቕፋ እንተኢልካዮ ሰብሲ ገንዘብ በዚ ናይዚ ዓዲ ሪኻ 20 ሳንቲም ኣይበፅሕን እዩ። 20 ቅርሺ ኣይበፅሕን እዩ ማለት እዩ። እዚ ምንታይ ድጎማ እዩ። ውድብ ህዝባዊ ግንባር ንህዝቡ ሓብሒቡ ከም ቆልዓ ዘዕቢ ውድብ እዩ። ኣስላማይ ኣይብል፣ ክስታናይ ኣይብል፣ ወዲ ጋሽ ኣይብል፣ ወዲ ቆላ፣ ወዲ ከበሳ ኣይብል፣ ወዲ መታሕት፣ ወዲ ሰንሒት። ኣብዚ ሃገር እዚ እንድሕር ተወሊድኩም ዓቢኹም ነዚ ኣይትፈልጡ? ይህባ ኣብ ኣኽርያ ከም ዝተፈጢራ፣ ኣብ ኣኽርያ እንተተፈጢራ ትዕጾ ወረ ትዕጾ፣ ብመፍትሕ ትዕጾ። እንድሕር ንኤርትራ ንፍቕሪ ንሓድነት ድበታት እንተኾይኑ፣ ዋላ እዚ መጽሓፍ እዚ ናይ ቁርዓንን ዋላ እዚ ናይ መጽሓፍ ቅዱስን ንሓድነትና ድበታት እንተኾይኑ ኣብ ሓዊ ኣቱ። ንሓድነትና ድበትን። ምኽንያቱ ሓድነት ኣይብትን እዩ። ክብትን ዝኽእል እንተኾይኑ ድርብዮ። ንሕና ኣስላም ኢና ብቁርዓን፣ ንሕና ኢና ከምዚ ኢልና ንካየድ፣ እንዳ ማርያም ኢና ንሕና። ማርያም ትሃሉ፣ ኢየሱስ ይሃሉ፣ መሓመድ ይሃሉ፣ እቲ ቤት ትምህርቲ ናይ መንግስቲ ምዃኑ ሰብ ክኣምን ኣለዎ። ይመውሎ ኣይመውሎ፣ ሕጊ ግን ኣለዎ ንዕኡ ድምውሎ። ሚኒስትሪ ትምህርቲ ሕጊ ኣለዎ፣ ካሪክለም ኣለዎ። ሚኒስትሪ ሕርሻ ሕጊ ኣለዎ። ሚኒስትሪ ምክልኻል ሕጊ ኣለዎ። ሚኒስትሪ ጸዓት ማይን ማዕድን ከኣ ሕጊ ኣለዎ። ብሕግታት ናቶም እዮም ዝኸዱ። ልዕሊ ዓቕሙ እንተኾይኑ እንዳ ፖሊስ ዝኸይድ እምበር ቅድም ሚኒስትሪ ትምህርቲ ኢኻ ትኸስስ። እንድሕር ሓደ ነገር ሽግር ኣጋጢሙካ ናይ ገዛእ ርእሱ ሕጊ ኣሎ። ከሲስካ እንድሕር ልዕሊ ዓቕምኻ ኮይና ፖሊስ ትኸስስ። ሚኒስትሪ ሕርሻ ከምኡ ሕጊ ኣለዎ። ኣብዚ መሬት ስቕ ኢልካ ኣይትቕጥቅጥን ኢኻ። መጺኻ መሬት ኢልካ ቆሪጽካ ቆሪጽካ ዘይተኣደነ ኣግራብ ቆሪጽካ ኣይትኸይድን። እንታይ እንታይ መቕጻዕቲ ከም ዝወርዶም ትፈልጡ ኢኹም። ሕጊ ሚኒስትሪ ሕርሻ ጢውጢው ኣብሎ። ብዝመጻኻዮ ገረብ ኣይትቆርጽን ኢኻ ኣብ ኤርትራ። ብዝመጻኻዮ ገረብ ኣይተጽንትን ኢኻ። ምድረ በዳ ኣይትቕይርን ኢኻ። መጺኻ ልዕል ኣቢልካ መሬት ግራት ኣይትቕጥቅጥን፣ ኣግራብ ኣይተብርስን ኢኻ። ሕጊ ሚኒስትሪ ሕርሻ ኣሎ፣ ብኽሳድካ ሓኒቑ ዘንጠልጥለካ። ነስላምካ ንኽስታንካ። ሕጊ ቤት ትምህርቲ ከኣ ኣሎ። እንዳ ማርያም ትኹን፣ እንዳ ካቶሊክ ትኹን፣ እንዳ ከኒሻ ትኹን፣ እንዳ እስላም ትኹን፣ ሕጊ ቤት ትምህርቲ ኣሎ። ካብዚ ወጻኢ እንድሕር ትኸይድ ኮይና ትዕጾ። ክትፈትዎ ክትጸልእዎ ጥራሕ እዩ ዘሎ፣ ክትቁሕምዎ እዩ ዘሎ። ናይ ፍልስፍና ጽድቃን የለን ኣብ ቤት ትምህርትታት። ተማሂርና ኢና እሞ ኸኣ ኣብቲ 90 ፐርሰንተጅ ሙስሊም ዝቕመጦ ኢና ተማሂርና ዓቢና። ስጋዕ ቀጽሪ ቤት ትምህርትኻ ድሌትካ ተኸዲንካ ትመጽእ። ኣብ ቀጽሪ ቤት ትምህርትኻ ሕጊ ኣሎ። እቲ ሕጊ ኸኣ እንታይ ድብል? ዲቪዛ ዩኒፎርም ጌርካ ኢኻ ትኣቱ። 12 ዓመት ብዩኒፎርም ኢና ተማሂርና። ዩኒፎርምካ ጌርካ ትኣቱ፣ ትጸብቕ ትሕመቕ፣ ተዘየላ ግን ትሕነቕ፣ ተሓኒቃ ትስጎም። ድንግል ነይረን ምሳና ተምሃሮ። ንሳተን ከማን ኣይፍቀደኒ፣ ስጋዕ ቀጽሪ ቤት ትምህርቲ ጥራይ። ተውፅኣ፣ ደሓር ክትወፅእ ከላ ሒዛታ ከምኣ ኢላ ትኸይድ። እንድሕር ክትመሃር ደልያ። ኣይደለየትን ትገድፎ ገዛ። ሕጊ እዩ። ሕጊ ናይ መን እዩ? ሕጊ ሚኒስትሪ ትምህርቲ እዩ። እዚ ብስዑዲ ዓረብ ተሸኽሽኽኳ ሓላይ ምስልምና መሲልካ፣ ሓላይ ሃይማኖት መሲልካ ከምዚ ክንገብር ኢና ምባል፣ እዚ ካልእ ቁንቁኛ ኣሎ። ዋላ ኣብቲ ኣብያተ ቤት ትምህርቲ ናይ ክርስትና ከማን ቁንቁኛ ከም ዘለዎ ትፈልጡ ኢኹም። ብደገ ስለ ዝምወላ፣ ደገ ኸኣ ንሓድነት ህዝቢ ኤርትራ ንምብትታን ዘይተሰርሐን ዘይተጻዕረን የለን። እሱ ከማን ቤት ትምህርቲ ኢየሱስ ክርስቶስ ኣይኮነን፣ ቤት ትምህርቲ ማርያም ኣይኮነን። ሕጊ ናይ ሚኒስትሪ ትምህርቲ ክቕይዶ ኣለዎ። ክቕየድ እዩ፣ እንተዘይተቐይዱ ኸኣ ይዕጾ። ኣብ ሚኒስትሪ ትምህርቲ ነዚ ሕጊ እዚ የለን ኢልካ ብዛዕባ ሃይማኖት ፈቐድኡ ትዕንድር ተለኻ ኣይትፈልጥን ኢኻ ንስኻ። ንስኻ ነብስኻ ቅድም ፍለጣ። እንታይ እዩ ኣጋጢሙ ዘሎ ኢልካ ሽዑ ነብስኻ ሕተታ። እንድሕር ኣቢካ ምዃን ዋላ እቲ ገዛኻ ጸልማት ግበሮ፣ እቲ ልቺ ኣጥፋእዮ። ሰም በል ዓይንኻ። እንታይ እዩ ኣጋጢሙ ዘሎ ኢልካ ነብስኻ ሕተታ። ኣብ ምንታይ እዩ ተፈጢሩ ዘሎ ሕተታ። ኣብ ሚኒስትሪ ትምህርቲ እንታይ ኮይኑ ኢልካ ሕተታ። ሸሪዓ ክንገብር ኢና፣ ናይ ደናግል ክንገብር ኢና፣ ኣይፍቀድን እዩ። ድንግል የለን ኣብ ቤተክርስትያን፣ ኣብ ቤተክርስትያን እምበር ኣብ ቤት ትምህርቲ የለን። ሕጊ ድንግልና የለን፣ ኣይሰርሕን። እዚኦም ኩለን ብደገ ዝምወላ ናይ ክርስትና ኹን ናይ ምስልምና ናዕባ ኣብ ኤርትራ ንምፍጣር ተዘይኮይኑ ካብ መንግስቲ ኤርትራ ንላዕሊ ሓሌና ኣሎ ከይመስለኩም ንህዝቢ ኤርትራ። ነዚ ክንፈልጦ ኣለና፣ ምስልምናና ክርስትናና። እዚ ምናልባት እዚ ናይ ኣስላም ሕጂ ሓድሽ መሲልኩም ሆ ሆ ትብለኹም። እንዳ ማርያም ክንደይ ግዜ ኮለል ዘይበሉ፣ እቶም ካልእ እንታይ ገበሩ? ለባማት ኮይኖም ብውሽጢ ውሽጢ ተሓቢሱ ጠጠው ኢሉ። ዓሸሾ ረኺቦም፣ እዚኦም ግን ናይ ስዑዲ ዓረብ ኣኽላባት ረኺቦም፣ ሸኽሽኾም፣ ሸኽሽኾም ቆልዑት እዮም ልኢኾም። ሸኽሽኾም፣ ሸኽሽኾም፣ ኣላሁ ኣክበር፣ ኣላሁ ኣክበር። እንታይ ኣላሁ ኣክበር? ኣምላኽ ክኸብር ተኾይኑ ናይ ኣምላኽ ዘኽብር ክትገብር ኣለካ። እግዚኣብሔር ክኸብር ተኾይኑ ናይ እግዚኣብሔር ዘኽብር ክትገብር ኣለካ። እዚ ኣብ እንዳ ማርያም ዝተሰርሐ፣ እዚ ኣብ እንዳ ካቶሊክ፣ ኣብ እንዳ ከኒሻ ዝተሰርሐ ዘይነበረ ከይመስለኩም። እዚ ኸማን ብደገ ድምወል እዩ። እዘን ንሪአን ዘለና ስቴርሶ ናይ ዓለም ስጋዕ ኣፍንጨን ሚልዮናት ዶላራት ይስላዓ። እንታይ ኮይኑ ጳጳስ እሰር? እንታይ ኮይኑ ካህን እሰር? እንታይ ኮይኑ ቀሺ እሰር ትብሉ? ካብ ሕጊ ወፃኢ ንህዝቢ ኤርትራ ዘይመርሖ ስለ ዝገበረ እዩ ድሕነቕ። ኣብ ካርሸል ይነብር። ሽኽ ምጻእ፣ ጳጳስ ምጻእ ኢለኩም እየ ኸማን። እዚኣ መጽሓፍ ቅዱስ እንተኾይና ወይ ቁርኣን እንተኾይና ንዓና ንኤርትራውያን ንሓድነትና ትበታት እንተኾይና ወይ ኣብ ከብሒ ነቐምጣ ወይ ቃጺልና ንድርብያ። ኣይትጠቕመና እንተኾይና ኣይትጠቕመና። ካብኡ ወጻኢ ግን ኣይንመሃር ኢና ንሕና። ንሕና ኣብዚ ዓለም ንነብር ኣለና። ብምንታይ? ብሳላ እቲ ፈጣርን ብሳላ ጻዕርናን ፍቕርናን ሓድነትናን ንነብር። እግዚኣብሔር ተፋቐሩ እምበር ተሓራረዱ ይበለን። ተሓራረዱ እንድሕር ትብል ኮይና እታ ናይ ቁርኣን ኣብ ሓዊ እትዋ፣ እታ ናይ ክርስትና ከምኡ ትብል ተኮይና ኣብ ሓዊ እትዋ። እንታይ ትገብረልና? ንሕና ኣይንተሓራረድን ኢና። ሰባት ኢና፣ ከም ሰብ ፈጢርና፣ ከም ምስሉ ፈጢርና ፈጣሪ። ምሕራት ዝበሃል እንድሕር ኣለዋ፣ ጓሓፍዋ። ኣድላይነት ተዘይብሉ ኣብ ከካብ ሕልዎ ቦታ ኣለዎ። እቲ ኣብ መስጊድ ኣሎ፣ እቲ ከዓ ኣብ ቤተክርስትያን ኣሎ። ካብኡ ክወፅእ መሰል የብሉ። ጀሆባ ቤተክርስትያን ገዲፉ ገዛ ገዛ እዩ ድኩሕኩሕ ኣብ ኤርትራ ነይሩ። ይሕነቕ ብኻሌቱ። ተሓኒቑ ካብ እስር ቤት ኣቱ። እንታይ ስለ ዝኾነ? እስላማዊት ሃገር ስለ ዘይኮነ ድዩ ወይ ክርስትያናዊት ሃገር ስለ ዝኾነ ድዩ ተኣሲሩ? ከምኡ ይኮነን። ሕጊ ህዝቢ ኤርትራ፣ ሕጊ ህዝባዊ ግንባር እንታይ እዩ ድብል? ብፍቕርን ሰላምን ምንባር እዩ። ሃይማኖትካ ናይ ግሊ እዩ ድብል። ካብዚ ወፃኢ ዝሰርሕ ጳጳስ የለ፣ ዝሰርሕ ካህን የለ፣ ዝሰርሕ መዛምራን የለ፣ ዝሰርሕ ከኒሻ የለ፣ ዝሰርሕ ካቶሊክ የለ፣ ዝሰርሕ ምንም ንሰብ ዋላ እዚ ጴንጤ ዲኹም ትብሎ እዚ ሱር ዘይብሉ ዋላ ጀሆባ ሱር ዘይብሉ እዚ ኣይሰርሕን እዩ ኣባና። ሕጂ ኸኣ እዚ ምስልምና ናይ ኣኽርያ ተባሂሉ ኣኽርያ እንታይ ድዮም? ታወት እዮም ኣኽርያ ግዲ ኤርትራውያን ዶ ኣይኮኑን? ልዕሊ ዓለሞም ወይ ልዕሊ ኤርትራ ደም ከፊሎምላ ድዮም ንኤርትራ? ኣኽርያ ናይ ኣኽርያውያን ናይ ኤርትራ ዶ ኣይኮነን ኣኽርያ? መን እያ እዛ ኣኽርያ ትብልዋ ዘለኹም ከ ንምዃን? ኣኽርያ ሓንቲ ዞባ ዶ ኣይኮነት ናይ ኣስመራ ዘላ? እንታይ ኣበርኪታትላ ንኤርትራ? ልዕሊ ሰባ ኣበርኪታትላ? ልዕሊ ሰባ ሰዊኣትላ? ወይ ልዕሊ ሰባ ወርቂ ሸሊማታ? ኣኽርያ ብሕጊ ህዝባዊ ግንባር እንድሕር ዘይትቕየድ ኮይና ኣኽርያ ዝነበረ ኣህያ ተባሂላ ክትፅዋዕ እውን መሰል ኣለና። እንድሕር ብሕጎም ዘይከዱ ኮይኑ ኣኽርያ ዝነበረት ኣህያ ንብላ ንፅዋዕ። ሕጊ ኣሎ፣ ሕጊ ህዝባዊ ግንባር ንዓና እምበር ንዓለም ዘየገልግላ። ሕጊ ኣለና፣ ሕጊ ህዝብና፣ ባህሊ ኣለና፣ ባህሊ ህዝብና ንዓና እምበር ንዓለም ዘየገልግላ። ነዚ ሕግታት እዚ ጥሒሱ ክኸይድ ዝደሊ ሰብ ተሎ እዚ ማሕበር ለማኖ ጥራይ እዩ። ማሕበር ለማኖ እንታይ ይደሊ? ወዲ ጎንደር ኢኻ፣ ወዲ ጎጃም ኢኻ፣ ወዲ ደደቢት ኢኻ፣ ወዲ ኦሮሞ ኢኻ ተባሂሎም ኣብ ነንሕድሕዶም ዘተኣታተዉ ሕጊ ራእይዎም። ትግራዋይ በል ትሕረድ ብኽሳድካ። ትግራዋይ ናይ ኣስመራ እንዳበለ እዩ ዝኸይድ ዘሎ ትግራዋይ ዓዲ ኣምሓራ። ትግራዋይ ናይ ኣስመራ እዩ ዝብል ዘሎ ኣብ ኦሮሞ ትግራዋይ ራእይዎ። ትግሬ ትግሬ ኣስመራ ነው እንዳበለ እዩ ዝኸይድ ዘሎ። ንምንታይ? መዓለም ደምፅዎ እዩ እዚ። ንሕና ግን ከምኦም ኣይኮንና። እሶም ክዳኖም ቀይሮም ይኾኑ፣ ርእሶም ግን ኣይቀየሩን ስጋዕ ሕጂ። ንሕና ቅድሚ ክዳንና ርእስና ኢና ንቕይር፣ ቅድሚ ገዛና ርእስና ኢና ንቕይር። ልዕሊ ዓቕምና ፍልጠት ኣለና፣ ልዕሊ ዓቕምና ንቕሓት ኣለና። ስጋዕ ኣፍንጫና ሳላ መን? ሳላ ህዝብና፣ ሳላ ህዝባዊ ግንባር። መሓመድ ብተፈጥሮ ሓወይ ምዃኑ ስለ ዝኣምን ሓወይ እዩ። ቅድሚ ሕጂ እውን ገሊፅናያ ነርና ኣብ ዝተፈላለየ ምኽንያት። ኣነ ካብዚኣ መን ኢኹም ትብልዋ ናይ ማሕበር ለማኖ ትግራይ ጓሎም ጓልጓሎም ድምርዖ ኢለኩም እየ። ሓብተይ መርየም ተመሪዐን ዓደይ ክኸይድ እየ ኣቦይን ኣደይን እሉ ኢሎም ዝቕበሉኒ። ናመን ከምፃሎም ኣነ ማሕበር ለማኖ ትግራይ ለኸይ ለኸይ እንዳበለ ኣነ ኣይወስደን። ሓብተይ እውን ንኣረጋዊ ኣይህባን እየ። ምኽንያቱ ኣብታ ዓደይ መፅያ ተምፆ ንወለዶ ከዓ ካልእ ሽግር ኣሎ። እዞም ንሪኦም ዘለና ደቂ ምልሻ ስርናይ ዝተወልዱ እዮም እኮ ንዓና ሕጂ ካልእ ዝመስሉ ዘለዉ። እዞም ብእኽልናን ብፀባናን እንዳዓበዩ ተጋሩ እኮ እዮም ዝርብሹና ዘለዉ። ከም በዓል ካልድ ዓብዱ። ካልድ ዓብዱ ንህዝቢ ኤርትራ ክሰግደሉ ግብኦ እምበር ክሕስወሉ ኣይግብኦን እዩ። የዕብይዎ ህዝቢ ኤርትራ፣ ኣምሂርዎ ህዝቢ ኤርትራ። ክሰግደሉ ኣክንዲ ዝግባኣሉ ግን ሕስበሉ ኣሎ። ምስ መን ኮይኑ? ምስ ኣኽሱም። ኣኽሱም ዓደቡ እዩ። ለባም ዳ ዓሻ ለባም እዩ። ዓሸሹ ከረኺቡ ዶ? እዎ ረኺቡ። ንሰማእታት ዝፀርፉ ደድሕሪኡ ዝኸዱ ኣለዉ። ነቲ ታሪኽና፣ ታሪኽ ህዝቢ ኤርትራ፣ ታሪኽ ህዝባዊ ግንባር ዘናሽው ምስኡ ኸዱ ኣለዉ። እንታወት እዮም እዚኦም ከ? ናትና ድዮም ኢኻ ክትብል ሕጂ? ናትና እውን ኣይኮኑን። ናትና እንተኾይኖም ከዓ እንታይ እዮም? ዕሱባት እዮም። ዕሱብ ኩሉ ግዜ እንታይ እዩ? በላዕቲ ትፉእ እዩ። በላዕቲ ትፉኦም ስለ ዝኾኑ ሕጂ ምእንቲ እዚኦም ግን ንሕና እንታይ ንግበር? ዲያስፖራ ኣብ ቀዳማይ ዓለም ተሳፊረ ትብል ዳ መየን ኢኻ? ቀዳማይ ዓለም እንታይ ድዩ? ኣስካላ ኣስካላ ጥራይ ዲኻ ደይብካ ብእግርኻ? ኣብ ዝማዕበለ ሃገር ተለኻ ሓንጎልካ ኻ ከተማዕብሎ ኣለካ ግድን። ቀዳማይ ዓለም ተለኻ ሓንጎልካ ቀዳማይ ዓለም ዓምሮ። ብሕጎም እምበር ብሕግኻ ኣይትኸይድን ኢኻ ኣብዚ ቀዳማይ ዓለም። ሕጎም ግን እንታይ መሰልካ ረኣዮ። ብዓሌት ክዛረቡ ሰሚዕኻ፣ ብሃይማኖት ክዛረቡ ሰሚዕኻ፣ በውራጃ ክዛረቡ ሰሚዕኻ፣ ብቀቢላ ክዛረቡ ሰሚዕኻ? የለን። ኣብዚ መፂኻ ግን እንታይ ትኾንስኻ? ኣብቲ ሳልሳይ ዓለም ዝነበረ ሕጊ ገዲፍካስ ኣብዚ ናትካ ሕጊ ክተፅድቕ ትደሊ። እሶም ዘይፈልጥዎ ቅድሚ 200 ዓመት ዝነበረ ኣውራጃዊ ኣኼባ ትገብር፣ ሃይማኖታዊ ኣኼባ ትገብር። ማሕበር የለን ድንያ ኣብ ኣውራጃ። ኣውራጃ እኮ ማሕበር ኣሎ። በውራጃ ማሕበር፣ ማሕበር ብሃይማኖት የለን ድዚ ኣሎ። ንምንታይ? ገና ገና ኣብ ራብዓይ ዓለም ኣሎ። ዋላ ኣብቲ ራብዓይ ሳልሳይ ዓለም ናይ ኤርትራ ከማን ኣይነበርኩም ንምሳሌ። ኣውራጃዊ እንተኾንካ እኮ ጡስጡስ ሓንጎል ዘለካ እኮ ኢኻ። ሃይማኖታዊ እንተኾንካ እኮ ጡስጡስ ሓንጎል ዘለካ እኮ ኢኻ። ተዛሪብካ ኣይተስምዕ፣ ሰሪሕካ ኣይተድምዕ፣ ሓደ ምህሙን ስነ ሓሳብ ትውንን ሰብ ኢኻ። ኣውራጃዊ ማለት እንታይ ማለት እዩ? ውሽጥኻ ኣነ ኣብዚ ዓጽመይ ትረኽብዎ ዲኹም? ኣነ ኣኮሎግዛይ ምዃነይ ደሊኹም ትረኽብዎ? ብዓጽመይ ትረኽብዎ ዲኹም? ኣኮሎግዛይ ኮይነ ሕጂ ብደገይ ብዓጽመይ ትረኽብዎ ፈላሊኹም ንዓይ? እቶም ስዋኣትና ደቂ ኣኮሎግዛይ፣ ደቂ ሰንሒት፣ ደቂ ሓማስያን ኢሎም ተሰዊኦም ዘለዉ ፍሒርኩም ተላልይዎም ዲኹም? ኣይተላልይዎምን ኢኹም። ኣይተውፅዎምን ኢኹም። ዓቕሚ የብልኩምን። እዚ ጸላኢ ክመጽእ ከሎ ኣውራጃዊ ኮይኑ መጽእ፣ ሃይማኖታዊ ኮይኑ መጽእ፣ ወገንነታዊ ወገነይ እንዳልካ ከምጽዋዕ ኣሎ። ወገነይ፣ ወገነይ፣ ወገናተይ፣ ወገነይ፣ ወገናተይ። እዚ ካበይ ድመጸ እዩ? ካብ ድንቁርና ምሽምሽናን ሓንጎልካ ድመጸ እዩ። ወገንን ሃይማኖትን እንድሕር ትኣምን ኮንካ፣ ኣውራጃዊ ዓሌታዊ እንድሕር ትኾን ኮንካ፣ ገና ኣለኻ ስኻ፣ ገና ብማሳ ተጨፍሊቅካ፣ ከምዚ ናይ ኣይሁድ ክሰርሖ እንከሎ፣ ሳሙና ኢሉ ኣብ ፋብሪካ ክጠብሶ እንከሎ ሂትለር፣ ልክዕ ከምኡ የድልየና ኣሎ፣ እቶም ከምኡ ትገብሩ ዘለኹም። እታ እንኮ ምርጫ ደላ። ንዓኹም ጭፍልቕ ጭፍልቕ ኣቢልካ ኣብ ማሽን ምእታው። ምኽንያቱ ሰባት ኣይኮንኩም። ኣብ 21 ክፍለ ዘመን በውራጃን ብሃይማኖትን ደዕልል ሰብ ደንቆሮ ሰብ ጥራይ። እዛ ንሪኣ ዘለና ዓለም ኣበይ በፂሓ ኣላ? እሶም ንጠፈር ዓዲ ክሰርሑ ይጎዩ ኣለዉ። ኣብ መሬት ከ ንሕና እሳቶም ዝገበርዎ ምግባር ክንስእል ወይ እቲ እሶም ዝመስልዎ ኣንቢብካ ምኻድ ክንስእል? እስኪ ኣብ ዲያስፖራ ዘለኹም እስኪ ኣብቲ ጎረቤትኩም እስኪ ረኣይዎም እቶም ጸዓዱ። ብዓሌት፣ በውራጃ፣ ብሃይማኖት ክዛረቡ ሰሚዕኩሞም ትፈልጡ? የለን ዲ ዓሌታዊ፣ የለን ዲ ኣውራጃነታዊ፣ የለን ዲ ወገንነታዊ፣ የለን ዲ ሃይማኖታዊ፣ የለን። ቀደም ሓሊፎም ብኻራ ብጉራዴ ተሓራሪዶም ወዲኦም። ንሕና ኻ ሳላ ውድብና፣ ውድብ ህዝባዊ ግንባር፣ ሳላ ህዝብና ብፍቕርን ሰላም ዝነበርና ኢና። ሰራየ እንታይ ምዃኑ ይንፈልጥ፣ ኣኮሎግዛይ እንታይ ምዃኑ ይፈልጥ፣ ሓማሴ እንታይ ምዃኑ ይንፈልጥ፣ ምስልምናን ክርስትናን እንታይ ምዃኑ ኣይንፈልጥን ኢና። ፈሊጠ ዓብየ ድብል ሰብ ሓሳዊ፣ ብፍላይ ኣብቲ ሃብታም ዞባ ዳዓበየ It's 12 hours. ፈሊጠ ዓብየ ድብል ሰብ የለን። ነዚ ኩሉ እዚ ግን እንታይ እዮም ዝገብሩ ዘለዉ? ንሕና እዚ ብስዑዲ ዓረብ ዝምላእ ሕጂ ከዓ መፂኡ ኣሎ፣ ሓድሽ ኣኽላባት ከዓ ሰሪሑ ኣሎ። ደቂ ኣኽሱም እዮም ዝበዝሑ እዚኦም። ኤርትራውያን ተመሲሎም ግን ኣብ ማእኸልና ኮፍ ኢሎም ኣለዉ። ኣላሁ ኣክበር ስለ ዝበሉ ኩሉ ኤርትራዊ መስሎም። ዝበዝሑ እዚኦም ኣኽሱማውያን እዮም። ናትና መንነት የብሎም። ኣብነት ኢለኩም ካልድ ዓብዱ፣ ካልድ ዓብዱ ሓዉ፣ ሓወቦ፣ ሓትኑ ኣብ ሞ ሒዙ ይፅድር ዘሎ። ኣብ ኣስመራ ተወሊዱ ዓብዩ፣ ክንዲዚኣ ግን ኣይፈልጣን እዩ። ኣብ ኣኽርያ ተወሊዱ ዓብዩ። ኣኽርያውያን ከዓ ብሕጊ ህዝባዊ ግንባርን ብሕጊ ሚኒስትሪ ትምህርትን እንተዘይምርሑ ኣኽርያ ዝነበረ ኣህያ ክንቅይሮም ግን ተኽእሎን ዓቕምን ኣለና። ውድብና ውድብ ህዝባዊ ግንባር ብሕጊ ኸዱ። እንታይ እዩ ካብ ሕጊ ወፃኢ ዝኸይድ ኣሎ? ኩሉ እቲ ሕብረተሰብ ግን ከምኡ ድዩ? እቶም ሓፍሓፍ ድብሉ ዘለዉ ክንደይ ሰብ እዮም? ክንደይ እዮም እቶም ቀመም ናይ ኣኽላባት ናይ ስዑዲ ዓረብ ገንዘብ ዝጠዓሙ? ክንደይ እዮም? በጻብዕቲ ኣይቁጸሩን እዮም። ቁሩብ እዮም። እዚኦም ግን እንታይ ገብሩ? ዘርኢ ክዘርኡ ክእሉ እዮም። ሕማቕ ዘርኢ ማለት ከምዚ መጸለም ኣብ ግራት መጸለም ዝበሃል ኣሎ። ከምኡ እዮም ዝዝርኡ። ሓድሽ ቁንቁኛ ግን ኣይትፍጠሩ ብኤርትራ ሕጂ። ብፍላይ እታ መንእሰይ ኣብዚ ጽርግያ ኣነ ክሪኤኩም ዝቆኖ ክለንቀና ኣላሁ ኣክበር እንዳልካ ሰደርየት ተኸዲንካ፣ ሰደርየት ምንት ልባስ ልባስ ላይ መንቱ ናይ ሸዓብ ኤሪትሪ ልባስ ልባስ ናይ መንቱ ናይ እስላማይ ኣይኮነን። እዚ ስቕ ኢልካ ከይድካ ኣስናኖም ዝወዱ ኣኽላባት ደድሕሪኦም መማቕርቲ ናይ ዝገበሩኹም ሓቂ ከይመስለኩም። ሓቂ ኸ ኣይኮነን። ሓቂ እንተደሊኹም ሓቂ እመኑ። ኣብታ ኤርትራ ዝዓበኹምላ ኣተዓባብያ ፍለጡ። ሄኖግን ኣድምን ኣሕዋት እዮም። ኣብዚ መፂኦም እንታይ እዮም? ናይ ኣኽርያ ሕጊ ኣነ ኣይምልከተንን ወይ ናይ ኣኽርያ ምልከት ንኣድም ጥራሕ እዩ ዝምልከቶ እስላማይ ስለ ዝኾነ ማንኻ እንዳ ማርያም ኢለ ክትስእ ኣለኒ። እንዳ ማርያም እውን ከምኡ ሽግር ኣጋጢሙ እዩ። እንዳ ማርያም ኢለ ኻ ክፍክር ኣለኒ ማለት እዩ። ስለዚ ኩሉ እዚ ንሪኦ ዘለና ምናልባት ንዓና ይውክለና ድዩ ኣይውክለናን እዩ ወይ ከዓ ትንክፈና ድዩ ኣይትንክፈናን እዩ ዝብል ግን መዛዘሚ ኩሉ ግዜ እንታይ ክንገብረሉ ካብ ምንባሕ ሓሊፎም ንዓና ንኤሪትራውያን ኣይኮነን ዶ እዘን ንሪአን ዘለና ዓለማት ን10 ገለ መለ ዓመት ዝኣገዳና እገዳ ፈሽሉ። No evidence። ወላ ሓንቲ ጭብጢ ዝበሃል የለን። ንሸባብ ኣይሓገዝና፣ ናይ መጃሃዲን ኣይኮንና፣ ዝኣበስናዮ ገበን የብልና፣ ዝገበርናዮ ነገር የለ። ንሓንቲ ነገር ኣብ ኤርትራ ኣይተረኸበን ኢለን ኩለን ኢዳወን ኣልዒለን ኣለዋ። ነንግደፎ እዚኦም ናይ ኣስናን ዝወድኡ ናይ ስዑዲ ዓረብ ኣኽላባት ናይዘን ናይ ማሕበር ለማኖ ትግራይ ውሕ ክረኽቡ ከለዉ መፍትኦም ዝውድኡ። ማሕበር ለማኖ ትግራይ ዓዶም መፅረዩ። ማሕበር ለማኖ ትግራይ ዓዶም መፅረዩ። ቢልዮናት ቢልዮናት ዶላራት ተለቂሖም ከምቲ መለስ ዝበሎ እንታይ እዩ? ሰብ እምበር ኣፅዋር ኣይንገዝእን ኢና ኢሎም። ተገዝኡ ኣስባት እዮም እዚኦም። እዚኦም በዓል መለስ ዝገዝእዎም እዮም። እዞም ውሕ ዝብሉ ዘለዉ ኩላቶም ታሪክ ህዝቢ ኤርትራ ደቋሽሹ፣ ሰማእታትና ደቋሽሹ፣ እዚኦም ብምሉኦም ማሕበር ለማኖ ዝግዝኡ እዮም። ተገዚኦም እዮም። ከምቲ መለስ ዝበሎ ሰብ ኢና ንገዝእ እምበር ኣፅዋር ምግዛእ ገዲፍና ኢና ኢልዎም። ምክንያቱ ኣብ ሰለስተ ወራር 150,000 ሰራዊት ጥራይ ኢዱ ምስ ተረፈ ሕጂ ሰብ ክንገዝእ ኣለና እዩ። ሰብ መን እዮም? ሱሳዓት፣ ገበቲ፣ ብሃይማኖት ዝኣምኑ፣ ብዓልየት ዝኣምኑ፣ ብኣውራጃዊ ዝኣምኑ ንዕኦም እዮም ገይሮሞ። ስለዚ ካብ ኣውራጃዊ ሕማም ተገላገሉ። ኣውራጃዊ ማሕበር ቆጥቡ፣ ግደፍዎ። ማሕበር እንታይ ማለት እዩ ትርጉሙ? ኣብቲ ክትስዕስዕ ከለኻ ደይኮነ ድሕሪ ምስዕሳዕ ደሎ ጠምቱ። ማሕበር በውራጃ፣ ምትሕግጋዝ በውራጃ ሓሶት እዩ። ኣነ ወዲ እኮሎ ግዛይ፣ ኣብ እኮሎ ግዛይ ማሕበር ኣትየ ኣነ ካብ ብመሰረቱ ኣደይ ኣብ ጋሽ ባርካ ኣላ፣ ንእኮሎ ግዛይ ኣበላ ኢሎም ደልዮም ኣይረኽብዋን። ሓሰውቲ በልዎ። ወዲ ሓማሴ እንተኮይነ ነደይ ኣበየናይ ኩርናዕ ከይዶም እዮም ክረኽብዋ? ሓሰውቲ በልዎ። ገንዘብ ቆልዓ ሰበይቲ ጌርካ ባንክታት ምምላእ ብሰለስተ ሰብ ኣርባዕተ ሰብ ጌርካ ኣብ ኤርትራ ንሕልፈትካ ስለ ዘይትኣቱ ብሽጣራኻ ምንባር ዝበሃል ስትራተጂ ናይ ሓሙሽተ ኣርባዕተ ሰብ ጉርሒ እዩ። እዚ ከዓ ስትራተጂያዊ ናይ ማሕበር ለማኖ ትግራይ ከዓ ኣለዎ። እተን ኣብኡ ዝስዕስዓ ኣዴታት፣ እቶም ኣብኡ ዝስዕስዑ ኣቦታት ንወለዶ ስለ ዘይትሓስቡ ጥራይ ናይታ ምብላዕ ኣይትሕሰቡ። ብድሕሪኡ እንታይ ንገድፈሎም ደቅና? ኣውራጃዊ ትኾንካ እኮ ጥራይ ኣውራጃዊ ኢኻ ጓልካ ክትባ። ኣውራጃዊ ትኾንካ እኮ ጥራይ ንኣውራጃዊ ኢኻ ወድኻ ክትቦ። ከምኡ ድዩ ግን ኣዋፃና ድዩ? ኣየዋፃናን። እዚ ናይ 200 ዓመት እንድሕሪት ክትመልሱና ደይንፈልጦ። ሃይማኖታዊ ኢኻ እዚ ንሪኦ ዘለና ከዓ ሃይማኖታዊ ከዓ ኮይኑ ኤጋ ስልካ ናይ ኣኽርያ ናይ ገለ ናይ ገለ። ኣኽርያ ሃገረ ኤርትራ እዩ። ንኣኽርያ ክብሉ ይኮኑን ግን ሰማእታትና ተሰሚዮም ንመላእ ህዝቢ ኤርትራ እዮም ተሰዊኦም። ኣብ ኣኽርያ ንበይኑ ሕጊ ኣይጸድቕን እዩ። ኣብ ቤት ትምህርቲ እስላሚያ ይኹን ዋላ ክርስትና ከዓ ካልእ ሕጊ ዝበሃል የለን። ካብ ሕጊ ሚኒስትሪ ትምህርቲ ወፃኢ ዝኸይድ የለን። ፈቲኹም ከይፈተኹም ግን ክትቁሕምዋ ጥራይ ዘለኩም። ንሕገ ህዝባዊ ግንባር ክቕይር እየ ድብል እንተኾነ ምናልባት እቲ ላዕለዋይ ሰብኣይ ረቢ እንተዘይኮይኑ ዓለም ክትቅይሮ ኣይትኽእልን እያ። ንህግደፍ ከውርዶ እየ ድብል ሰብ ተሎ ሓሚምካ ኣለኻ፣ ተጸሊልካ ኣለኻ ጥራይ። ህግደፍ ማለት ሱር ናይ ኤርትራ ማለት እዩ። ህግደፍ ማለት መሓውር ሱር ናይ ተተኺሉ ክፍንቀል ዘይክእል እዩ። ህግደፍ ማለት መን እዩ እንድሕልካ ህዝቢ ኤርትራ እዩ ህግደፍ። ህዝቢ ኤርትራ ህግደፍ ክኸውን መሪቑ ብቆቢዑ ዝሃቦ ግን የለን። ህዝባዊ ግንባር ዲሞክራስን ፍትሕን ክኸውን ብቆቢዑ መንጢሉ ንዓ ህዝባዊ ግንባር ዲሞክራስን ፍትሕን ተባሃል ዝበለ የለን። ባዕላቶም ብምርጫኦም። ፍትሒ ኣሎ ዶ? ወሎ ፍትሒ። መን የለን ፍትሒ ትብሉ ንስኻትኩም? ፍትሒ ኣሎን ፈረቓን ኣብ ኤርትራ። ተምሃር ክትመሃር ተደሊኻ ስነ ስርዓት ግበር። ግቡእኻ ማለት ግቡእኻ ክግበረልካ። ሃገር ሓሉ ክትሕሉ ግቡእኻ እዩ። ሃገር ህነፅ ግቡእኻ እዩ። ዝሓልፍ ዘሎ መንግስቲ እኮ ይሓልፍ እዩ ዘሎ። መንግስቲ ግን ሕጊ እዩ ዘፅድቕ። ሕጊ የለን ዝብል ኣብ ኤርትራ ተለኻ ሕጊ ናይ ኣሜሪካ እዩ ዘይብልና እምበር ሕጊ ኤርትራ ኣለና። በዓል ኣደይ ማይ ክሰትያ 10 ኪሎ ሜትር ከዳ ኣብ ድሕሪ ገዝአን ቦምባ ጽሩይ ማይ ሰትየን ብዘይ ዝኾነ ይኹን ክፍሊት ይሰትያ ኣለዋ። በዓል ኣደይ ክሓርሳ ከለዋ ብገመል ተጻዒነን ይኸዳ ነይረን፣ ኣብ ድሕሪ ገዝአን ሕክምና ኣለዎ። በዓል ንሕና ክንመሃር ለይቲ ተበጊስና፣ ሰዓት 2 ናይ ለይቲ ተበጊስና፣ ሰዓት 6 ክነርክብ 5 ሰዓት ናይ ለይቲ ንጓዓዝ ነይርና። ኣብ ድሕሪ ገዛና ግን ቤት ትምህርትና ኣሎ። መን እዩ ገይርዎ እዚ? ፍትሒ ኣይኮነን ድዩ እዚ? ፍታሕ ኣይገበረን መንግስቲ ኤርትራ ንህዝቢ ኤርትራ? ናይ እንዳ መን ፍታሕ ኢኹም ዘለኹም? ፍታሕ ናይ ኣሜሪካ ኣብ ኤርትራ ኣይሰርሕን እዩ። ፍታሕ ናይ ካናዳ ኣብ ኤርትራ ኣይሰርሕን እዩ። ፍታሕ ናይ ስዊዘርላንድ ይኹን ጣልያን ይኹን ገለ ኣብ ኤርትራ ኣይሰርሕን እዩ። እሳቶም ናይ ገዛ ርእሶም ከማን ሕጊ ኣለዎም። ጣልያን ናታ ሕጊ ኣለዋ፣ ጀርመን ናታ ሕጊ ኣለዋ፣ ስዊዝ ናታ ሕጊ ኣለዋ። ናይ ገዛ ርእሰን ሕገን ኣለወን፣ ናይ ገዛ ርእሰን ዶባት ከዓ ሕልዋ ውዕላ። ናይ ገዛ ርእሰን ሃገር ከዓ ሕልዋ። እታ ድሓመቐት ትዓኑላ፣ እታ ድነፍዐት ከዓ ሃገራ ሓልያ ጠጠው ትብል ኣላ። ንሪኤን ኣለና እዘን ኤውሮጳ መን እያ ሓያል መን እያ ድኽምቲ ንፈልጠን ኣለና። ኣብ ሓለዋ ዶባተን ጠጠው ኢለን ድሓድራ ኣለዋ፣ ሃመማ ዘይሕልፋ ለይትን ቀትርን። ስለምንታይ እንተ ዳኢልና ናተን ሕጊ እዩ፣ ሃገረን ክሕልዋ ስለ ዘለወን። ንሕና ኸዓ ሓባራዊት ሃገር ኣላትና፣ ብፍቕርን ሰላምን ነብረላ፣ ሽኽን ቀሽን ሓቢሮም ዝቐደሱላ ሃገር ከላትና፣ ሕጂ ናይ ስዑዲ ዓረብ ካልእ መጽሓፍቲ ኣምጺኹም ድርሳነ መለከት ዶ ድርሳነ ገለ ደምጺኻ ሕጂ ኣይሰርሕን እዩ ኣብ ኤርትራ። ኣብ መወዳእታ ክብለኩም ዘሎ ግን ካብ ምንባሕ ሓሊፍኩም ትገብርዎ ነገር የለን። ግን ክነስምረሉ ዝግባኣና ህግደፍ ወርድ ኢልካ ትሓስብ ተለኻ ሰብ ሕሙም ኢኻ፣ ጽሉል ኢኻ። ሕሙም ኢኻ፣ ጽሉል ኢኻ። ህግደፍ ማለት ሱር ማለት እዩ። ሱር ናይ መን? ሱር ናይ ኤርትራ እዩ። ህግደፍ ማለት መሓውር እዩ። መሓውር ናይ መን? መሓውር ናይ ኤርትራ እዩ። ህግደፍ ማለት ጨናፍር እዩ። ጨናፍር ናይ መን? ናይ ኤርትራ እዩ። ህግደፍ ንኽኸውን መሪቑ ጸዲቑ ደሃቦ ከይመስለካ። ቀዳድ ክዳን እንዳተኸድነ፣ ደም ቀይሕ እናኸፈለ ድነብር ዘሎ፣ እንቃዕ ረሃጽ እንዳረሃጸ ድነብር ዘሎ ኣብ ህይወቱ ብዕጩ ዝተረትዐ ውድብ ህዝባዊ ግንባር ይበሃል። ናይ ዓለም ዘይጉንባሕ፣ ንዓለም ምጉንባሕ ዘይጠቕሚ ከም ዘይብሉ ስለ ዝፈልጥ፣ ሕጂ ግን ልዕሊ ዓለም ኮይኑ ሰዊዱ ዝወፀ ውድብ ህዝባዊ ግንባር እዩ። ነዚ ክተፍርሱ ትኸዱ ዘለኹም ኣኽላባት ውሕ ትብሉ፣ ካብ ውሕ ኢልኩም እዛና ምጽማም ሓሊፍኩም ትገብርዎ ነገር የለን። ካብ ኛው ምባል እዛና ምጽማም ሓሊፍኩም ትገብርዎ የለን። ዙዝ ኢልካ ሃመማ ምባል ወላ ሓንቲ ትገብሩና ነገር የለን። ግን ቆለውዐት ኣይተልምሱልና ሓደራኹም። ዘይተምሃርኩም ሰባት ተለኹም ግን ተምሃሩ። ዘይነቃሕኩም ተለኹም ሰባት ንቕሑ። ኣውራጃ ናይ ውልቂ ጓሓፍዎ፣ ሃይማኖት ናይ ውልቂ ጓሓፍዎ፣ ሓድነት ግን ንግበር፣ ንቕሓት ከኣ ንግበር። ንዓይ መን እየ ብዘይገድስ ብዓጽመይ ብደቀይ ብገጸይ ትፈልጡኒ ነገር የብልኩም። ኣነ ኤርትራዊ ግን መንነት ኣለኒ። ደመይ ኤርትራዊ፣ ስነ ሓሳበይ ኤርትራዊ። ካልእ እንታይ ኣለኒ ካባኹም ድፍለ ኣነ? ደራኽብስ እዩ ድፈሊ ከኣ ካልእ የብለይ። ወገናዊ ዓሌታዊ ኣብ 21 ክፍለ ዘመን ሙሽሙሽ ኣባጊዕ ክልተ ጤል ትሕሉ ዝነበርካ ትኸውን። ዋላ እቲ ሃገራዊ ኣገልግሎት እውን ዘይጠዓመ ክኸውን ኣለዎ ሰብ ዘይተምሃረ። እንታይ ኣውራጃ፣ እንታይ ሃይማኖት፣ እንታይ ዓሌት ዘይትፈልጥ እንድሕር ኣብ ዝኾንካ ገና ምሽሚሽካ ኣለኻ። ከምዚ ሂትለር ዝገብረኩም ነበረ ግን ነዞም እስራኤላውያን ኣብ ማሽን ምእታው ጥራይ እዩ። ምኽንያቱ ተዛሪብኩም ሰብ ዘይትሰምዑ ተኾንኩም፣ ሰብ ምሂርኩም እንድሕር ዘይትሰምዑ ኮንኩም፣ ትርጉም ዝሓለፍኩሞ ህይወት እንድሕር ዘይትፈልጡ ኮንኩም፣ ኣበይ እዮም ትፈልጡ? ኢትዮጵያ ክንገዝኣኩም ነስላም ገነት ክንገብረልኩም ተትብሉ ሕራይ ምበልኩም ገሊኦም። ብሃይለ ስላሴ ዝተረገጽኩም ዝተረገጽና፣ ብደርጊ ዝተረገጽኩም ዝተረገጽና፣ ብወያነ ዝተዘመትኩም ዝተዘመትና ደይኮናን ኢና። ካብዚ ንላዕሊ ኣሎ እዩ። እቲ ሓዊ ብሓንሳእ ስሒናዮ፣ ሕጂ ከኣሲ መጋበርያ ናይ ስዑዲ ዓረብ፣ መጋበርያ ናይ ማሕበር ለማኖ ትግራይ ክትኮኑ ትደልዩ ኣለኹም? እዚ ለንቀነ ዝናፈስ ዘሎ ንፋስ፣ ንፋስ ናይ ዕጉዳት እዩ። እዚኦም ከኣ ኣኽላባት ናይ መን ንብሎም? ኣኽላባት ናይ ስዑዲ ዓረብ እዩ። ምኽንያቱ ሓቅነት ዘለዎ ኣይኮነን። ሓቅነት ዘለዎ ንዓና ዝጠቕመና ፍለጡ ቅድም። ንዓና ዝጠቕመና ግን ንሕና ንፈልጦ ኢና። ኣየኒ ዝጠቕመና ንፈልጥ፣ ኣየኒ ደርብሓና ንፈልጥ። ደርብሓናን ዝጠቕመናን ከዓ ኣዳዕዲዕና ክንፈልጥ ዝግባኣና ኸ ንሕና ኢና። ብፍላይ ንኡስ ወለዶስ ንምንታይ ካብ ጌጋ ዓለም ትኣቱ? እንታይ ሃይማኖት? እንታይ እስኪ ንገሩኒ፣ እንታይ ሃይማኖት? እስኪ ንገሩኒ፣ ሃይማኖት እኮ ናይ ግልኻ እዩ። ጽደቐሉ፣ ሕመመሉ፣ ሸርሙጠሉ፣ ዋላ ስርሓሉ ናይ ግልኻ እዩ። ብሃይማኖት ግን ንዓይ ትጸላእኒ እንታይ ገይረካ? ብሃይማኖት ዝጽላእ መንግስቲ ግን የብልኩምን፣ ከይትዕሽዉ። እቶም ኣጋእዝያን ስምዕዎም፣ እንታይ እንታይ ይገብሩልኩም ግን ስምዕዎም። እቶም ሕጂ ናይ ሃይማኖት ኣላሁ ኣክበር ትብሉ ኣለኹም። እቶም ኣጋእዝያን ከኣ እንታይ ይብሉ ኣሎ ራእይዎ። ሃገረ ኤርትራ ብሙስሊም ተወሪራ ይብሉ ኣለዉ። ሃገረ ኤርትራ ንሙስሊም ጽቡቕ እናገበረ ንክርስትያን ረግጾም ኣሎ። ኣውለኩም ኣብቶም ናይ ኣጋኣዝያን ስምዕዎ፣ እንድሕር ክትሰምዑ ኮንኩም ኣማዛዝንዎ ተሓንጎልኩም። እሶም ዝብልዎ ሓቂ ድዩ ሓቂ ኣይኮነን? ወምስልምናን ክርስትናን ማዕረ ከም ስና ኣድጊ ንነብር ኣለና ብሰላምን ፍቕርን። ወ ኩሉ ፋብሪካታት ናበይ ትከል መንግስትና ፈልጥ እዩ፣ ሕርሻታት ናበይ ግበር ፈልጥ እዩ፣ 24 ሰዓት መብራህቲ ኣበይ በርህ ፈልጥ እዩ። መንግስትና ነቢ ሃዋርያ እዩ። ዳውን ተበልኩሞ ንስኹም ንሕና ኣፕ ንብሎ። ክንደይ ኢኹም እቶም ዳውን ትብሉ? 0.0001 ኣይትኾኑን። ውድብና ውድብ ህዝባዊ ግንባር ሃዋርያ ናይ ኤርትራ እዩ፣ ነቢያት ናይ ኤርትራ እዩ። ንትሽዓቲኡ ብሄራት ብማዕረ መሪሑ ዝኸይድ ውድብ ኣለና። ዕድመ ንውድብና፣ ዕድመ ንህዝብና፣ ሰላምን ቅሳነትን ከኣ ነታ ንፈትዋ ሃገርና። ንመን ሒዙ? ንህዝቢ ኤርትራ። እዛ ኣኽላባት እዚ ግን ውሕውሕ ትብሎ ዘለኹም ናይ ሰሜን ኮርያ ኣፅዋር ንዓኹም ዋላ እንተትብኹም ትገብርዎ ነገር ዝትኩሶ እውን የለን። ከይድኩም ንሓድነትና ንጥምረትና ክፈላሊ ዝኽእል ሰብ እንተሎ ኣስናኑ ዝወደአ ከልቢ ናይ ስዑዲ ዓረብ ኢለ ኣለኹ። ኣስናኑ ዝወደአ ናይ ጀብሃ ኢለ ኣለኹ ኣነ። ምስልምና ትዛረብ ተሎ ኣስናኑ ዝወደአ ናይ ማሕበር ለማኖ ትግራይ። ትግራይ ኣነ ትግሬ ናይ ኣስመራ እየ እንዳበሉ ኣለዉ ኣብ ዓዲ ኣምሓራ። ሕተቱ። ትግራዋይ ዲኻ ተኢሎሞ ትግሬ ናይ ኣስመራ ነው ይብል። ኤርትራዊ ተባሂሉ ግደፍ። ስለዚ እዚ ኢና ንሕና። ንሕና ግን ተጠቢስና፣ ንሕና ተጠቢስና ዝወፃና ምዃንና ኩሉ ዓለም ይፈልጦ እዩ። ዓለም ከዓ ንዓና ሰላም ክትበና ኢልኩም ኣይትሕሰቡ። ሰላም ግን ባዕልና ኢና ነንግሳ። ኣይትዓሽዉ፣ ኣይምሰልኩም። ሓድነትና ኩሉ ሻዕ ክድልድል ኣለዎ። ንሕና ኣብ ዓድና እዩ ክብረትና፣ ኣይምሰልኩም። እዚ ዲን፣ ሃይማኖት፣ ገለ እዚ ናይ ውልቂ፣ ናይ ጸጋም መጽሓፍቲ እተጻሕፈ ካብቲ መጽሓፍ ቁርኣን ወይ መጽሓፍ ቅዱስ ዝወጸ ኣሎ። እዚ ጓሓፎ። ንዓና ዘኺደና ሓድነት ጥራይ። ብኸምዚ ንንበር። ጽድቂ ኣሎን የለን፣ ስሞትና ንእግዚኣብሔር ንረቢ ንግደፎ። ግን ኣብ መሬት ከለና ግን ሓድነትና ኩሉ ሻዕ ከምዚ ገይሩ ክስውድ ኣሎ። እዞም ውሕ ዝብሉ ዓበይቲ ሰብኡት ከይትኣምንዎም። ንናጽነት ኤርትራ ደየድመጹ እዮም። ኣስላሞም ክርስትያኖም ኣየድመጹ። ኣየድመጹ። ኩሎም ከኣ ኤርትራውያን ከይመስለኩም። ኩሎም ከኣ ደቂ መን እዮም ድሕልኩም ነዚኦም ደቂ ካልድ ዓብዱ፣ ኣሕዋት ካልድ ዓብዱ እዮም። ኩሎም ውሕውሕ ዝብሉ እዚኦም ንሕና ከም ዝተወሊድና ንሕና ኣብዚ ኣኽርያ ዝብለ ገና ካልድ ዓብዱ ትግራዋይ ምዃኑ ዘይኣምን እዩ። ወዲ ኣኽሱም እዩ ግን ኣብ ኣኽሱም ከይዱ እዩ ተመርዕዩ። ትፈልጥዎ ዘለኩም። ስቕ ኢልኩም ሕጂ ሃለውለውለውለው ኢልኩም ንግዜኹም ኣይትኹኑ። ግን ተምሃሩ፣ ኣብቲ ዘለኹም ዓዲ ቋንቋ ሓዙ። እቲ ናይ ሃይማኖት ዝበሃል ግደፍዎ። እዚ በዓል ወዲ ሓጂ፣ ወዲ ሓጂ ብመድሃኒት ዝነብር ዘሎ ሰብ እዩ። ካብኡ ድሕንኩም። በዓል ዓወት ብመድሃኒት ዝነብሩ፣ ዘይተኣደነ ኸኒና ገይሮም ዝነብሩ ዘለዉ፣ ካብኦም ኣድሕንኩም። እዚኦም ብሕማም ተሳቀዩ ሰባት እዮም። ብኸመይ ይነብሩ ኣለዉ ኣነ ፈልጥ እየ። እሱ ብመድሃኒት ይነብር ኣሎ፣ እቲ መድሃኒት ይነብር ኣሎ። ከይድኩም ሕተትዎም ነቶም ጎረባብቶም ምንታይ ይነብሩ ኣለዉ። ካብዚኦም ኣድሕንኩም። እዚኦም ወሃቢ ደገፍ ገይሮም ብመድሃኒት ዝነብሩ ዘለዉ ሰባት እዮም። ትድንግጹሎም እንድሕር ዝኾንኩም። ወዲ ሓጂ ከምኡ እዩ። ብኣእምርኡ ናይ ጽላለ መድሃኒት እንዳወሰደ ዝነብር ዘሎ ሰብ እዩ። ኣላሁ ኣክበር ስለ ዝበለ ኣነ ትግርኛ ተተዛሪበ መልሓሰይ ላይተር፣ ብትግርኛ ዝዛረብ ኣሎ ላይተር ዳኣ ደንድዳ። ሎሚ ኣይምለስን እየ ኣብ ኤምባሲ ከይደ ሰብ ገይረ ገለ ገይረ ክመጽእ እየ። ደይቀትላ ደኣ ነብሱ። ግን ስለ ዝተጸለለ ኣይተሓዝሎም ነዞም ከምዚኦም ብመድሃኒት ዝነብሩ ዘለዉ ሰባት እዮም ከዓ። ኣነ ከዓ ዳዕዲዐ ዝፈልጦም። ገዝኦም ፈልጥ፣ ዕርኾም ፈልጥ፣ ጎረባብቶም ፈልጥ፣ ኩሎም ብመድሃኒት እዮም ዝነብሩ ዘለዉ። ናይ ጽላለ መድሃኒት ወስዱ፣ መራፍእ ወስዱ፣ ከኒና ወስዱ። ነዚኦም ምስኦም ኣይትዕበዱ። እቲ ናይ ኣኮሎግዛይ ተበለኩም፣ እቲ ናይ እስላም ተበለኩም ሓቂ ከይመስለኩም። ሓቂ ተለኩም ግን ሓክምዎም፣ ሓቂ ተለኩም ሓግዝዎም። ብኸምኡ ዝነብሩ ዘለዉ ሰባት እዮም። ስለዚ ኣብ ከምዚ ኣቲና ኩሉ ግዜ ኣብ ነንሕድሕድና ምስ ተጸለለ ኣይንጸለል፣ ውሕ ምስ ዝበለ ውሕ ኣይንበል። ድሕሪ ሕጂ እዚ ዝበሃል ዘሎ ኣብ ሱዳን ተፈከረ ተፈከረ ኣይኮነን፣ ቢንላደን ብዓቢኡ ክንደይ ፈኪሩ። ንዓና ብምስልምና ትገብር ነገር የለን። ኣብ ጥቓና ከማን ዝቐርብ የለን። 80 ካብ ሚእቲ ህዝብና ምስልምና ኣብ ሱዳን ነብር፣ ግን ነዚ ኣቐዲሙ ፈልጦ እዩ። ኣይተዓሽዉ። ስለዚ ብኸመይ ከም ዝፈልጥዎ ግን ንፈልጥ ስለ ዝኾንና ኣብ ከምኡ ኣቲና ኣይንዛረብ። እታ ሓዊ ብሓንሳእ ኢና ስሒልናያ፣ ብሓንሳእ ኢና ኸኣ ተጠቢዕና ወጺና። ሰማእታት ከፊልናላ ኢና፣ ኣሰንኪልናላ ኢና። ንስሌና ክብሉ ከይዶም ሓሊፎም እዮም። ንሰሌና ክብሉ ይቕንዘዉ ኣለውና። ንሕና ግን ብናይ መን ኢና ደኣ ነሽካዕልል ሕጂ? ናይ መን ተቋመርቲ ክንከውን ንደሊ ኣለና? ናይ ሃይማኖት ናይ ኣኽርያ፣ ናይ እንዳ ማርያም ኣኽርያ፣ እዚ ገለ ደዚ ገለ። ማርያም እንተኾይና ማርያም ኣብ ቤተክርስትያን ጥራሕ እምበር ኣብ ቤት ትምህርቲ ኣይትሰርሕን እያ ማርያም። ኣይትሰርሕን እያ። ካሪክለም ሕጊ እዩ። ድንግል ተኾንኪ ድንግል ኣብቲ ቤተክርስትያን እምበር ካብኡ ወፂኺ ኣይትሰርሕን ኢኺ፣ ኣይትሽፈንን ኢኺ። ነዚ ክንኣምን ኣለና። እዚ ስቕ ኢልኩም ንህዝቢ ኤርትራ ንሓድነት ድበታትን ኩሉ ግን ናይ ደገ ዝተመወለ ገንዘብ ኣሎ። ዋላ ኣብቲ ምስልምና ይኹን ኣብቲ ክርስትና እዚ ብደገ ዝተመወለ ንህዝቢ ኤርትራ ብውሽጢ ውሽጢ ንዓቢ ክስርሓሉ ዝጸንሐ እዩ። ዘይተኣደነ ሚልዮናት ዶላራት ብስዑዲ ዓረብ ዝተመወላ ኣኽላባት እየን። ኣብ ህዝባዊ ግንባር ክፍጥጥ ደልየ ግን ፈጥጥ እምበር ኣይፍጥን እዩ። ኣብ ኣትዋ ፈልጥዋ ኢኹም። ቢሒም ደለ ቀሺ ኣይሓፍር፣ ተጋዳላይ ኮነሬል ኣይሓፍር፣ ሜጀር ጀነራል ኣይሓፍር፣ ጳጳስ ኣይሓፍር። ሕጊ ህዝባዊ ግንባር ልክዕ ከምዚኣ ናይ በትሪ ተኺላ ትኸይድ እያ። ንሃገር ኤርትራ ንሰላም ክበታትን ድደሊ ብቐሺ ይምጻእ፣ 30 ዓመት እጋደል፣ 40 ዓመት እጋደል፣ ካብታ ዝተጋደለ ሓንቲ መዓልቲ ፈለኽ እንተኢሉ ኣብነት ረኣይዎም ናይ ወርሒ ሓደ ዝነበሩ። ካብ በዓል ዓብደላ ጃብር ንላዕሊ ዝተጋደለ የለን። ርኢኹሞም እንታይ ከም ዝገበሩ ግን ኣብ ፎርቶ ወፂኻ ነስመራ ምድምሳስ እዩ። ከምኡ ድዩ ሕጊ ህዝባዊ ግንባር ነይሩ? የለን። ስሕብ ኣቢልካ ግን ኣበይ ከም ዝነብሩ ትፈልጡ ኢኹም። እቶም ንምክሓሎም ንኣምነሎም ነበርና። በዓል ዓሊ ዓብዱ እንታይ ዘርእዮም እዮም ከይዶም? ረኣይዎም። በዓል መስጠፋ እንታይ ዘርእዮም እዮም ከይዶም? በዓል ወዲ ዓሊ እንታይ ዘርእዮም እዮም ከይዶም? ነዚ ክንኣምን ኣለና። ህዝባዊ ግንባር ዋላ 50 ዓመት ዝተጋደለ ከም ዘይነሓሰ ፍለጥዎ። ንሃገረ ኤርትራ ንእሽተይ ብሃይማኖት ይኹን ብዓሌት ክብድላ ዝመፀ ነናቱ ገዛ ኣለዎ። ቀሺ ይኹን ጳጳስ፣ ተጋዳላይ ይኹን ኮነሬል። እዚኣ ክንኣምና ኣለና። ኣብ ነንሕድሕድና ንከባበር፣ ኣብ ነንሕድሕድና ንፋቐር። ነዞም ኣኽላባት ስኒ ዘይብሎም ግን ደድሕሪኦም፣ ብፍላይ እቶም ንኣሽቱ ኣይንስዓብ፣ ሓደራኹም፣ ሓደራ። ሰማእታትና ከይቅየሙ። ከምኡ ይኮንናን ንሕና። መስዋእትና ሓደ፣ ብላዕና ሓደ። ኣብ ከምኡ ንእመን። ብኸመይ ድና ዓቢና? ኣብ ሓደ ጣውላ በሊዕና ሰቲና ፈደል፣ እቲ ሓደ ናይ መን ከፊሉ ናይ መን ኣይንፈልጦን ኢና ከማን ዝዓበና ኣሎ። ስለዚ ኣዋዕ፣ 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 ዓምል ሕሳበክ ዓሊ ኢልካ ኣለኻ። ቁሩብ፣ ቁሩብ ሕፈሩ፣ ሕፈሩ፣ ሕፈሩ። ስለዚ በዚ ናይ ሎሚ ምሸት መደበይ በዚ ክዓጹ እየ። ካብ ምንባሕ ሓሊፍኩም ትገብርዎ የብልኩምን፣ ግን ንሕና ከዓ ኩሉ ግዜ እንታይ ክንገብር ኣለና? ኣብ ነንሕድሕድና ክንከባበር ኣለና። ኣስናኖም ዝወድኡ ንኤርትራ ረፈረንደም ዘየድመፁ እዮም እዚኦም ኩሎም። ፍርቆም ከዓ ደቂ ኣኽሱም፣ ደቂ ሽረ ኣይናትናን እዮም፣ ደቂ ካልድ ዓብዲ እዮም። ስዑዲ ዓረብ ንበር፣ ምዕመማ ንበር፣ ኣላሁ ኣክበር በል፣ ከምኡ ዝበሃል ግን ነገር የለን። ስለዚ ኣብ ከምዚ ንእመን፣ ኣብ ነንሕድሕዳዊ ግን ሓይሊ ኣለዎ። ንጸላእትና ክንስዕር ተኾይንና ሓያላት ክንከውን ኣለና። ናይ ሎሚ ምሸት በዚ መደበይ ክዓጹ እየ። ከምቲ ኩሉ ግዜ ንገብሮ ግን ቅድሚ መደብና ምዕጻው ክብርን ሞገስን ነታ ነዛ ንዛረበላ ዘለና ሃገር ዘይሃይማኖታዊት፣ ዘይኣውራጃዊት፣ ዘይዓሌታዊት፣ ዘይወገናዊት ሃገር ሃኒጾም ዘረከቡና ሰማእታትና ይኹን። ከምኡ እውን ሰማእታትና፣ ስንኩላትና ምንኣስ ሰማእታትና ስለ ዝኾኑ ብዓይኖም ንርኢ፣ ብእዝኖም ንሰምዕ፣ ብመልሓሶም ልሳኖም ንዛረብ፣ ብኣጋሮም ንኸይድ ዘለና ንሳቶም እውን ካብኡ ዘይፍለ ስለ ዝኾነ ክብርን ሞገስን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። እንተ ሓደ፣ እንተ ክልተ፣ እንተ ሰለስተ ገይረ ሙዚቃ ገይረ ክጋበዘኩም እየ። ኣብዛ ደጋብዘኩም ግን መርዓ ምሸት ምሸት ኩሉ ግዜ ፍቑድ ስለ ዝኾነ ሎሚ ምሸት ዝምርዓዉ ክልተ ኣለውና። እቲ ዋዛ ምስ ቁም ነገር መደብና መደብ ደቂ ሓደ ልቢ ደተኣታተወት ተሎ። ሎሚ ዝምርዓዉ ከዓ ብፀይቲ ኤደን እንድርያስ ምስ ብፃይና በረኸት እዮም ሎሚ ክምርዓዉ። ኣይትሕመቑ፣ ደርፊ ከጋብዘኩም እየ። እዚኣ ግን ኩላህና ኢና ነቲ ሓዊ ስሒልና እያ ትብል እየ ከጋብዘኩም፣ ሓፃር ማለት እዩ። ኩላህና ኢና ካብቲ ሓዊ ወፂና። ስምዕዋ፣ ስምዕዋ። ፍራስና ሰፍላና ባባ ካለንታትና፣ ፍራስና ሰፍላና ባባ ካለንታትና፣ ወዳዋት ሰፍላና ወላ ሓፍረ ሱራትና፣ ወዋልዳብ ሰፍላና ሸሪክ ተጎማትና፣ እብራሂም ስልጣን ሰፍላና ሰፍለለዩ ላፍያትና፣ ወላሰብ ሰፍላና ማክሰኛ የመርባትና፣ ወካብ ሰፍላና ቆል እግራለንታትና። ወካብ ሰፍላና ቆል እግራለንታትና፣ ምስና ወስሊማይና ምስል ሳና ልሳትና፣ ወደ ቤት ዲና ባባታት ግዳትና፣ ወይ ህሎት ከፎ ምስል ባትካራ ላፍያትና። ስምዕዎ፣ ብፍላይ እቶም ትዕገርግር ዘለኹም እንታይ ይብል ኣሎ? ፍራስና ሰፍላና ባባ ካለንታትና፣ እብራሂም ስልጣን ሰፍላና ሰፍለለዩ ላፍያትና፣ ወዋልዳብ ሰፍላና ሸሪክ ተጎማትና፣ ወደ ሐሰብ ሰፍላና ማክሰና የመርባትና፣ ዓብደል እድሪስ ሰፍላና ኢዴና ትዌጣትና፣ ወካብ ሰፍላና ቆል እግራለንታትና፣ ወግድፍል ሰፍላና ይትካፈለት ይትካረ መሳያትና፣ ወዳንጌል ሳፍላና ክሙ ማዕላናውያትና ምስሕና ወስሌማይና ምስል ሳና ሌሳትና ወደቤት ዲዴና ባባልታት ግዳትና የሎት ከፎም። ምስልምና ወክስታና ነታ እሳት ትበሃል ሓቢርና ስሒልናያ እዩ ትብል ዘሎ። ሕጂ ናይ መርዓ ገብረልኩም እየ። ሕጂ ኣዝዮም ወናማት ትምርዓው ኣለውና። በረኸት ኣሎ ድዩ? እሱ እዩ ድቃስ ከሊእና ኣውራ ዓቕለይ ፀይብኒ ኣሎ መርዕወኒ እንዳበለኒ ኤደን። ራይ ኮንጉራ በልዎም። ኣቤት መደብና ተኣትያቶ ደላ። ተዳለው እስከታ ተዳለው፣ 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 ተዳለው። ሰይ ኣብየ ኣለኹም ዲኹም? ባሽጎ፣ ባሽጎ፣ ባሽጎ ሰበይትኻ የላን ሎሚ ኣይተሓዘልና። ሰበይትኻ ይረኣናያ። ሰበይትካ እያ ትኾን። ዕርዲ ኮንግራቹሌሽን ሓቢቢ ሰበይትኻ ኣላ። ዓርኪ ርእሲ ዕርዲ በረኸት በሎ በረኸት ፀዋዕዮ። ኣበየላ እታ እዛ ገርፋፍ ፅገ፣ ፅገ፣ ፅገ ትገርፋፍ። ኣየ ሱዚት፣ ሱዚት ከዓ ገርፋፍ ስራሕ ኮይኑ ስራሕ ኣጣቕዒ ዓብየ ሎሚ እኳ ሱዚት ሰይ። ሕጂ ግርም። ሱዚት ሓግዝያ፣ ሓግዝያ፣ ሓግዝያ። ጎፈፈፍ ትብል ኣላ፣ ኣይከኣለቶን። ኤደን እንድርያስ ኣይከኣለቶን። እዚ ሰሙዳ ፅባሕ ደሓን ሕፀ ክሎ መዓልቲ ሰሙዳ። ስይ ምስ ኣቡጃ ክነመርዐዋ ኢና ንዓኻ። ሃሰስ ይብል ነብሰይ ሕመቐይ ኮይኑኒ ጉድጉድ ብምዃኑ ሓጎሰይ ይዛሪ። ዕርዲ ኣለኻ ዶ? ዓርከ ርእሲ እምበር ዘመርዓውለይ። ዕለት ዕለት መሳጢ መልክዕ ክትብልካ ዝነብር ለኩመዓት ቃለ ስዳለ ላላላላላ ስዳላላላለይ ስዳላላለይ ስዳላላላለይ ስዳላላላላ ስዳላላላለይ ስዳላላላላ። ሓመት ወላላየ ሎሚ መዓልቲ ዕምባላ ዕምበባ ዲኽቲ ዝበዛ ዓሰላ ሽኮር ከረሜላ። ሓመት ወላላየ ሎሚ መዓልቲ ዕምባላ ልሳንከ ክትጥዕም ንልበይ ዘዘውር ቀጽሊ ቀጽሊ መሳኸ ክደግም። ኣታ ወዲ ዕርዲ መርዓ ውፅኢኻ ኣለኻ ከይትሕተት። በረኸት ኣሎ፣ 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 ኣሎ። በረኸት ተወልደ ፍየሪ ሒዝላ ኣሎ። ፍየሪ ሒዙ፣ ፍየሪ፣ ፍየሪ፣ ፍየሪ። ኣታ ትኽእሎ ድያ፣ ኣታ ትኽእሎ ድያ፣ ነቕነቕ ጥራሕ ትብል ኣላ። ሰይ። እሰለይ ሎምላ ዓቲልኪ ዓቲለ ዓቆሎ መጠኖ ደስታይ ጓሓፊሮ ዕድለይ ጸቢቑ። ትኢትኪ ብኢደይ ትትሕሕዝ ኢሉ ክንደይ ከይልስልስ ሓፍተይ ለሰትዩ ንዓኸ። በረኸት፣ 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 በረኸት። ኣታ ወዲ ሰቐጥ፣ ሰቐጥ በልዋ። ኩሉ ኮርስ ክትወስድ ቀኒኻ። ሱዚት፣ ሱዚት፣ ኣንበሲት፣ ሱዚት፣ ሱዚት፣ ሱዚት። በልዮ፣ በልዮ። መዓልቲ በዓልና። ሃሰስ ይብል ነብሰይ ሕመቐይ ኮይኑኒ ጉድጉድ ብምዃኑ ሓጎሰይ ይዛሪ። ኣብ ብርኽትን ኣውደ ዓመት ድኽተ ዕለት ዕለት መሳጢ መልክዕ ክትኢልካ ዝንብር ልኩመዓት ዕምባላ። በረኸት ኣታ ወዲ ስቐጥቀጥ በላታ። ተዘእድየልካ እንተ ኾይና ናታ። ዙርያ ጌርካ ምርዕዋ እዚኣ ቤልዋ ኣይትኽእሎን እያ። ሓፍ ሓፍ ኣብልየ እንደ ትኤደ እንተ ኾንኪ። ሰይ! ልጉመዓት፣ ልጉመዓት፣ ልጉመዓት ጥዑም ቃል መልክዕ ወሰደ፣ ብጠባይ ሓለፈ፣ ውሑስየነቲ ኣብ ዓለም ምሳኺ ከይፈትኮ ጸዲቐ፣ ዕድለይ መሪቐ። ልጉመዓት፣ ልጉመዓት፣ ልጉመዓት ጥዑም ቃል ዕሰለ፣ ዕሰለ፣ ምሳኺ ዕሰለ፣ ተታቐስ ዘይሉ። ባጅጎ፣ ባጅጎ ጠፊእኻ ተቐና፣ ኣታ ሓሳድ ሰብኣይ። ሄይ! ዕምበባ ትፈልኩኺ ናፈሰይ ወለላ፣ ሽታኺ ሰሓቢ፣ ሽቶ ተበሃጊ። ምሳኺ፣ ምሳኺ። ዓደይ ዓለመይ ካብ ቀኒዩ። ክመርዕወካ ዋላ ጽባሕ ንዓኻ ከም ናትካ እያ ትኸውን። ሰይ! እታ ፌፌ ነብሎም፣ እታ ሓንቲ ዶላር ዋ። ላይክ፣ ላይክ ግበርሎም። ሰይ! ኣባሽጎ ዲኻ ንኹላ ኣባ ኮይንዋ ደሎ። መልክዕኺ ፋዱሰይ ውነኺ ማራኺ። ልጉመዓት ጥዑም ቃላ ድምፅኺ ክሰምዕ ይሕጎስ ኣሚነ። ዕድለይ ዝምርቕ ንኣምላኸይ ሂበ። ሃሌሉያ ዝብል ፈጣሪ መስጊነ። ልጉመዓት ጥዑም ቃላ። ኣብኣ ከለኹ። ቺ! ኣይ፣ ኤደን ኣይትኽእሎን እያ። ትግርኛ ክገብረልኩም። ትግርኛ፣ ትግርኛ። ትግርኛ። ናብዞም ገዛ እዚኦም? መን ኣምፂእኪ ናብዞም ገዛ እንዳ በረኸት? ኣቦታስ፣ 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 ኣባጅጎ። ኩላ ደቅኻ መሪዕኻዮ ሕጂ። ኣየወ፣ ሰይ። ሱዚ፣ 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 ሎሙሸት ስኺ ክደለኻ ኣቦታስ። እስኪ፣ እስኪ፣ እስኪ። ኣስብራ እታ ወዲ። ኤደን ኣንበሲት። ዓብየ፣ ዓብየ፣ ጎፈፍ፣ ጎፈፍ ጋበልክሎምሲ። ሓፍ ኣብልየ ትበሰሮ እግርኺ። ሰይ፣ እዞም ደቀይ ወዓርኬ። ሰይ። ኣዋይ ከጸብቐሎም ኣታ ወዲ። ኣታ መን ኣሎ ከምዚ ከማን ኣታ፣ ኣታ፣ ምሸት፣ ምሸት ዝምርዓው መርዓውቲ። ኣብሽር። ሰይ። ሰብኣይ ሰበይቲ ዕርድን ደሊና ንውልቃስ ሕጂ ኢኹም ሓቀይ ሎም መርዓናትኩም ኣይኮነን ስቐሉ። ጌታ ኣቲ ጎርፋፍ የላ እንዳ ታልማዝ ሎሚ ዘይትሕግዘክን። ሰይ። ሰይ። ትሰዱ ኣለኹም ደርፍታት ኣነ እንደ ኣቦ ወንበር። በሊ ኣይትሕመቕ በል በረኸት ሓወይ፣ ኣይትሕመቕ በል በረኸት ሓወይ። ኪድ በሊ ዓዲ ቀይሪ። ሰይ። ሎሚ ኣዶ ኮይና ተመርዖ ደምሰየት ሱዙት እያ። ኣቦ ኮይኑ ከመርዖ ደምሰየ ከዓ ኣቶ ኣባጅጎይ። ዕርዲ ኣይከም ቀደምካ ሎሚ እታ ገርፋ መይትካ እንዲኻ ሓዲርካ ደኺምካ ኣበይ ከም ዝሓደርካ ፈሊጥናካ። ሰይ። ሰይ። ናይ ኣለኩም ናይ መሰጅ መፀ ከዓ ከጋብዘኩም እየ። ብዙሓት ኢኹም ሰዲድኩም ዘለኹም ግን ናይ ገሌኹም ተጋግየ ተጋግየ ክጥውቅ ክብል። ኦኬ ኦኬ። In 15 Metern links abbiegen. ኦኬ። Die Route wird neu berechnet. Such dir einen sicheren Jump. Die Route wird neu berechnet. ሰይ ሰይቲ ዕርዲ ዝሰደደትልና እዚኣ ኸዓ ሰይ እንዳ ዕርዲ ውራይኩም ትማሊ ሓሊፉ ክንመይ ገይረ ተዓጠቑ እንታይ ከም ፈዘዝ ፈዘዝ ትብሉ ሰይ። ኤደን ኤደን ጎፎፎፍ በዚሑ በረኸት የለኻ እንዲኻ ኣታ። ወይ ጠባይ ክጥዕም ዝበረኸት ከምዚኣ እንድሕር ረኺቡ ሰብሲ ከተራኽቦ ኣለካ። ድሮ ሓሳብ ሒዝካ ብዛዕባ ሽጉርቲ። ሰይ። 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 ዲዋነ ታንገፍግፍዮ ነቲ እንታይ ድሕር ሕርዳ። ሰይ። ደብሽ ዝሓለ ተርኢ ኣለኻ ደብሽ። ማይ ነብንበሉ እስኪ ገፈፍ ገፈፍ ኣብዝሑ ደረና ገይሮምልና። ኣሰይ። ሰይዘም ደቀይ። በለንደታ ኣልማዝ ዝሓለ ተርኢ ኣለኺ። ተመሳይ። ሰይ። ኣየ በረኸት። በረኸት ወደይ ሪኣኻ ትገብራ ዘሎ ሎሚ። ኣየ። መርዓ ወድኻ ምስዕሳዕ ጽቡቕ እዩ። ካብ ሎሚ ሓዳር ገይራ። ካብ ሎሚ ሓዳር ገይራ። ካብ ሎሚ ሓዳር ገይራ፣ ካብ ሎሚ ሓዳር ገይራ። ሕራይ መደብና መደብ ደቂ ሓደ ልቢ ከም ሓድሽ ቅዲ ደተኣታተናዮ ነገር እንታይ ኣሎ እንተኢልና፣ ምሸት ምሸት ድሕሪ ፕሮግራምና ምጽማድ ዝበሃል ወይ ከዓ መርዓ እንዳባ ኣለና። ካብ ሕጂ ኩሉ ግዜ ከም ፕሮግራም ደተኣታተናዮ ቀንዩ ሰሙኑ ገይሩ ብጻይ ዕርዲ ተጀሚሩ ስቲል ኣብዚ ከዓ ክሰርሕ ቀንዩ ማለት እዩ። ግን ብዝያዳ ከም ሎሚ ግን ነዚ ናይ ሎሚ ምሸት ፍሉይ ዝገብሮ ነገር ግን ኣሎ። ብወገን እንዳ ሓሙና ዝሃብናዮ ማለት እዩ፣ ኣባ ጅጎ ኣቦ ወዲ እዩ። ኣደ ጓል ከዓ ሱዚት እያ። እንዳ ኣበይ እንድርያስ ከይመስገናዮም ክንሓልፍ ዘይንደሊ ብዝገበሩልና ገዝሚ 150,000 ንሓሙናን ሓማትናን መሕወይ ኢድኩም ኢሎም ሂቦምና ኣለዉ። ከምኡ ድማ 200,000 ንወድናን ጓልናን ሓዳር መውፅኢ ተባሂሉ ብእንዳ ኣበይ እንድርያስ ሎሚ ዝረኸብናዮ ገዝሚ እዚ ይመስል። ኣብ ርእሲኡ ነዞም መጻምድቲ ወይዘሮ ኤደን ምስ ኣቶ በረኸት ናይ ነዊሕ ግዜ ብደብዳቤ ምጽሕሓፍ ዓይኖም ዝነቆሩ እዮም። ረብሪቦም ነዊሕ ገይሮም ግን ብሓያል ምትሕግጋዝ ኣባ ጅጎን ሱዚትን ግን ናብዚ ጉዳይ እዚ ክበጽሑ ንሎማዓንቲ ክምርዓው በቂዖም። እንተኾነ ብወገን ኤደን ብዙሕ ምንጻግ ጸኒሑ ከይተሓለልካ ምጽዓር ዝኣምን ኣቶ በረኸት ግን ኣነ ንኤደን ኦኬ ተዘቢለያ በረኸት ተወልደ ኣይወለደንን ኢሉ ንምፍካር ን6 ወርሒ ዝኣክል ሓያል ስርሒት ኣካይዱ ብወግዒ ከዓ ሎም ምሸት ተዓዋቲ ናይ ሎም ምሸት ኮይኑ ንኤደን ኣብ ሕቑፉ ወኒንዋ ኣሎ። ስለዚ እንኳዕ ሓጎሰካ በረኸት፣ ከይተሓለልካ ዝጸዓርካያ ን6 ወርሒ ዝኣክል ኣመስግኖም ከዓ ነቶም ንኣባ ጅጎ እውን ከይተሓለለ ኣብ ጎንኻ፣ እስኺ እውን ኣመስግኒኣ ንሱዚት ኣብ ጎንኺ ኮይና ከይተሓለለት ክሳብ እዚ 6 ወርሒ ኣደ ክኾነኪ እየ፣ ስደት እንዲ ባዕለይ ኣለኹ ኸ ኩሉ ዝሕተት ካባይ ኢላ ነዚ ኩሉ ዝገበሩ ኣቦታትን ኣዴታትን ከዓ ነመስግኖም። ብዝያዳ ግን ነዞም ክልተ መጻምድቲ ከም ኣብርሃምን ሳራን ጸንብሮም። እቶም ቅድሚኡ ዝተመርዓና ከዓ ኣብ ቃል ኪዳንና የጽንዓና እምበር ኣነ እኳ ተፋቲሐ እየ ዘለኹ፣ ከይትሰምዓኒ ደኣ እምበር ተፋቲሐ፣ ተፋቲሐ ትማሊ። ጎርፈፍ ጎርፈፍ በዚሑ፣ እንታይ ክገብር ኣነ? እንደይ መዓልቲ ጎርፈፍ ክብል ኣነ ገዲፈ። ሓዳሽ ዝምድና ጀሚረ ኣለኹ ምስ ኣልማዝ፣ ንሳ ከዓ መዓስ ትኸውን ኣይተፈልጠትን። ኣልማዝ ከረፍረፍ እያ ትብል ዘላ። ክፍትን እየ መቸም ከም ናይ በረኸት ሓወይ ክሰልጠኒ ድዩ ክሰልጠኒ ካ ፅባሕ ሪኦ። ኣነ እኳ ከም ናይ በረኸት ዓቕሊ ይብለን። 6 ወርሒ ሙሉእ ከመይ ገይረ ክኽእሎ ወሪድኒ። 6 ወርሒ ሙሉእ በረኸት ኣቦ ኮይኑ ኣባሽጎ ከይተሓለለ ብጎንኻ ኣለኹ ኢሉ ነዚ ኩሉ ዝገበረ ኣባሽጎ ከዓ ምስጋና ግብኦ። ሱዚት ከዓ ኣደ ኮይና ለይትን ቀትርን ከይተሓለለት ዝገበረት ዓርኪ ርእሲ ብንዳ ጓል ደሊና ኤፍሬም ብንዳ ወዲ ከዓ ዕርዲ እዩ። ክልቲኦም ሰብኣይን ሰበይትን ከዓ መሓዙት እዮም። ኣዝየን መሓዙት ኮይኖም ኣለዉ። መሓዙት እውን 6000 ዶላር ኣወፊና ኣለና ንመርዓውን መርዓውን ኢሎም ኣለዉ። ሓዳር መውፂኦም ርሑስ ጋማ ንበሎም፣ ነጣቕዓሎም፣ ላይክ ላይክ ሃብዎም። ስለዚ ብፃይና ኣደና ወይ ከዓ እንታይ ሰዲድልና ዘሎ ክንርኢ ኢና። ሓንትላ ንዕኦም ትምልከት እያ መወዳእታ ፕሊስ ይብል ኣሎ። ናይ ፅገወይኒ ፈቲሐ እያ ስዲ ዕርዲ ከዓ ሰዲድሎም። እንታይ ኢኻ ዝፈታሕኽዋ ሰበይቲ ተዘኻኽሩ? እንታይ ኮንኩም እዮም ትሕስዱ? ዋ ኣነ እኮ ገርመኒ ዘሎ። መቸም ኣደይ ዓለመይ ሰዲድልና ኣሎ። ናይ ጣኒቆ እንታይ እያ ትብል ክንሪኣ ኢና። ብኣ ገይረ ክፋነወኩም እየ። ብኣ ገይረ ክፋነወኩም እየ። ኣደይ ዓለመይ ከዓ እዚኣ፣ ኣደይ ዓለመይ ከዓ ደለኒ ይብለይን እዚኣ ጋብዘለይን፣ ደለኒ ይብለይን እዚኣ ጋብዘለይ ኢሉ። መቸም ክንዲ ብዙሕ ረኣይዋ። ታርጌት ኣብ ኣልማዝ እዩ ዘሎ። ኣልማዝ ኣይትሕመቐ። ኮፈፈፍ ተልኪ ከማን ገድፈኪ እየ። ባሽጎዳ ከይሰምዕ እምበር ዋላ ንስጂት ክምርዓዋ እየ። ባሽጎ ብጭር ተዘላ ባሽጎ ዓይኒ ገፊሒ። ናይ መርዓ ክሰዱ ዝግባኣኩም ነይሩ። የለን፣ ዋላ ገምሃሎ፣ ገምሃሎ ከማን ሓንቲ ደርፊ ጋቢዝኩም ኣሎ፣ ግን ኣይኣኽለናን ግዜ። ኣታታታታ ገለ እንደተሃሰስ በሉታ። እወ ኤደን፣ ኤደን፣ ንኹሉ ዘዕገርግር እየ ነበርኪ ፈውሲ ኾንኪ። ልብና ነዲዱ። በዚኣ ክጋብዘኩም ምኽንያቱ ግዜ ክቁጠብ ዘይኮነ። እዚኣ ናይ ሃገር እያ፣ ናይ ፍቅሪ እያ። እዚኣ ግን ናይ ፍቅሪ እያ። በዚኣ ገይረ ግን ክፋንወኩም እየ። እዚ ነቲ ልሙሸት ደምሰናዮ። ንምኽሪ ወፃኢ ኣይትሃቦ ዋጋ እንዳበለ ከፃወተና ተቐሪቡ ዘሎ። ኣብ 72 ዓመት 71 ዝተደርፈ ደርፊ ዝተገጥመ እዩ። እንታይ ስለ ዘጋጠመ እዩ ሽዕኡ? ኣስላማይ ክስታናይ ወዲ ሰራዮ ኮሎግዛይ ሓማሴነታይ ሰንሐታይ እንዳበሉ ጸላእትና ዝእተዎ ሕማም ነዚ ዝገጠመ ኣቦና ኸኣ ሃይለ መንሰዓታይ ይበሃል። ኣብ 71 72 ዓመተ ምህረት እዞም ጸላእትና ደቂሶም ስጋዕ ሕጂ ኣይደቀሱን። ክድቅሱ ድዮም? ኣይድቅሱን እዮም። ጸላእ ደድቅስ እዩ። ወዶም ኣሎ፣ ወዲ ወዶም ኣሎ፣ ጓሎም ኣላ፣ ጓል ጓሎም ኣላ። ስለዚ ነዚ ኩሉ እዚ እንታይ ኢና ክንገብር ንሕና? ንቕሓትናን ውዳቤናን ናብቲ ዝለዓለ ደረጃ ክበጽሕ ኣስላምና ክስታንና ኣሕዋት፣ ኣሕዋት። ስለዚ ሓደራኹም በጃኹም ለባማት እቲ ብዜማ ሃገር ዘይሕለል ኣቶ ብርሃን ሰጊድ። ኣብ መዓልቲ ፍርዲ ንኸይተጋግእ ክሕዘካ ራዕዲ ንሓውኻ ሓግዝ ብኹሉ መንገዲ። ኣይ። You welcome ኩላኹም ኣዚና ነመስግነኩም። ኣስላማይ ክርስትያናይ ወዲ ቆላ ደጋ ናይ ምኽሪ ጸላኢ ናይ ተሃቦ ዋጋ ናይ ተሃቦ ዋጋ ከይትህብ ዕዳጋ። ኣይ፣ ኣይ። ሕራይ ኣዚና ነመስግነኩም። ከምቲ ሰናይ ምሸት ደምጸናያ ንብምልእኹም ጽልዋም ለይቲ ሰሰናዩ። ባይ።